ክቡራን ሰማዕትና፣ ደሓን ዶ ቀኒኹም? እዚ 88.1 FM CKDU ቮይስ ኦፍ ኤሪትሪያ ካብ ሃሊፋክስ ካናዳ ዝመሓላለፍ ዘሎ ራድዮ እዩ። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊ ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም። You're listening 88.1 CKDU, Voice of Eritrea, with Naz Yemane, based on Halifax, Canada. ደርሆ ነቆ፣ ነታ ደርሆ ነቆ፣ ህይወቱ ንሓፋሽ ዘይበቆ፣ ዘይበቆ። በዓል ሓቦ፣ በዓል ድልዱል ሕቆ፣ ድልዱል ሰረት ህዝቢ ዝነደቆ፣ ዘማሞቆ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደበ ቁሪ። 88.1, 88.1 FM CKDU, Halifax. ገረብ ኢኻ ወኪል ንባይቶ ምስሊ ሃገር። Today's program, you could listen it by 88.1 FM or by CKDU.ca or by sinitna.com. ናይ ሎሚ ምሸት መደብና ብመንገዲ sinitna.com ዌብሳይት ክትከታተልዎ ትኽእሉ። ከምኡ እውን ብኣና CKDU.ca እንተዘየሎ ኸዓ 902-494-2487 ደዊልኩም ምስ ጋሻና ብቐጥታ ክትራኸቡ ትኽእሉ። ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ናይ ሎሚ ምሸት ጋሻና እቲ ዕሉል ሓርበኛ ደራሳይ ናይታ መጽሓፍ መመዘክርና እንተ ንግንጽል ዘርእስታ ንሳልሳይ ግዜ ኣብ መጽሓፍ ተመርኮሰ ካልእ ሕቶታት ነቕርበሉ ዘለና ዘርኡ የዕብዮ ይበሃል። ኣብ ናይ ሎሚ ኣተኩሮና ናይ ጀብሃ ምድኻም ከምኡውን ፈጺማ ካብ ሜዳ ክትወጽእ ወይም ተሳዒራ ክትወጽእ ዘገደዳ ምኽንያት ናይ ወያኔ ኢድ ወይም ተራ ኣብ ኲናት ሕድሕድ ክኸውን ከሎ፣ ከምኡውን ደራሳይ ምስ ካብ ሻዕብያ ዝሃደሙ ተጋደልቲ ኣብ ሱዳን ተራኺቡ መስተንክርን ንኽትኣምኖ ዘሸግር ናይ እከይ ተግባራት ኣብ ልዕሊ እቶም ጀጋኑ ተጋደልቲ ናይ ሻዕብያ ብሕቡእ ኣሰቃቒ ስጉምቲ እተወስደ ዝሕብር ነገራት እዩ። እወ፣ ተጋዳላይ ብኽልቲአን ሸነኽ ነቲ ምእንቲ ሃገር በጃ ክስዋእ ንሜዳ ዝወጸ፣ ምስቲ ናታተን ዘይሰማማዕ ሓቂ ርእይቶ እንተ ኣቕሪቡ፣ ዘይሓሰቦን ዘይገበሮን ወንጀል ብምስካም፣ ገሊኤን ጃሱስ፣ CIA፣ KGB፣ ፋሉል፣ መንካዕ እናበላ ንጹሃት ተጋደልቲ ከም ዘጽነታ ብዓይንና ካብ ኩሉ ዓይንና ትኸውል ኣይኮነን። ተጋደልቲ ጀብሃ ነበር ከምቲ ኣብ ውሽጢ ሜዳ ዓው ኢሎም ንዲሞክራሲ ኣንጻር መርሕነት ዝቃለሱ ዝነበሩ፣ ሕጂ እውን እንተኾነ ነቲ ግዕዘይ ታሪኽ ንህዝቢ ከፍልጡ ዓው ኢሎም ኣብ መድረኽ ብዙሓት ክዛረቡ ይስምዑ። እቲ ዘገርም፣ እቲ ጅግና ሓርበኛ ናይ ሻዕብያ ንፍትሕን ሕግን ከም ዘይተቓለሰ፣ ምንም እኳ ኣብ ሜዳ ብጭቕ እንተበልካ ሳዕቤኑ ማእሰርትን መግረፍትን ቅትለትን ምዃኑ እንተኣመንና፣ ሕጂ ኸኣ ኣብ ወጻኢ ኮይኖም ዓው ኢሎም ዘይዛረቡሉ ምኽንያት እንታይ ኮን ይኸውን? ጀብሃ ብሽም ፋሉል ብዙሓት ምሁራትን ዕቱባትን ተጋደልትን ክትቅንጽል እንከላ፣ ማዕረ ማዕረዑ እውን ሻዕብያ ብሽም መንካዕ ዝቖጸረቶም ማእለያ የብሎምን። ሕጂ ኸ መራሕቲ ሃገር ኣብ ኤርትራ ብዝሓሸ ተግባር ካብ ናይ ሜዳ ብዘይሌላን ጉሌላን ብፍትሕን ሕግን ብዲሞክራሲያዊ ኣገባብ ዶ ሃገር ይመርሑ ኣለዉ? መልሲ ካባኻትኩም ይጽበ። ካብ ተበግሶ ይቕሬታ ኣብ ሕቶታተይ ምስ መምህር ዘርኡ ከዘንብል። መምህር ዘርኡ ደጊምካ ምምጻእካ ምስጋና የቕርብ። ቀኒለይ ናይስ፣ ኣነ እውን ኣመስግን እየ። ብዙሕ ስም ምልላይ ኣድልየካን እዩ። ሳልሳይ ራብዓይ ግዜ፣ ብዙሕ ግዜ ኣቲኻ ኣለኻ። ሕጂ እውን ብመጽሓፍካ እውን ሕጂ ሳልሳይ ግዜ ስለ ዝኾነ፣ ብቐጥታ ኣብቲ ጉዳይና ክኣቱ እየ። ጽቡቕ። ኣብ ዝሓለፈ ክልተ ግዜ ቀሪብካ ሓፈሻዊ ብዛዕባ መጽሓፍካ ሓቢርካ ነይርካ። ሎሚ ግን ፍልይ ዝበለ ሕቶ ካብታ መመዘከርና እንተ ንግንጽል እትብል ሕቶታት ከቕርበልካ ክፍትን እየ። ናይ ሎሚ ሕቶ ኣብ ውሽጢ እቲ 3 ሰዓታት ዝውዳእ እኳ ኣይመስለንን። ራብዓይ ክፋል እንተ ደኣ ኣድልዩ ከም ነምጻእካ ከኣ ካብ ሕጂ ኣትሒዘ ይነግር። ኣብ መጽሓፍካ ሰፊሩ ከም ዘሎ ኣብ 20 ጥቅምቲ 1977 ኣብ ሳሕል ክልተ ብሪጌድ ነይረን ትብል። እዚ ግዜ እዚ እቲ ውዕዉዕ ኲናት ምስ ጸላእን ከምኡውን ምስ ሻዕብያን ዝነበረሉ ዓመት እኳ እንተኾነ፣ ዓብደላ እድሪስ ካብተን ክልተ ብሪጌድ፣ ማለት 44 97 ኣብ ሳሕል ዝነበራ፣ ስለምንታይ መሰልካ ንብሪጌድ 97 ንኣቑርደት ዝተላእኻ፣ 44 ከኣ ኣብ ሳሕል ንበይና ዝተረፈትሉ ምኽንያት? እወ፣ 77 ዝበልካ መስለኒ፣ 90 97። ያ፣ ያ። ያ፣ ሶሪ፣ 97። ውግእ ዝቀራረበሉ ዝነበረ ግዜ፣ ኣክቹዋሊ፣ 79 መወዳእታ ኣቢሉ እዩ። ኣነ ኣብኡ ነበርኩ፣ ኣብቲ እዋን እቲ ከበሳ እየ ነይረ። ብዝኾነ፣ እቲ ቀጥታዊ መልሲ ዝረኸብክዎ ካብ ገብራይ ተወልደ፣ ተጋዳላይ ገብራይ ተወልደ፣ ኣባል ሰውራዊ ባይቶ፣ ነተን ብሪጌዳት ኣብኡ ዝመርሕ ዝነበረ እዩ ማለት እዩ። እዚ ድሕሪ ምእታውና እዩ። ሓቲተዮ፣ እቲ ምድላው ናይ ህዝባዊ ግንባር ጀብሃ ንምህራው ዝካየድ ዝነበረ ምድላው ኣይትከታተልዎን ዶ ነይርኩም ኢኹም? ስለምንታይ ኣብቲ እዋን እቲ ሓይሊ ወሲኹ ክንዲ ትብል ነታ ብርጌድ ብኸፊል ናብ ከባቢ ቁርደት፣ ናብ ዒላ ጻዕዳ ዓብደላ ተሓባ ዘሰዲድካያ እባ ኢለዮ ማለት እዩ። ሕጂ ንሱ ይብል፣ ኣነ ንከታተሎ ነይርና ኢና። እቲ ኩሉ ካብ ባሕሪ ናብ ናቕፋ ክመጽእ እንከሎ እቲ ሰራዊት፣ እቲ ንናቕፋ ከኣ ብምዕራብ ሸነኽ ክሕልዋ እንከሎ፣ ንከታተሎ ነይርና ኢና። ይኹን እምበር፣ ዓብደላ፣ ስደድ ስለ ዝበለኒ ክሰድድ ተገዲደ ይብል። ኣብዚ እዋን እዚ ከምኡ መግበሪኡ ምኽንያት እንታይ ኢልካ ክሕተት ይከኣል። ግን ብፍላይ ንሕና ናይቲ ተዋጋኢ ሰራዊት፣ ኣነ ናይቲ ተዋጋኢ ሰራዊት ወላ እውን ኣብ ውግእ ንሳተፍ፣ ኣብ ደላይ እዋን ኣብ ዝተረኽበሉ ውግእ ኣብቲ ከባቢ እንተሊና ዘይገድፈና እንተኾነ፣ ኣባል ናይቲ ተዋጋኢ ሰራዊት ስለ ዘይነበርና፣ ስለ ዘይነበርኩ ብነፍሰይ ክዛረብ ኣብቲ ናይ ሳሕል ሕቶ ኣትየ ክምልሶ ዝኽእል ኣይኮነን። ብዝያዳ ኣባላቱ ናይ ጸጥታ ብርጌዱ፣ ናይ ቦጦሎኒታቱ፣ ሓይልታቱ ዝነበሩ ኣብቲ ተረኽቦቱ ክምልስዎ ከብርህዎ ምኸኣሉ። ግን ምኽንያት ናብ ዒላ ጻዕዳን ከባቢኣን ከባቢ ቁርደትን መምጽኢኡ፣ ምናልባት ድኾን ካብኡ ክወጽእ ይደሊ ኣሎ ጸላኢ፣ ዝብል ኣተሓሳስባ ይህልዎ ይኸውን እየ ዝብል ኣነ። እንተዘይኮይኑ እቲ ዝተረፈ ሓይሊ ክጥቃዕ ክገብር ኣይግብኦን ነይሩ። ምኽንያቱ እቲ ምድላዋት እንድሕር በጺሖሞ። ብኣንጻሩ እኳ ደኣ ንገብራየ እዚ እናተዳለኹም፣ እናተዳለወ እንተ ደኣ ተጽንዑ ነርኩም ኮንኩም፣ ኣይሰድድን ዘይትብል፣ ኣብ ሕማቕ ኩነታት ስለ ዘለኻ፣ ኣይሰድድን፣ ሓይሊ ወስኹኒ፣ ወይ ከዓ ብምሉእ ሓይልታትና ጠርኒፍና ንብረትና ሒዝና ካብኡ ክንወፅእ ኣለና ዘይበልካ ዝብል ሕቶ ኣልዒለሉ እየ። ስለ ዝኾነ፣ ሕማቕ ኣጋጣሚ እዩ ነይሩ። ኣብ ውሽጡ እንታይ ነይሩ ዓብደላ፣ ብቐጥታ ዝፈልጦ ነገር የለን፣ ግን ኣጠራጣሪ ሕቶታት እዩ። ነታ ብርጌድ፣ ቦጦሎኒ ናታ፣ እተን ክልተ ቦጦሎኒታት ናብ ዒላ ጻዕዳ፣ ስሒብወን ማለት እዩ። እቲ ዝበርትዐ ሓይሊ ናይ ሻዕብያን ወያኔን ከኣ ኣብ ልዕሊ ብርጌድ 44 እዩ፣ ወሪዱ ኣብቲ እዋን እቲ። Which is ኣብ ሳሕል ማለት እዩ፣ ኣብ ዒላ ጻዕዳ። እወ፣ ኣብ ሳሕል፣ ኣብ ሳሕል፣ ያ። ናው፣ ካብ ዒላ ጻዕዳ፣ ንሳሕል፣ ኣሚን፣ ካብ ሳሕል መቐርደት ንክትወርድ ካብ ዒላ ጻዕዳ ናይ 11 መዓልቲ ናይ እግሪ ጉዕዞ እዩ ዘሎ። ኣብ ሰዓት እዚ መቑርደት ክልእካሉ ዝኸኣለሉ ምኽንያት ኣብ ቁርደት ጀብሃ ትጥቃዕ ነይራ ኮይና ድዩ ወይስ ካልእ ምኽንያት ኣሎ? ኖ፣ ዝተላዕለ ውግእ ኣይነበረን ኣብ ቁርደት። ኣነ እንታይ እየ ዝብል ዘለኹ፣ ምናልባት ናይ ስለላ ሕቶ እንድዩ፣ ምናልባት ካብ ኣቑርደት፣ ጸላኢ ከይወጽእ ዝብል፣ ወይ ከዓ ክወጽእ እዩ ዝብል፣ ሕሳብ እንተነይሩ፣ እንተዘይኮይኑ ሽዑ ብጸላኢ ዝተኻየደ፣ ዝተላዕለ ውግእ ኣይነበረን። ስለዚ ኸዓ ኣነ፣ እቶም ኣብታ ብርጌድ ዝነበሩ ኣባላት፣ ብዛዕባ እቲ ምኻዶምን፣ ወላ እኳ ስለምንታይ ናብኡ ተሳሒቦም፣ እቲ ውሽጣዊ ቀጥታዊ ሓበሬታ ክህልዎም እንተዘይከኣለ፣ ኣትሊስት ካብቲ ዘጓነፈ ክውንነት ከመዝኑ ከቕርቡ ይኽእሉ፣ ወይም ድሒሩ፣ ካብቲ ሚሊተሪ ስታፍ ክረኽብዎ ዝኽእሉ፣ ሓበሬታ እዩ ኢለ ዝኣምን። ኣለዉ ኸዓ ኣብ ዝተፈላለየ ቦታታት ናይ ኖርዝ ኣሜሪካ። ሕጂ፣ ኣይከኣልን እዩ። ምኽንያቱ ወላ ነቲ ልዕሊ 2000 ዝኸውን ናይ ወያኔ ኣብ ሳሕል፣ ወታደራዊ ታዕሊም ተዋሂቡ ኣብ ውሽጢ ተን ጋንታታት ናይ ህዝባዊ ግንባር ተሰሪዑ ኣብ ውግእ ክኣቱ እንከሎ ገብራይ ንፈልጥ ነይርና ኢሉኒ እዩ። ግን እዚ ኩሉ ምድላዋት እናተገብረ እንከሎ፣ ንምንታይ፣ ዓብደላ፣ ን97፣ ብኸፊል ካብኡ ክትወፅእ ገይሩ? ንገብራይ እውን እንታይ ኢሉ፣ "ንምንታይ ከምኡ ትገብር?" ምስ በልኮ፣ ሳሕል ተወሊድና ዝዓበናሉ፣ ቦታ እዩ። ኣይኮነን ዶ ብብርጌድ ብሓንቲ ሓይሊ ክትሕልዎ ትኽእል ኢኻ ኢሉኒ ይብል። እወ። ኣብ መጨረሽኡ እታ፣ ብሪጌድ 44 ከመይ ኮይና? ብሪጌድ 44 እቲ ኩሉ መጥቃዕቲ ናብ ልዕሊያ እዩ ፀሓይ። ካብ? ከይሓሰበቶ እያ እዮም ኣትዮማ። ታንክታቶም፣ ኩሉ ሰራዊቶም ናብኦም ገጹ እናመፀ፣ "እማ እንታይ እዮም ዝገብሩ ዘለዉ?" እናበሉ እዮም ውግእ ከፊቶምሎም። እዚ ናይ ደርጊ ወታደራት ማለት ኢና ንብል ዘለና? ኖ፣ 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 ናይ ሻዕብያ፣ ናይ ሻዕብያ። ብዛዕባ ኦኬ። ናይ ሳሕል፣ ናይ ሻዕብያ ውግእ እንዲኻ ትሓተኒ እወ፣ ዘለኻ፣ እሞ ወያነ ምናልባት። ሻዕብያ፣ እወ። ስለዚ ከይሓሰብዎ፣ ምኽንያቱ እቲ እዋን እቲ ኣብ 79 ስምምዕ ተበፂሑ፣ ናይ ሓባር፣ ፖለቲካ ትምህርቲ ክወሃቦን ሰራዊት፣ ናይ ሓባር ዜና ክህሉ፣ ኪዳነ ሓጎስን ጉጅሊኡን ናብ ድምፂ ሓፋሽ ከይዶም፣ ምስ በዓል ዓንደ ብርሃን ዝመርሕዋ ጉጅለ፣ ናይ ሓባር ዜና ከመሓላልፉ፣ ናይ ሓባር ዜና ክህሉ ብዙሕ ስምምዓት ተገይሩ ነይሩ። ግን ክሳብ እዚ እዚ እናሃለወ እንተሎ እዩ እዚ ውግእ እዚ። ስለዚ ክሳብ እዚ ግዜ እዚ ዒላ ጻዕዳ ኣብ ኢድ ጀብሃ እያ ነይራ ማለት እዩ። እወ። ኦኬ። ኣብ ጽሑፍካ ከም ዘስፈርካዮ ሻዕብያ ንጀብሃ ንምጥቃዕ ንበይኖም ክፍጽምዎ ስለ ዘይክእሉ ንወያኔ ዓዲሞማ ትብል። ወያነ ብዘይ ሓደ ጥቕሚ ኣብ ኲናት ሕድሕድ ኢዳ ንኸተእቱ እሞ ወታደራታ ንኽስውእ ኣብ ጥቕሚ ዘይብሉ ኩነታት ኣይትኣትውን እያ። ስንታይ ዓይነት ስምምዕ ዝገነበረ ይመስለካ? ወያነ ኣብቲ ናይ ኲናት ሕድሕድ ሰራዊታ ክስውእ ዝመረጸትሉ መንገዲ። ጽቡቕ፣ ወያነ፣ ንምንታይ ምስ ሻዕብያ ተዛሚዶም ወይ ኣብ ክሳዕ እዚ ደረጃ ንጀብሃ ዘጥቅዕሉ በጺሖም? ካሊእ ሕቶ ኮይኑ፣ እንታይ እዩ እቲ ረብሐኦም ንትብሎ ሕቶ፣ ቀዳማይ ክብገስ እንከሎ፣ ዓማት ሓቂ እያ ካብ ዝብል ዝነቅል ህዝባዊ ግንባር እዩ ካብ መጀመርታ ኣትሒዙ። ከምኡ እናበለ እዩ ንሰራዊቱ ነቲ ንሱ ዝቆጻጸሮ ቦታታት ናይ ህዝቢ እናመሃረ መጺኡ። ስለ ዝኾነ ኸዓ እዚ ዕላማ እዚ ኣይተፈጸመን ነይሩ። ሕጂ ከተማታት እናተታሕዛ፣ ሃገር ናጻ ናብ ምውጻኣ ኣብ ትቃረበሉ፣ ኢትዮጵያ ብወያኔ ዝምራሕ ሰውራ፣ ናይ ኣምሓራ ቦታታት ጥሒሱ ንኣዲስ ኣበባን ከባቢኣን ኣብ ዝበጽሓሉ ዝነበረ እዋን ክኸውን እንከሎ፣ እቲ ዕላማ ናይ ምሕቃቕ ዓማ ግን ኣይተፈጸመን። ግን ኣብቲ እዋን እቲ፣ ምስቲ ዝነበራ ተጋድሎ ሓርነት ኤርትራ ዝነበራ ሰራዊት፣ ዝነበራ ዕጥቂ፣ ሙሉእ ስንቂ፣ ደጋፊ ህዝቢ፣ ተዋጋኢ ህዝባዊ ሰራዊት ኣወዳዲርካ፣ ንበይኖም ተዋጊኦም ከሰንፉ ኣብ ዘይክእልሉ ደረጃ ምንባሮም መፈልጡ እዮም። ምኽንያቱ ኣብ ሳሕል ተኸታታሊ ናይ ጸላኢ መጥቃዕቲ ወሪድዎም እዩ። ስለ ዝኾነ፣ እታ ሃገር ነጻ ምውጻእ ኣብ እትቀራረበሉ ዘላ፣ ሕልሚ ኢሳያስ ኣፈወርቂ ዓማ ንምሕቃቕን ኣብ ዘይተፈጸመሉ፣ ናይ ግድን ሓይሊ ክህልዎ ኣለዎ። ዝድግፎ ሓይሊ ደልዩ፣ እሱ ኸኣ ናይ ወያነ ጉዳይ እዩ። ስለዚ ወያኔ እሞ ስለምንታይ ኣትዮም? ናይ ወያኔ ጉዳይ ተጋጫዊ ነገር እዩ። ምኽንያቱ ብክልተ ነገር ይሪኦ። ሓደ፣ ካብቲ ክሊ ናይ ህዝባዊ ግንባር ይወፁ ኣይነበሩን። ምኽንያቱ፣ ኣብ ፍልልይ በፂሖም እዮም። እተን ክልቲአን ፓርቲታት ናይ ወያኔን ናይ ህዝባዊ ግንባርን፣ ኣብ ኣኼባ ኣትዮም፣ ኣይዲዮሎጂካሊ ተፈላልዮም፣ በዚ መሰረት ከዓ ስትራቴጂካሊ፣ ክሰርሕሉ ኣብ ዘይክእሉ ደረጃ እዮም በፂሖም። ብኡ መሰረት ከዓ ሓደ መፅሓፍ ፅሒፎም ነይሮም፣ ኣፈላልዮም፣ ፍልልያቶም ምስ ሰውራ ኤርትራ ዝገልፅ። ስለ ዝኾነ ንህዝባዊ ግንባር ኣብ መጻኢ፣ ሃገር ነጻ ክሳዕ እትወጽእ ዝቃለስ ወታደራዊ ውድብ ደኣ እምበር ንህዝቢ ኤርትራ ዴሞክራሲያዊ ህዝባዊ መንግስቲ ክተኽለሉ ይክእልን እዩ ኣብ ዝብል መዛዘሚ በጺሖም ኖ፣ ኣብቲ ጽሑፎም ኣብዚ ማለት ኮንኩ ንኸይድ ኣለኹ ኣነ። እወ። እንታይ እዩ እቲ ጥቕሞም? ኣብኣ ጠጠው ኢልካ እንታይ ረብሓ ኣለዋ ወያነ ናታ ወታደራት ሳክሪፋይስ ንክትገብር ንሻዕብያ ክትሕግዝ ኣንጻር ጀብሃ ዝኣተወትሉ? እቲ ካልእ ትብሎ ዘለኻ ንርእሱ ዝኸኣለ ንበይኑ ሕቶ እዩ። እቲ ዝምድናኦም ዝዓበየ ዝምድናኦም እዩ። ምኽንያቱ እቶም ኣብ ህዝባዊ ግንባር ወይ ህዝባዊ ሓይልታት እንከሎ፣ ኣብ ሳሕል ዝተመልመሉ መራሕቲ ናይ ወያኔ፣ ካብቶም ንተጋድሎ ሓርነት ትግራይ፣ ተጋድሎ ሓርነት ኤርትራ እናሓገዘቶም ነቲ ቃልሲ ዝጀመሩ ይፍለይ። ስለ ዝኾነ፣ ኣብ ኢትዮጵያ፣ ወያኔ ጥራሕ ዘይኮኑ EPRP እውን ናብ ቃልሲ ነይሮም እዮም። ኣብ ትግራይ ኣብ ዓሲምባ ዝጀመሩ፣ ብረታዊ ተጋድሎ ማለት እዩ። ሕጂ፣ ህዝባዊ ግንባር ወይ ህዝባዊ ሓይልታት ንመን ኢኻ ትብሎ ንዓሲምባ ንEPRP ደገፍቶም እዮም ነይሮም ዝያዳ ካብ ተጋድሎ ሓርነት ትግራይ። ኣብቲ መስርሕ ግን በዞም ምስኦም ዝተመልመሉ ሰባት ዶሚኔት እናገበርዎም ዝከዱ፣ ንሶም እውን ምስኡ ምስታ ወያኔ፣ ነቶም ንወያኔ ዝሰርሑ፣ ክቕጽሉ፣ ኮይኑ ማለት እዩ። ኣብ ሲምባ ዝነበሩ፣ EPRP ተጠቒዖም ወፂኦም። እቲ ዝምድና ከምዚ እናበለ ዓብዩ። ወላ እውን በቲ ዝጠቐስኮ ፍልልያት ይንበሮም እምበኣር፣ ኣብቲ ቀጻሊ ሓባራዊ ውግኣት ኣብ ኢትዮጵያን ኣብ ኤርትራን ምቕጻሉ ኣይተረፎን ማለት እዩ። ክልተ፣ ሓደ ምርጫ ኣለዎም። ክልቲአን ውድባት ተጋድሎ ሓርነት ኤርትራን ህዝባዊ ግንባርን፣ ብኤሪክ ሆኒከር ናይ ምብራቕ ጀርመን ኣቢሉ ናይ ኤርትራ ውግእ ዝዓርፈሉ መገዲ፣ ይዕደማን ይዛተያን ነይረን እየን። ስለ ዝኾነ ክሪኦ እንከሎ ከዓነ ንህወሓት፣ መን ናበይ ይወድቕ ናቶም ሚዛን እዩ ማለት እዩ። ስለ ዝኾነ እንተ ደኣ ሰውራ ኤርትራ በቲ ዝኸደ ዘሎ ልዝብ ኣብ ሪጅናል ኦቶኖሚ ወይ ውሽጣዊ ምምሕዳር ወዲቑ ናይ ወያኔ ቃልሲ ይዕፍኖ ማለት እዩ። ናው፣ ወያኔ ብሻዕብያ፣ ኦኬ፣ ጎ ኣሄድ፣ ቀጽል። ስለዚ ምርጫኦም እንታይ እዩ? እቲ ዝህቦ ኣብ ልዕሊ ጀብሃ ናይ ባዕልና ፍልልያት ነይሩና እዩ፣ ዝኾይኑ ዝተገይሩ ዝብልዎ ኣዕጋቢ ይኮነን። ምስቲ ፍልልያትና ምስ ህዝባዊ ግንባር ናብኡ ክመጻካ እየ። ከተወዳድሮ እንከለኻ። ናብኡ ክመጻካ እየ። ዘሎ ሻዕብያ ንወያነ፣ TPLF ከተሰልጥን ከላ ጀብሃ ምወገና TLF ዝበሃሉ ተሰልጥን ነይራ እያ። ስለዚ እቶም ዝቐደሙ እሶም እንድዮም። እወ፣ እቶም፣ ቅድም፣ ሻዕብያ፣ ጀብሃ፣ ድሓር ሻዕብያ። ንሶም ድዮም ኣብ TPLF ኣትዮም ተለዊጦም ወይስ ክልቲኦም ኖ፣ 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 ኖ። ብኣንጻሩ ከም ናህና ኲናት ሕድሕድ ገይሮም ተሳዒሮም ማለት እዩ? ተሳዒሮም፣ ተዋሒጦም ማለት እዩ። ኦኬ። ንሳቶም ተሃሪሞም። ንሕና ኸ፣ ጀብሃ ኸ ነዚ ጉዳይ እዚ ክትገብር ከላ እንታይ ዕላማ እዩ ነይርዋ TLF ከተሰልጥን ከላ ናብ ሜዳ? ወይ ህዝቢ ትግራይ፣ ቃልሱ ትማሊ ዝጀመረ ኣይኮነን። እዚ ካልኣይ ወያኔ ተረዲእካኒ? ካልኣይ ወያኔ እዚ፣ እቲ ቀዳማይ ወያኔ ንኢትዮጵያ ክስዕሮ ኣይከኣሉን። ሓገዝ ካብ እንግሊዝ ዶ እዚ ዘይበሃል፣ ኣድቫይዘርስ፣ ሚሊተሪ ስትራቴጂክ ኣድቫይዘርስ እንተምጽኡ ክስዕርዎ ኣይከኣሉን። ነቲ ሓይሊ ብኡ መጠን እዮም እውን ንመቐለ ናይ እንግሊዝ ቦምባርድ፣ ኣውሮፕሌንስ ኣምጺኦም ቦምባርድ ገይሮሞ፣ ኣቃጺሎሞ ነቲ ህዝብን ነቲ ዓድን ማለት እዩ። ስለዚ እቲ ቀዳማይ ወያኔ ኣብዚ ጠጠው ኢሉ። ስለዚ ኩሉ ግዜ ካብ ምቅላስን ኣብ እንክሒራ ምእታውን ጠጠው ኣይበለን ህዝቢ። Yes. ብኡ መሰረት እቲ ቃልሲ ክቕጽል ኣብ ኢትዮጵያ ብወገን ጀብሃ ዝሪኦ ኣነ፣ ኣብ ነዊሕ እዋን ምስ ኢትዮጵያውን ኣብ ሰላማዊ ዝምድና ዝተመርኮሰ ክቕጽል እንድሕር ኮይኑ፣ እቲ ናይ ሃይለ ስላሴ ስርዓት ክቕየር፣ ድሒሩ እውን እቲ ናይ ደርግ ስርዓት ክቕየር ክኽእል ኣሎ። ስለዚ እዚኣቶም እንተ ደኣ ተቓሊሶም፣ ኣብ ኢትዮጵያ እንተተለዊጡ፣ ንሕና እውን ነጻ ምውጻእና ጥራሕ ዘይኮነ፣ እቲ ሰላማዊ መነባብሮ ምስ ኢትዮጵያን ኣብ ቀርኒ ኣፍሪቃን፣ ክቕጽል ይኽእል እዩ። እንተዘይኮይኑ ዲክቴተርሺፕ፣ ሚሊተሪ ዲክቴተርሺፕ፣ ኣብ ኢትዮጵያ እናሃለወ፣ ንሕና ከዓ፣ ነጻ ወፂና፣ እቲ ዝምድናና ሓርካፍ እናኾነ እዩ ዝኸይድ እምበር ዝዕረ ኣይኮነን። ግን ከመይ ዝኾነ ምእንቲ እቲ ህዝቢ ቃልሱ ክቕጽል፣ ጀብሃ ከዓ ምእንቲ ንቐጻሊ ስትራቴጂካዊ ዝምድና ዝመደብዎ እዩ እየ ዝብል ኣነ፣ እቲ TLF ምሕጋዞም። ኣብቲ ግዜ እቲ በተን ክልተ ውድበ ወያነ ወይም፣ እዛ ሓንቲ TPLF ትብላ፣ ነቲ ናይ ኤርትራ ቃልሲ ገሊአን፣ ብሄራዊ ቃልሲ እዩ፣ ሃገራዊ ኣይኮነን ዝብላ ዘይኣምና ነይረን። ከምዚ ኢለን እንዳተዛረባ ከለዋ ንሕና ከመይ ጌርና ናይ መጻኢ ዝምድና ብጽቡቕ ዓይነት ኣረኣእያ ንርእዮ? እንተ ደኣ ንሕና ናይ ብሄራዊ ጉዳይ ኮይኑ ናይ ሃገር ነጻነት ደይኮኑ ዘይኣምናሉ ኮይነን ከመይ ጌርና ኢና ንሕና ምስኣቶም ብሰላም ክንነብር ንኽእል ዝብል እምነት ዘለና? ዌል፣ ኣብቲ ግዜ ቃልሲ፣ ኣብ መስርሕ፣ ህወሓት፣ ህዝቢ ኤርትራ ምእንቲ መሰል ርእሰ ውሳኔ ይቃለስ ኣሎ፣ ኣብቲ ዝወሰኖ ከዓ ንኣምን ኢሉ ይቃለስ ነይሩ። EPRP፣ ምእንቲ ሓንቲ ኢትዮጵያ ክንቃለስ ኣለና። ንሕና፣ ኣብ ኤርትራ፣ ኣብ ኢትዮጵያ እንተ ደኣ፣ ነቲ ካብቲ ግዜ ሃይለ ስላሴ ዝነበረሉ ግዜ ማለት እዩ፣ ፊዶ ቡርዥዋዊ ስርዓት ሃይለ ስላሴ ወዲቕና፣ ድሒሩ ከዓ ደርግ፣ ሓንቲ፣ ኤርትራን ኢትዮጵያን እተጠቓልል፣ ዴሞክራሲያዊት ህዝባዊት፣ ስርዓት ክንሰርሕ፣ ሰሪሕና ብሓባር ክንነብር ንኽእል ኢና ኢሎም ንናጽነት ኤርትራ ይቅበልዎን እዮም ነይሮም። ኤግዛክትሊ። ወላ ሓሲምባ ተጠቒዖም ናባና ተዓቒቦም እንከለዉ እውን መርገጾም እዚ እዩ። ስለዚ መርገጽ ጀብሃ ምስኦም እንታይ እዩ ነይሩ? ናይ ሓባር ጸላኢ ክሳዕ ዝተቓለስና፣ ክትቃለሱ፣ ክንሕግዘኩም ንኽእል ኢና እዩ። ኣነ በቲ ዝፈልጦ ማለት እዩ። ደርግ ምውዳቕ ስለ ዝኾነ እቲ ቀዳማይ ዕላማ። ኦኬ። ሕጂ እቲ ስለምንታይ፣ ከምዚ እናበሉ? ቀዳማይ ነገር፣ ንሕና ኤርትራን ኢትዮጵያን ኣብ ሓደ ዘበን እየን ከም ሃገራት ቆይመን። ናይ 4 ዓመት ፍልልይ ዘለና። እወ፣ ስለዚ እታ፣ ግዜ ምኒልክ፣ ብምስፍሕፋሕ ናይ ነገስታት ምስዓርን፣ ዞባዊ ነገስታት ምስዓርን ምግባሮምን፣ ሓንቲ ዝኾነት ኢትዮጵያ ምስቲ ኤርትራ ብጥልያን፣ ከም ሃገር ዝቆመትሉ፣ እዋን ክልቲአን ሃገራት ኣብ ሓደ መግዛእታዊ ዘበን ዝቆማ እየን። ሕጂ ነዚ ኣሚኖም ክቕበልዎ ክኽእሉ ኣሎ። እንተዘይኮነ፣ ብህዝቢ ኤርትራ፣ እቲ ሓደ ስለ ዝደለዮ ወይ ከዓ እቲ ሓደ ስለ ዘይደለዮ ወይ እውን ኣብ ዘይከውን ታሪኽ ኣለካ ኣይኮነን፣ ነበረያ ነበረ ናይ 3000 ዓመት፣ ኢትዮጵያ ዝብሎ ነገር ዝኸይድ ኣይኮነን ወይ ዝኣምን ኣይኮነን። ስለ ዝኾነ ከመይ ኢልና ኢና ንሕና ምስኣቶም ክንሰርሕ ንኽእል? ኣብ ምንታይ ንሰርሕ? ኣብዚ ምስ ዝኣምኑ ኢና ንሰርሕ። ሃለዋት ክልተ ሃገራት ዝኣምኑ፣ ምስኣቶም ክንሰርሕ ንኽእል። ኣብ ምንታይ ንሰርሕ? ኣብዚ ምስ ዝኣምኑ ኢና ንሰርሕ። ሃለዋት ክልተ ሃገራት ዝኣምኑ፣ ኣብ ቀርኒ ኣፍሪቃ ብዙሕ ሰፊሕ ሽግራት ኣሎ። ከምቲ፣ ቁሩብ ክጠቕሶ ፈቲነ ዘለኹ እንታይ ኢለ፣ ኤርትራ ከም ሃገር እንተዘየልያ ኣብ ከባቢኣ ዘለዋ ሃገራት በዚ ሕጂ ዝፍለጣሉ ሃገርነት ትፍለጥ ኣይክትህሉን እያ። ምኽንያቱ ካብ ናይ ኤርትራ ዝበኣሰ ውሽጣዊ ሽግራት ስለ ዘለወን ኢለ። ሱዳንን ምግዝዛዓን ርእዮ። ኢትዮጵያ ዝተደጎለ ሽግር ብሰንኪ እቲ ምቋም ብሄር ብሄረሰቦች ዝብሎ ናበይ ገጹ ይኸይድ? እታ ዩኒተሪ ስቴት ሰሪሕዋ ዝነበረ፣ ምኒልክ ድሕሪኡ ብሃይለ ስላሴ ዝቐጸለት፣ ድሕሪኡ ብደርግ ዝቐጸለት ንምብትታን ዕድል ከፊቱላ እዩ ማለት እዩ። ስለ ዝኾነ፣ እቲ ከመይ ኢልና ኢና ክንሰርሕ ዝበልካዮ ናይ ኩልና ረብሓ ስለ ዝኾነ ካብቲ፣ ናይ ኮሎንያሊዝም ኣቀዋውማ ሃገርነት ወጻኢ ክንከይድ ስለ ዘይንኽእል ብኡ መሰረት ክኣምኑ ክኽእል ኣለዎም፣ ፈትዮም ጸሊኦም። ስለ ዝኾነ ከዓ ክልተ ሃገራዊ ፍታሕ፣ ቀርኒ ኣፍሪቃዊ ፍታሕ ክናደ ክኽእል ኣለዎ ንሰላምን ንጸጥታን ናይቲ ዞባ። ትሩ፣ ከም ዘረባኻ ሕጂ ካብ ዘረባ ኣብ ዘስማዕኩ እቲ ተጋጊ ኣርመን ንኢትዮጵያ ከም ተገዚኣ ዝነበረት ጌርካ ዘቕረብካያ መስለኒ። ኣይኮነን። ተገዚኣ እንድያ ከዓ፣ ክልተ ተገራጫዊ ነገር ኣሎ። ሓደ ዕድሚኡ ይንዋሕ ይሕጸር ንሓሙሽተ ሽዱሽተ ዓመት ጥልያን ገዚእዋ እዩ። ኣብቲ፣ ድሕሪ ጀርመን፣ ኣፍሪቃ ምምቕቓል ዝተወሰነ ግዜ፣ 35-41 ኢና ንዛረብ ዘለና ሕጂ። 35 እስከ 41 ኢና ንዛረብ ዘለና። እዛ ትብላ ዘለኻ። እወ፣ እወ፣ እወ። ሕጂ ኒኦ ነዊሕ ከይከድና ከለና፣ ኢትዮጵያ ንገዛእ ርእሳ ባዕላ ናብ ታሪኻ ንሕና ተገዚእና ኣይንፈልጥ ኢና እያ ትብል። 35 ዓመት ናይ ጥልያን ግዝኣት፣ ሕራይ ኢሎም ስለ ዘይተገዝኡሉ ይዋግእዎ ስለ ዝነበሩ ኣመሓዲርዋ ደኣ እምበር ንኢትዮጵያ ኣይገዝኣን ዝብል ርእይቶ እዩ ዘለዎም። ስጋዕ ሕጂ እውን ኣብ ታሪኾም ናይ 3000 ዓመተ ምህረት ነጻነት፣ ተገዚእና ዘይንፈልጥ ዝብል እዩ እቲ ናታቶም ትምክሕቲ። ስለዚ ብኸመይ ጌርና ንሕና ከም ግዝእቲ ናይ ጥልያን ጌርና ክንሪኣ ንኽእል? ኖ፣ ኖ። ኣነ እቲ ተጋጫዊ ዝብለካ ዘለኹ እንታይ እዩ? ቀዳማይ ነገር ብኣቃውማ the scrambling of Africa ዶ ንቕበል? እንድሕር ዘይተቐቢልናዮ ኣብ ሃወሊል ኢና ንነብር ዘለና ማለት እዩ። ምኽንያቱ፣ እንድሕር ኤርትራ ኢትዮጵያ እያ ኢሎም ዝኣምኑ ኮይኖም፣ እቶም ይኣምኑ እዮም ከመይ ጌርና ምሰራሕዎ ትብሎም ዘለኻ፣ ማለት ኢትዮጵያ፣ ኤርትራ ንዳርጋ 50 ዓመት ኣብ ትሕቲ ጥልያን ክትከይድ እንከላ፣ ድሕሪኡ 10 ዓመት ኣብ ትሕቲ እንግሊዝ ክትከይድ እንከላ፣ ናብ 70 ዓመት ገጹ ኣብ መግዛእትነት እንከላ፣ ከመይ ጌራ እያ ደኣ እሞ ኣካል ኢትዮጵያ ክትከውን? ኣይተገዛእናን ዝብልዎ ሲ ከመይ ኢሉ እዩ? ብሓደ ወገን፣ እዚ እንተ ክዝሕለካ፣ ብኢድካ፣ እንተ ክውዕየካ ብማንካ እንድዩ። ኤርትራ ኢትዮጵያ እያ፣ ከምዚ ክኸውን የብሉን ዶ እንታይ ዶ ይብሉ? ኣይተገዛእናን፣ ን3000 ዓመት ናጻ ዝነበርና ኢና ከኣ ይብሉ። እቲ ዓመታት ኢንሲግኒፊካንት እዩ። ሶማል ኣብ ክልተ ተመቒላ፣ ብእንግሊዝን ብጥልያንን ከምቲ ትፈልጦ፣ ጅቡቲ ብፈረንሳይ፣ ኤርትራ ብጥልያን፣ ሱዳን ብእንግሊዝ፣ ኡጋንዳ ብእንግሊዝ፣ ኬንያ ብእንግሊዝ። ኣብዚ ከባቢ እዚኣ ዘላ ኢትዮጵያ ነዚ ንምዝዛሙ 1896 ውግእ ዓድዋ ተሳዒሩ ጥልያን። እንደገና ድሕሪ 40 ዓመት ክምለስ እየ ኢሉ። That was the time፣ 1935 ናብ ኢትዮጵያ ዝወረረ። ስለዚ ን6 ዓመት ክሕዛ እንከሎ መን እዩ ነጻ ኣውጺእዎ? እንግሊዝ መጺኦም ተዋጊኦም። እወ፣ ግን ሓርበኛታት ኢትዮጵያውያን ከኣ ነይሮም እዮም፣ ኣይትረስዕ። እቶም ሓርበኛታት ነይሮም። ኣቦይ እውን ሓርበኛ ነይሩ ንኢትዮጵያ ክዋጋእ ምስ ራስ ኣበበ ኣረጋይ። ተረዲእካኒ ኣለኻ? ስለዚ እቲ ወሳኒ ግን፣ እንግሊዝ እዩ። ምኽንያቱ ኣብቲ ከባቢ ቀርኒ ኣፍሪቃ እቲ ላዕለዋይ ኢድ ክህልዎም ዝደለይዎ ድሕሪ ጥልያን ምስተን ናይ ኣክሲስ ምስ ጀርመን ን ጃፓን ምኻዱ፣ ከውጽኦ ወሲኖም ማለት እዩ፣ ስዒሮሞ። ስለዚ ኣብዚ እዋን እዚ ሕቶ ናይ ኢትዮጵያ እውን ኣብ ክንዲ ኤርትራ ጥራሕ ኢትዮጵያ እውን ኣብ ትሕቲ እንግሊዝ እትቕጽለሉ፣ ኣረኣእያ እዩ ነይሩ ብእንግሊዛውያን። ግን ኣብ ክንዲ ከምኡ ኢንዲፐንደንት ስቴት፣ ኮሎኒያሊስት ዲፐንደንት ስቴት ክሰርሑ ደልዮም። ተረዲእካኒ? ምኽንያቱ እቲ መግዛእትነት፣ ቀጥታዊ መግዛእትነት፣ እናለቐቐ ነጻ ሃገራት ተባሂለን ንዕአን ዘገልግሉ ፊገርስ እናተሰርሐ፣ ብክግልገልሉ ዝኽእሉ መገዲ እቲ ዝበለጸ መገዲ ኮይኑ ረኺቦሞ። ስለዚ ንኢትዮጵያ፣ ሂንተርላንድ ኦፍ ኢትዮጵያ፣ ከባቢኣን ንቀርኒ ኣፍሪቃ ማለት እዩ፣ በታ ንዕኡ ከተገልግል እትኽእል ናይ ሃይለ ስላሴ ስርዓት፣ ዲፐንደንት ኮሎኒያሊስት ስቴት ወይ ከዓ ኣብቲ መጽሓፈይ ከዳሚት ኢለ ኣለኹ ማለት እዩ። ሰሪሖም። ስለዚ እንድሓር ቅድሚ 3000 ዓመት ሕሰቦ ንስኻ ኖ፣ ሃገር ዝበሃል እውን ኣይነበረን ኣብቲ እዋን እቲ። ወላ እተን ብደረጃ ኔሽንሁድ ወይ ዶላታት ዝቖማ ናይ ምዕራብ ኣፍሪቃ፣ ናይ ምዕራብ ኤውሮጳ ሲቪሊዜሽን፣ ስልጣኔ ዝሰርሐን፣ ኣብኡ ዝተራእየን ካልኦት በብምኽንያቱን ኣብ ገግዚኡን ዝተሰርሓ ሃገራት እየን። ናይ ኣፍሪቃ ከኣ ተመቓቒሎም ዝሰርሑዋ፣ ልዕሊ 50 ሃገራት እያ ማለት እዩ። ግርም። ብዓይኒ ወያነ፣ ኣብ ጽሑፎም ከም ዘስፈርዎ፣ ኣንተ ቁሩብ ተንኪፍካ ነርካ። ኣብ መጽሓፍካ ሻዕብያ ክሳብ ኤርትራ ነጻ እትወጽእ ዝቃለስ ወታደራዊ መደብ ደኣ እምበር ንህዝቢ ኤርትራ ዲሞክራሲያዊ ስርዓት ክተክል ዝኽእል ውድብ ኣይኮነን ይብሉ። እወ። እቲ ሽዑ ዝብልዎ ምስ ዝህሉ ኩነታት ኣመራርሓ ናይ ህግደፍ እስከ ኣናጻጺርካ ርእይቶ ሃበና። ኦኬ፣ ንሳቶም ስለምንታይ ከምኡ ኢሎም? ወያኔ ኣብ ትሕቲ እቲ ዝነበሮም ፓርቲ፣ ካብቶም ስታውንቸስት ኮሚኒስት ፓርቲ እዮም፣ ንነብሶም ክሌም ይገብሩ ነይሮም። ምናልባት፣ ብኤንቨር ሆዣ ዝምራሕ ዝነበረ ናይ ኣልባንያ ኮሚኒስት ፓርቲ ይኽተሉ ነይሮም። ማኦይስት ኮሚኒዝም፣ ንስታሊኒስት ንበሎ ኮሚኒዝም፣ ኣይተቐበልዎን። ኣብቲ እዋን እቲ፣ ክልቲአን፣ ናይ ጀብሃ ውድባት፣ እቲ ናይ ህዝባዊ ግንባር፣ ኒው ዴሞክራቲክ ሪቮሉሽን ወይ NDR ዝብልዎ፣ ናይ ማኦ፣ ኮሚኒስት ላይን ዝኽተል እዩ። እቲ ናይ ተጋድሎ ሓርነት ኤርትራ፣ ሌኒኒስት፣ ኮሚኒዝም ዝኽተል እዩ። ስታሊኒስት እንተበልናዮ እውን ይሓይሽ። ምኽንያቱ ሌኒን ኣብ ሓፂር ግዜኡ ከይዱ፣ ድሕሪኡ ዲክቴተርሺፕ ናይ ስታሊን እዩ ቀፂሉ። ሕጂ፣ እቲ ናን ካፒታሊስት ፓት ቶዎርድስ ሶሻሊዝም ዝብልዎ ይኽተል ነይሩ ማለት እዩ። ዘይርእሰ ማላዊ ኣገባብ ምዕባለ ዝብልዎ ይኽተል ነይሩ ማለት እዩ። ሕጂ ብደረጃ፣ እቲ ፓርቲ ናይ፣ መን ኢኻ ትብሎ ናይ ወያኔ ክረአ እንከሎ፣ ክልቲአን እዚአን ተጻይ ማለት እየን፣ ፓርቲታት እየን እምበር፣ ምስ ወያኔ ስትራቴጂካሊ ብናቶም ኣዘራረባ ዝሰማማዕ ኣይኮነን። ካልኣይ ኣብ ተግባር ክንሪኦ እንከለና፣ እቲ ንሕና እንብሎ ዝነበርናን ዘለናን እዩ። ስለምንታይ፣ ከም ተጋድሎ ሓርነት ኤርትራ ማለት እየ፣ ኣተሓሕዝኦም፣ ኣካይድኦም፣ እቲ ወታደራዊ፣ ስጉምትታቶም ኣንጻር ጸላኢ ዘይኮነ፣ ኣብ ልዕሊ ተጋዳላይን ህዝብን፣ ካብ ዝነበረ፣ ኣተሓሕዛ ብምብጋስ፣ ክኾኑ ይኽእሉ። ዲክታቶርያዊ ስርዓት ጥራሕ ክኸውን ዝኽእል ኢሎሞ ማለት እዩ። ህዝባዊ መንግስቲ፣ ዴሞክራሲያዊ መንግስቲ ክሰርሓሉ፣ ኣይክእልን ኢሎሞ ማለት እዩ። ስለዚ፣ ብክልተ እዚ፣ ዝብለካ ዘለኹ መገድታት እዩ ኣብ ከምኡ ዝኣመሰለ መዛዘሚ ክበጽሑ ክኢሎም ዝብል። ናው፣ ሕጂ ክትሪኦ ከለኻ ኸ፣ ሪሌት ደኣ ጌርካዮ፣ ኣመራርሓ ሕጂ ናይ ህግደፍ? እወ፣ ናብ ሎሚ ክሪኦ እንከለኹ፣ እዚ ሕቶ እንታይ እዩ? ካበይ መጺና? ከመይ ኢልና ኢና ኣብዚ ሕጂ ሃገርና ዘላቶ ደረጃ በጺሕና? እቲ ሓቂ ኩሉ ኤርትራዊ ክፈልጦ ዝግብኦ፣ ሃገር ኤርትራን ህዝቢ ኤርትራን ኣብ ምንታይ ኩነታት ኣሎ ከለሊ ክኽእል። ብዙሓት ናይ ተጋድሎ ሓርነት ኤርትራ ዶ ካልኦት ዶ ጥራሕ ዘይኮነ፣ ኣብ ውሽጢ እቲ ውድብ ዝተቓለሱ ዝተፈላለየ መደባት፣ መደብ ዕዮታት ዝነበሮም እናገለጽዎ ዝኸዱ ዘለዉ እዩ። ነቲ ኣብ ውሽጢ ህዝባዊ ግንባር ዝነበረ ኣዝዩ፣ ክገልጸሉ፣ ምኽንያቱ ብወገን ኣንጻርነት፣ ይሪኦ ንዝነበረ፣ ሕጂ፣ እቲ ሓቅታት ካብቲ ባዕሉ፣ ሰራዊቱን ምምሕዳሩን እናመጸ ይኸይድ ስለ ዘሎ፣ ዝያዳ ክርድኦ ዝኽእል እዩ። ሕጂ ካበይ መጺና እናተረድአ ክኸይድ ይኽእል እቲ ህዝቢ። ሕጂ በየለና ዱብ ኢሉ ድሕሪ ናጽነት ዝመጸ ኣይኮነን እዚ ህዝብና ዝሓልፎ ዘሎ፣ ስቓይ። እቲ ሃገር ካብ ዘላቶ ኩነታት ኣተሃናንጻ ናይ ሕጂ ፕረዚደንት ኢሳያስ ኣፈወርቂ ናይ ቅድም ተጋዳላይ ኢሳያስ ኣፈወርቂ እዩ ኣብዚ ደረጃ እዚ ኣብፂሕዎ። ስለ ዝኾነ ንሕና ፍሉይ ዲክቴተርሺፕ እዩ ክንብል እንከለና፣ ህዝብና ክዛረብ ኣይክእል፣ ክጽሕፍ ኣይክእል፣ ሰላማዊ ሰልፊ በትሪ ከየልዓለ ሰላማዊ ሰልፊ ኣብ ጽርግያታቱ ወጺኡ ስምዑና ክብል ኣይክእል። ኣብ ከምዚ ዝኣመሰለ ፍጹም ምልካዊ ዝኾነ ስርዓት ይኸይድ ኣሎ። ኦኬ። ናው ስለ ዝኾነ ነቲ ዝተባህለ እናረጋገጾ እዩ ዝኸይድ ዘሎ ክብለካ እኽእል። ካብዚ ተበጊስና ዳርጋ እቲ ንሳቶም ዘተንብህዎ ኣብቲ ግዜ እዚ ክመርሕ ኣይክእልን እዩ ሃገር ዝብልዎ፣ ከምዚ ሕጂ ሃገር ኣይንላዕሊ ኣይንታሕቲ ን25 ዓመት ሙሉእ ከርተት ዝብል ዘላ፣ ህዝቢ ካብ ዓዱ ዝሃድም፣ ሕፅረት ማይ፣ ውሽ ኣብ መጻኢ ግዜ ወይ ሎሚ እውን ግዜ ተረኺብና ክንዛረበሉ ኢና። ሕፅረት ናይ መብራህቲ፣ ሕፅረት ናይ ስንቂ ዘጋጥም ዘሎ ካብ ተበጊሶም ንሕና ከይስተባሃለናሉ ከለና ንሳቶም ኣማዕድዮም ኣሲቦም ኣስተብሂሎምሉ ነይሮም ማለት እዩ። ንሳቶም ኣይኮኑን ኣስተብሂሎምሉ፣ ህዝቢ ኤርትራ ባዕሉ ኣስተብሂሉሉ እዩ። ግን እቲ ተጋዳላይ ናይ ህዝባዊ ግንባር ንባዕሉ ኣስተብሂሉሉ እዩ። ኣብ መስርሕ ናይቲ ቃልሲ ግን እናኸፈለ እናተቐጥቀጠ እዩ መጺኡ። ህዝቢ ተጋዳላይ ህዝባዊ ግንባር በብምኽንያቱ ካብ ሕሉፍ ጸጋም ናብ ሕሉፍ የማን እናተባህለ ምሁራቱ እቶም ነቲ ተጋዳላይ ክመርሕዎ፣ ክምህርዎ፣ ቅኑዕ ኣቕጣጫ ክትሕዝዎ፣ ንህዝቦም ከዓ ከምኡ ናይ መጻኢት ህዝባዊት ዴሞክራሲያዊ ስርዓት ክትትከል ክሕግዝዎ ዝኽእሉ ተጋደልቲ ብየማንን ብጸጋምን እናተጸፍዑን እናተቐንጸሉን እዮም መጺኦም። ኣብኡ ጥራሕ ኣይኮነን፣ ኣብ ጀብሃ ንዝበቕሉ ዝነበሩ ካድራት እውን ሓይልታት እናተሰደዳ ከካብ ቦትኡ እናተመንጠላን እናተቐንጸላን እየን መጺኦም። ስለ ዝኾነ እቲ ህዝቢ ብፅፅ ክብለሉ ኣብ ዘይክእል፣ ኣብ ትሕቲ ምቁፅፃር እንተልዩ ብፅፅ ክብለሉ ኣብ ዘይክእል ደረጃ ነይሩ። እቲ ተጋዳላይ the same thing። እቲ ኣብ ሜዳ ፊደል እናቆፀረ እቲ ዝብልዎ እቲ ሓቂ እዩ እናተቐበለ ንኢሳያስ ኣፈወርቂ ኣቦ ሰውራ፣ ኣቦ ሸቃላይ ዝብል ፐርሶናሊቲ ካልት እናተሃንጸሉ ዝመጸ ኣከያይዳ እዩ። ኦኬ። ኣንቲ ወይ ተንኪፍካ ነርካ፣ ወያነ ኣብ ርእሲ ጀብሃ ዝወሰድናዮ ናይ መጥቃዕቲ ናይ ገዛእ እስና ምኽንያት ስለ ዝነበርና ደኣ እምበር ከምቲ ዝውረ ንሻዕብያ ንምሕጋዝ ኣይኮንናን። ንምዃኑ ቁሩብ ኣፍልጦ ዘለካ እቲ ናይ ገዛእ እስና ምኽንያት እዩ ዝብልዎ እንታይ እዩ? ናይ ገዛእ ርእስና ምኽንያት እዩ ዝብልዎ ሓደ፣ ንEPRP፣ ኣዕቂቦም ዝብል፣ ምኽንያት ክኸውን ይኽእል። ግን፣ ኣነ ከም ዝሪኦ ንመርገጽ ተጋድሎ ሓርነት፣ መሪሕነት ተጋድሎ ሓርነት ኤርትራ ብሓባር ጸላኢ ንህረም ካልኣዊ ሕቶታት ዝኾነ ድሕሪ ህዝቢ፣ ሃገራቱ መሓዙ ድሕሪ ናጽነት ይዝረበሉ ይዕየየሉ ካብ ዝብል መርገጽ እዩ ዝነቅል ነይሩ ብል። ካልኣይ ናይ ዶብ ሽግራት ነይሩ። ንምሳሌ ናይ ባድመ ሕቶ፣ ነቲ ባድመ ዝነበረ ህዝቢ ከሳቕይዎ ጀሚሮም። ኣብ ከባቢ ባድመ ዲያቦ ዝነበረ ህዝቢ ምስ ጀብሃ ኣብ ስምምዕ ተበጺሑ ነይሩ እዩ። ንሱ ድማ እቲ ህዝቢ፣ ምምሕዳራዊ ሸነኹ ኣብ መሬቶም ስለ ዘሎ፣ እቲ መሬቶም ዘሎ ብኦም ክኸውን፣ ውደባዊ፣ ፖለቲካዊ ውደባዊ ግን ከም ኤርትራዊ፣ ኤርትራዊ ክኸውን እዩ ነይሩ። ስምዕ ነዊሕ ኣይጸንሐን። ብዛዕባ ባድመ ተላዒሉ ዶብ፣ ተመያይጦምሉ ናይ ክልቲኦም መሪሕነታት ወኪላት ኣጽኒዖም መርእዮሞ፣ እቲ ንሽዑ ከቃልሶም ዝኽእል፣ ስጉምትታት ተሰማሚዖም፣ እቲ ዝበጽሕዎ ኸዓ ድሕሪ ናይ ናጽነት ግዜ፣ ክልቲኡ ህዝብታት ተመያይጡ ክፈትሖ ዘለዎ እዩ ዝብል ናይ ጀብሃ፣ ወይ ከምኡ ዝኣመሰለ ናይ ጀብሃ መርገጺ ነይሩ። ብኡ መሰረት እታ ኣብ ከባቢ ባድመን ዓዲ ዋዕላን ዝነበረት ብርጌድ ከተንሳሕብ ጀሚራ ክትወጽእ ካብቲ ቦታ ማለት እዩ። ግን ንሳቶም ተመሊሶም ኣርኪቦም ሃሪሞማ። ስለዚ ሰልፍ ዲፈንስ እዩ፣ ክትህረም ስቕ ኢላ እናጉየየት ክትከይድ ኣይኮነትን። እቶም ሃረምቲ መን እዮም? ወያኔ። ኦኬ፣ ሻዕብያ። ወያኔ፣ ወያኔ። እሞ ዝሃርሙ ንመን እዮም? ንመን እዮም ዝሃርምዋ ዘለዉ? ንጀብሃ። ንጀብሃ። ጀብሃ እኮ ኦኬ። እዩ ኩሉ ስምምዓት ከይዱ ኣብዚ ግዜ እዚ ኣብቲ ናይ ጀብሃ መራሕትን ናይ ወያነ መራሕትን ከም በዓል መለስ ዜናዊ ዝነበሩ ኣኼባ ዝተገብረ ኢኻ ትዛረብ ዘለኻ። እወ። ኣየናይ ዓመተ ምህረት እዩ ነይሩ? እዚ 79 እዩ። ኦኬ። እቲ ባድመ፣ ድሕሪ ውግእ ናይ ባድመ ምክያድ እሞ ጀብሃ ንባድመ ምሓዛ፣ ተረዲእካኒ ኣለኻ? ድሕሪ እቲ ሕድሕድ ውግእ ምስ ወጸት ንሱዳን እኮ እያ ገዲፋቶ ከይዳ እምበር፣ ኣብ ባድመ ኮፍ ኢላ እያ፣ ጠጠው ኢላ እያ እታ ብርጌድ ኣብኡ። እወ። ኣብ ትሕቲ ምምሕዳርን ምቁጽጻርን ጀብሃ ጠጠው ኢሉ ማለት እዩ። ምኽንያቱ እቲ ውግእ ስለ ዝጀመርዎ። ስለዚ እዝን ክንድዝን ምኽንያት ተደማሚሩ እዩ እቲ ናይ ገዛእ ርእስና ምኽንያት ምኽንያታት ነይሩና ከብሎም ዝኽእል። ዝኸኣለ። ከም ቅድም እውን እቲ ንተሓት ምጅማሮም፣ እቲ ምህራሞም እውን ኣይተቐበለቶን ጀብሃ ንተሓት ምህራሞም። ሶ እዚ ኩሉ ተደማሚሩ እዩ እቲ እምበር፣ ጀብሃ ኣብ ልዕሊኦም ዝወሰደቶ ብረታዊ ስጉምቲ ነይሩ ኣይበሃልን። ናው፣ ከምዚ ዝበልካዮ፣ እቲ ህዝቢ ኣብ ባድመ ዝነብር ዝነበረ ኤርትራዊ ስለ ዝኾነ፣ ከም ውድመ መጠን ኤርትራዊ ክኸውን፣ እቲ መሬት ግን ናይ ኢትዮጵያ ዲኹም ናይ ትግራይ ኢልኩም ዲኹም ገዲፍኩሞ? ኖ፣ ድሕሪ ናጽነት። ኖ፣ እቲ ቅድም ኣብ ሜዳ ከለኹም ደኣ ስምዕ ተፈላለኹምሉ ምኽንያት። ያ። ክልቲአን ውድባት ድሕሪ ናጽነት ፍታሕ ኢለን ተዘራሪበናሉ ማለት እዩ። ናይቲ ህዝቢ ጉዳይ ግን ከምቲ ዝበልኩኻ፣ ከምቲ ዝበልኩኻ በጺሐን ማለት እዩ። ስለዚ ግን ነዚ ክቕጽልዎ ኣይከኣሉን፣ ኣብዚ ደረጃ እዚ በጺሖም ማለት እዩ። ካሊእ እውን ሓደ ንእሽቶይ ነገር ነይሩ ማለት እዩ። ንኢድዩ ትድግፎም ኣለኹም ጀብሃ እዩ። ጀብሃ፣ ከምዚ ዝበልኩኻ ኩሉ ሓይልታት መን ኢኻ ትብሎ ንደርግ ዝቃወም፣ ሓቢርካ ካብ ምቅላስ ዝተላዕለ እዩ ክብሎ ዝኽእል፣ ከም በዓል ልኡል መንገሻ ብሓገዝ ጀብሃ እዮም ወጺኦም ካብ ኢትዮጵያ፣ ካብ ደርግ። And እዝን ክንድዝን ዝተደማመረ ነገራት እዩ። ግን ስትራቴጂካሊ ክትሪኦ እንከለኻ፣ ንዝመጽእ ክትሪኦ እንከለኻ፣ ኣብ ሽዑ ኣፈላልዩ ከፋልስን ከዋድእን ክሳዕ ዘኽእል ደረጃ ክበጽሕ ነይርዎ ዶ እዩ? ኣይኮነን። ሚዛነይ ኣይኮነን። ምኽንያቱ ቀዳማይ ጸላኢ ብዓለም ለኸ ደረጃ ሓገዛት ዝፈሰሉ፣ ሞደርን ኣርማመንት እናፈሰሰ ብልዕሌኻ፣ ኩለን ዴሳውያን ሃገራት ብዘይካ ቻይና ምስ ሩስያ ተሰሊፈን እናተዋጋእኻ፣ ኢንክሉዲንግ የመን ኤንድ ሊብያ እናተዋጋእኻ፣ እቲ ካልኣይ ካልኣይ እዩ። ኦኬ። እተርክበሉ ጉዳይ እዩ ከብል ዘኽእል ብጸቢብ ኣረኣእያ ርእዮሞ ወያኔ። ካብ ጸቢብ ኣረኣእያኦም ኣይወጹን እየ ዝብል ኣነ። ኦኬ፣ ክቡራን ሰማዕትና፣ ቃለ መጠይቕ ምስ ሓርበኛ ደራሳይ ናይታ መጽሓፍ ተዘክሮና እንተንግንጽል እያ ትብል ሓቀይ? መመዘክርና መዘከርና እንተግንጽል ትብል፣ ዘርኡ የዕብዮ ኢና ንዘራረብ ዘለና። ን5 ደቂቕ ዕድል ክንህብ ኢና። ሕቶን ርእይቶን እንተደኣ ሃልዩ ብመንገዲ 902494247፣ መሴጅ ቱ ስኒትና፣ ናተይ ናይ ዳውንሎዲን፣ ኣውዳሲቲ ይሰርሕ ስለ ዘሎ፣ ሆፕፉሊ ንሳ ቴክስት ገይረልካ ኣለኹ። ብኡ መሰረት፣ ባዕልኻ ዳውንሎድ ክትገብሮ። Call us. The line is open, 494 2487, 902 494 2487. ክገርመኩም ደይጠባየ ገይረ፣ ዓብየ መስለኒ ሸንጊለ፣ ወይ ጎሪሐ ኣለኹ ልቢ ገይረ፣ ፍሽኽ ክብል ዋላ ተበዲለ፣ ንኹሉ እንቋዕ ኣርከብኩሉ። ኣቦ ዜማ ጸሓፊ ደራሲ፣ ምስ ገባሮ ሓራሳይ ሓፋሲ፣ ምስ ሓርበኛ ጨማታይ ተኳሲ፣ ቀምጨጭ ይብል ኣይኮንኩን ኮላሲ፣ ንኹሉ እንቋዕ ኣርከብኩሉ። ንኹሉ፣ ንኹሉ፣ ንኹሉ እንቋዕ ኣርከብኩሉ። ንኹሉ፣ ንኹሉ፣ ንኹሉ እንቋዕ ኣርከብኩሉ። ንምንታይ ድየ ዝነፍሕ ማእገረይ? ሕጉስ እንድየ ካባኺ ምፍጣረይ። ኣይቅይሮን ኣይልውጦን ሕብረይ። ምሳኺ እንድዩ ዘሎ ምስጢረይ። ንኹሉ እንቋዕ ኣርከብኩሉ። ፋይዳ ኣይብሉን ሓሶት ተመከረ። ሓቂ ሓይሽ ዋላ ተመረረ። 88.1 CKDU Voice of Eritrea discussion or interview with Mister Gebru, Zeru Yebio from London, Ontario. Okay, ሓተትቲ ካብ ዘይሃለዉ ኣብቲ ጉዳይና ክንኣቱ። ኣለኻ ዶ ዘሩ? እወ ኣለኹ። ኣብ ሰማንያታት ጀብሃ እቲ ዝዓበየ ቁጽርን ዝበርትዑ ተጋደልትን ወታደራትን እንዳሃለውዋ ብኸመይ ብሻዕብያ ክትሰዓር ክኢላ? ጽቡቕ ሕቶ እዩ ናዚ። ኣብቲ መጽሓፍ ዝርኢ ኣለኹ፣ ኣንተ ወይ እውን ቁሩብ ጠቒሰ ነይረ እግረ መገደይ። ናይ ባዕላ ድኻም እየ ዝብል። ኩሉ ተጋዳላያ እውን፣ ነዚ እምነት እዚ ይቕበሎ እዩ። ምኽንያቱ፣ ብጅግንነት ዝዋጋእ ዝነበረ ሰራዊት ስለ ዝኾነ፣ ብጅግንነት ዝዋጋእ ዝነበረ ፖለቲካዊ ካድር ስለ ዝነበረ፣ እታ ውድብ፣ ካብ ደንከልያ፣ ሳሕል፣ ከበሳ፣ ኩሉ ዶባት ሱዳን ዝነበረትሉ፣ ዓባይ ህዝባዊት ውድብ እያ ነይራ። ህዝቢ ዝድግፋ፣ ብረት ዓጢቑ፣ ሓያል፣ ሓይልታት ብዘይብሉ ነብሱ ካብ ጸላኢ ዝከላኸለሉ፣ ህዝባዊ ማሌሻ፣ ኣብ በቦትኡ ዝነበራ፣ ተዋጋኣይ፣ ሰራዊት ዝነበራ፣ ስንቂ፣ ሕጽረት ዘይነበራ፣ ዕጥቂ ሕጽረት ዘይነበራ፣ ውድብ እያ ነይራ። ሕጽረታ፣ ኮሂሲቭ፣ ዝኾነ መሪሕነት ዘይምንባሩ እዩ። ኣብ ውሽጢ እቲ መሪሕነት፣ ብየማን ዝተዓብለለ መሪሕነት ነይሩ ኩሉ ግዜ። And ኣብ ውሽጢ እቲ ፓርቲ ከዓ መዓት ግርጭታት ዝነበሮ ዘየስርሕ ፓርቲ እዩ ነይሩ። ንባዕሉ ድሑር እዩ ነይሩ እየ ዝብል። ምኽንያቱ ኣብቲ ግንባር ከንጸባርቕ ብዝኽእል ኣሰራርሓ ስለ ዘይረአ ዝነበረ ወይ ከዓ ንጥርናፈ፣ ጽቡቕ ኣሰራርሓ፣ ጽቡቕ ምሕደራ፣ ብወታደራዊ፣ ፖለቲካዊ፣ ህዝባዊ ዝኾነ ኣገባብ ሓደ ስሙር ኣካይዳ ስለ ዘይነበሮ እዩ። ስለ ዝኾነ እዚ ኣብ ውሽጢ ዝነበረ ምፍሕፋሓት ኣብቲ ግዜ መጥቃዕቲ ዝወረደላ እዋን ኩሉ ገዲፉ ከም ሓደ ቅልጽም ክሰርሕ ስለ ዘይከኣለ እዩ። ንምሳሌኡ እዚ ወረራታት እዚ ምስ ጀመረ ኣብ ውሽጢ እቲ ፖለቲካዊ መሪሕነት ናይቲ ውድብን ኣብ ውሽጢ እቲ ወታደራዊ መሪሕነት ናይቲ ውድብን ዘይምውህሃድ እዩ ተራእዩ። ስለ ዝኾነ ከዓ እቲ ፓርቲ ንዓብደላ ኢድሪስ ሓደ ሕቶ ሓቲትዎ፣ ንሱ ከዓ ናይ ምክልኻል ስትራቴጂ ናቱ እዩ ተሓቲቱ ማለት እዩ። ነይርዎ ድዩ ኣይነበሮን ብዘየገድስ የብለይን ኢሎም። ስለ ዝኾነ ከዓ ኣልጊሶሞ። ስለ ዘልገስዎ ገለ ሰባት ዘለዋ ኮሚቴ ነቲ ናይ ግዜኡ ውግእ ትመርሕ ኣቑሞም ነቲ ምክልኻል ተተሓሒዞሞ ማለት እዩ። ግን ብውሽጡ ዘይጸንዐ ውድብ፣ እቲ ሓደ ንየማን ክኸይድ እንከሎ፣ እቲ ሓደ ንጸጋም፣ እቲ ሓደ ንሰሜን ክኸይድ ከሎ፣ እቲ ሓደ ንደቡብ እንተ ደኣ ኮይኑ፣ እቲ ኣተሓሳስባን ኣከያይዳን ብሓደ ቅልጽም ክግጠም ኣይከኣልን እዩ። ስለዚ እያ ድሕሪ ናይ ሓደ ዓመት ውግእ ክትሰዓር ክኢላ እምበር፣ ስቲል እዚ ኩሉ እናኾነ እንከሎ እውን ኣብ መንጎ እንታይ ንግበር ዝብል ሓባራዊ ዘተ ተኻይዱ፣ ነታ ውድብ ኣብ ኣገዳሲ ቦታታት ኮንፋይን ጌርካ ክትቅጽል ከም ትኽእል ምተገብረ እየ ዝብል እምነት ኣለኒ። ሓደ ሳሕልተን ክልተ ብርጌዳት ኣብኡ ነይረን፣ ዝወሰኽካ ወሲኽካ ክጸንዓ ከም ዘለወን ኣብኡ ክግበር ምተኻእለ። ክልተ፣ እቲ ንደንከልያ ዝጥምት ካብ ስሜዛና ጀሚሩ ናብ ኣጋደ ንታሕቲ ከም ዘለወን ኣብኡ ክግበር ምተኻእለ። ክልተ፣ እቲ ንደንከልያ ዝጥምት ካብ ስሜዛና ጀሚሩ ናብ ኣጋደ ንታሕቲ ጽቡቕ ስትራቴጂካዊ ቦታታት፣ ሓደ ብባሕሪ ንወጻኢ ክራኸበካ ዝኽእል፣ እቲ ውድብ ከኣ ብቐሊሉ ኮሚኒኬት ክገብረሉ ዝኽእል ቴምፖራሪ፣ ግዝያዊ ወታደራዊ ኣወዳድባ ክስራሕ ምተኻእለ ዝብል እምነት ኣለኒ። እዚ እውን ክገብሩ ኣይከኣሉን። ስለ ዝኾነ ኸኣ እንታይ እንዳኾነ ኸይዱ፣ እናተዳህሰ፣ እናተዳህሰ፣ እናተዳህሰ ክኸይድ ክኢሉ ማለት እዩ። ኣብ መጨረሽኡ እውን ኣብ ሸለሎ መሬት ሱዳን ኣብ ዝኣተወሉ ግዜ፣ ዓብደላ ውድቡ ክሰርሕ ይኸይዱ ብንጹር። እቲ ሰራዊት እውን ኣብ ኮረኮነ ተሃዳይ ከምኡ እዩ። ሕጂ ኸ እንታይ ንግበር? ዓብደላ ሰራዊቱ፣ ሬድዮ፣ ዘድልዮ ዕጥቂ ሒዙ ሰሜን ከይዱ እዩ። ነዛ ውድብ እዚኣ ብኸመይ ንሐድሳ ዝብል ሕቶ እዩ ተላዒሉ። ገና እቲ መሪሕነት ሰውራዊ ባይቶ ኖ ዓብደላ ውድብ ከድሕን ይኸይዱ ኣብ ዝብል መርገጽ ጠጠው ኢሉ። እቲ ግርጭታት እናሰፍሐ ከይዱ ማለት እዩ። ስለ ዝኾነ ሕጽር ብዝበለ መገዲ ክምልሶ፣ ውሽጣዊ ልክዕ ከምዚ ንዓዲ ከውሒ ወለድና ገዛ ክሰርሕሉ ወይ እቲ ከውሒ ተቐሚጥዎ ዘሎ ንኻሊእ ክጥቀምሉ እንድሕር ደልዮም ሰባቢሮም ከልግስዎ ኣሎ። ስለ ዝኾነ ከዓ እንታይ እዮም ዝገብሩ? ሓዊ፣ መጋርያ ሓዊ፣ ኣብ ዙርያኡን ኣብ ትሕቲኡን ይመልእሉ፣ የቃጽልዎ፣ ፈጋዕጋዕ ክብል ይጅምር ማለት እዩ። ሽዑ ብማፋ ይህረም፣ እናተሃርመ፣ እናተሃርመ፣ እናተሃርመ ይዳቐቕ። ናይ ጀብሃ ምውዳቕ ከምኡ ኮይኑ እዩ ዝረኣየኒ። እቲ ስለዚ ፈጋዕጋዕ ምባላ እዩ ኣሸኒፍዋ ንዓ። ከም ዝበልካዮ ፈጋዕባዕ ምስ በለ ዝሃድም ንሱዳን ዝኣቱ ንሱዳን ኣትዩ፣ ናብ ሻዕብያ ዝኸይድ ናብ ሻዕብያ ኣትዩ፣ እታ ዓባይ ውድበ ከም ዘይነበረት ኮይና ጠጠው ኢላ ማለት እዩ። እወ። ኣብ ውሽጢ ጀብሃ ብየሚን እትምራሕ እትፍለጥ ሓይሊ ነይራ። እዛ የሚን እዚኣ በዓል መን እዮም? እንታይ ነይሩ ዕላማኣ? እንታይ ማለት እዩ የሚን ወይ የማን እንተልና፣ ፕሮግረሲቭ፣ ስልጡን ዘይኮነ፣ ኣተሓሳስባን ኣመራርሓን ማለትና እዩ። ድሑር ማለትና እዩ። እንተ ደኣ ድሑር ዘይስልጡን ኣመራርሓ ኣልዩ፣ ብፍላይ ከኣ ኣብ ሰውራ ኣብቲ ድሕረታት ዝተመርኮሰ ኣወዳድባ እዩ ዝኸይድ። ንሱ ኸኣ እንታይ ይኸውን? ቀቢላዊ፣ ዓሌታዊ፣ ወገናዊ ይኸውን ማለት እዩ። ነዚ ዝውክል ዝነበረ ኣብ ተጋድሎ ሓርነት ኤርትራ እንተርኢናዮ፣ እቲ ብዓብደላ ዝምራሕ ዝነበረ ሸነኽ እዩ። ኣብ ውሽጢ እቲ ፓርቲ ልሙስ የማን እንብሎ እውን ነርና። ምኽንያቱ ካብኡ ተላቒቑ፣ ካሊእ ምዕቡል ንሰራዊት ከወሃህድ ክመርሕ ዝኽእል፣ ኣወሃሂዱ ክመርሕ ዝኽእል ኣገባብ ኣሰራርሓ ኣብቲ ቃልሲ እውን፣ ኣየቕረበን። ስለዚ እቲ ውድብ እዚ ዝኣክል ህዝቢ ኣብ ምምሕዳራዊ ሸነኻት እውን ኣብ ህዝቢ ዓበይትን ከበድትን ዝኾኑ ምዕቡላት ስራሓት እናካየዱ እዩ ከይዱ ተጋድሎ ሓርነት ኤርትራ። እቲ ካድር ናቱ ኣይደቀሰን፣ ኣብ ህዝባዊ ምምሕዳራት። ኦፍ ኮርስ፣ ሓሓሊፉ ውልቀ ባህርያት፣ ዘንጸባርቕ፣ ድኻም፣ ዋትኤቨር፣ ዋትኤቨር ክረአ ይኽእል። ከም ውድብ፣ መደባቱ፣ ሰፋሕቲ መደባት ሰሪሑ፣ ሰፋሕቲ መደባት ክስርሑ፣ ዘዳለወ እዩ። መሬት ምድልዳል፣ ዝብል ክእዝዝ እንከሎ፣ ክሳዕ ሕጂ፣ ዘመስግንዎን ዝዝክርዎን፣ ህዝቢ፣ ቀለልቲ ኣይኮኑን። ኣብ 75 ዝሓለፈ፣ ካብ ዝሓለፈ ውሳኔታት ተጋዳላይ ብዝኾነ ይኹን ምኽንያት ከይቅንጸል ወይ ከይህረም፣ ኣብ ካልኣይ ሃገራዊ ጉባኤ ማለት እዩ፣ ብዘይ ፍርዲ ማለት እዩ። እንተ ደኣ ፍርዲ በጺሑ ተወሲንዎ እውን ኣቦ መንበር ከይፈረመሉ ዝኾነ ይኹን ስጉምቲ ከይውሰድ። እዚ እቲ ንህዝባዊት፣ ዴሞክራሲያዊት፣ መንግስቲ ኣብ ዝመጽእ፣ ግራውንድ እናሰርሐ፣ ዝኸይድ እዩ። ብዙሕ ክንጠቅስ ንኽእል፣ ተረዲእካኒ ኣለኻ? ስለ ዝኾነ፣ ኣብቲ፣ ልሙስ የማን ዘብለና ግን ነዚ እናጽረየ፣ ናሽናል ዩኒቲ እናሰርሐ፣ ንብደገ ዝመጾ መጥቃዕትታት ይኹን፣ ጌጋ ኣተሓሳስባታት፣ ዝገጥመሉ፣ ክሳዳውን ስትራቴጂካውን ኣገባብ ኣሰራርሓ እናጥረየ ክንዲ ዝኸይድ፣ እናተለዓቖጠ ካብዝን ካብትን ከይሰገረ፣ ኣይ ሚን፣ ከይተፈላለየ ክኸይድ፣ ዝፍትን ነይሩ እዩ። ስለዚ እቲ፣ የማናዊ ኣተሓሳስባ ኮንሰርቫቲቭ ወይ ከዓ ሒዞ ጸኒሓዊ ኣተሓሳስባ ነቲ ውድብ ካብ፣ ዝያዳ ክምዕብለሉ ዝግብኦ፣ ሰውራዊ ኣካይዳ ዓጊትዎ ዝጸንሐ እዩ። ሓደ፣ ሪቮሉሽነሪ፣ መራሒ ሌድዋን ዝበሃል ናይ ቬትናም ሲ እንታይ ኢሉ፣ ሰውራታት ሓቀኛ ስለ ዝኾና ኣይኮናን ዝዕወታ ኢሉ። እንታይ ደኣ ነቲ ሓቂ ብዝተቐየሰ መገዲ ዘተግብር ሰውራዊ መሪሕነት ምስ ዝህልወን። መሪሖም ከዓ ዓዊቶሞ እዮም ናይ ቪየትናም። ተረዲእካ ኣለኻ? ንኣንጻር ፈረንሳይ ተቓሊሶም ረብሪቦም። ኣሜሪካ ብምሉእ ሓይሎም ኣብ ቪየትናም ሲ ሓንቲ ስኩዌር ኢንች ኦፍ ላንድ ቦምባርድድ ዘይኮነት የላን። ክሳዕ ክንድዚ እዩ ከጽንትዎ ተቓሊሶም። ተረዲእካ ኣለኻ? ንሳቶም ግን ከም ፍልሖ ካብ መሬት እናወጹ ባሕሪ ኣስጊሮም እዮም ኣውጺኦሞም። ስለምንታይ? ንዕኡ ከተግብር ዝኽእል ሓይሊ ስለ ዝሰርሑ፣ ማቴሪያላይዝ ስለ ዝገበሩ እዩ እቲ ከምኡ ኮይኑ ማለት እዩ። ስለዚ እንታይ እዩ እቲ ብኸምዚ እየ ዝሪኦ እቲ ብየማናዊ ሓይሊ እንብሎ ወይ የማናዊ ሸነኽ እንብሎ ሜዳ ኤርትራ፣ እቲ ዕንቅፋታቱ ኣብ ሰውራ፣ ኣብ ተጋድሎ ሓርነት ኤርትራ ኢና ንዛረብ ዘለና። እቲ ዕንቅፋታቱን ውጽኢታቱን ከኣ ኣብዚ ደረጃ እዚ ኣብጺሕዋ ነዛ ክንዲኣ ዝኣመሰለት ህዝባዊት ውድብ። ኣቐዲምካ ከም ዝገለጽካዮ፣ ደሳውያን ሃገራት ከም በዓል ጀርመን፣ ከም በዓል ራሻ፣ I mean ኢስት ጀርመን፣ ራሻ፣ የመን፣ ሊብያ፣ ኪዩባ እዚኣተን ሓቢረን ብሰማይን ብመሬትን ሓዊ እንዳቃጸላ ነይረን ኢልካ። ብኣንጻሩ፣ ሻዕብያ ንተጋደልታ ኣጆኹም ደሳውያን ሃገራት ኣብ ጎንና ኣለዉ ዝብል ጭርሖ ነይርዋ። እወ። እዘን ደሳውያን ሃገራት ንብለን ናብ ጀብሃ ጥራይ ዘተኩራ ነይረን ኮይነንስ ወይስ ሻዕብያ እናፈለጠት ነቲ ሓቂ ትጥምዞ ነይራ ማለት እዩ? ኖ፣ ኖ፣ ኣይኮነን። ዝገርም እዩ፣ እቲ ጉዳይ ናይ ጉጅለ መሪሕነት ህዝባዊ ግንባር፣ ንባዕላቶም ኣብኡ ዝተሰለፉ ተጋደልቲ ካብ ዴሳውያን ሃገራት፣ ካብ ሩስያ፣ ካብ ሃንጋሪ፣ ካብ you name it፣ ዝመጹ ምሁራት፣ ንህዝብና ክንቃለሰሉ ኢና፣ ክንወድቀሉ ኢና ኢሎም ዝመጹ፣ መርገጽ ናይ በዓል ስታሊን ይኹን ናይ ካልኦት እንታይ እዩ ዝፈልጡ። ድሕሪኡ እቲ ውግእ ደርግ ብዝመጸሉ እዋን እሞ ደርግ ሶሻሊስት እየ ኢሉ ኣብ ዝኣወጀሉ እዋን፣ እቲ ኩሉ ንስኻ ትፈልጦ ሜዳ ስለ ዝነበርካ፣ ኩሉ ሰራዊት ከኣ ብኡ ዝሓለፈ፣ ህዝቢ ኤርትራ ከኣ ብኡ ዝሓለፈ ሓያል መሳርሒታት፣ ሞደርን፣ ዘበናዊ ናይ ውግእ መሳርሒታት፣ እሞ ንሱ ጥራሕ ከይከውን ከኣ፣ ባዕላቶም ጀነራላቶም፣ ህዝባዊ ግንባር ሰለስተ ጀነራላት ናይ ሩስያ ማሪኾም። ተረዲእካኒ ኣለኻ? ኣብ ውግእ ናይ ሳሕል እቲ ጅግና ሰራዊት እቲ ብቐጥታ ክሪኦ እንከሎ ጸላኢኡ መን እዩ፣ ኣንጻር መን ይዋጋእ ኣሎ ይፈልጥ እዩ። እቲ ሽግር እቲ ዝፈለጦ ክዛረበሉ ዘይምኽኣሉ እዩ። ኣብ ሕድሕዱ ክመያየጠሉ ዘይምኽኣሉ እዩ። ስለ ዝኾነ ንምሳሌ፣ ኣብ ሓደ ኣኼባ፣ ናይቲ ግዜ እቲ 78 እዩ። ሓደ፣ ከምቲ ዝበልኩኻ ኣብ ሜዳ ፊደል ዝቖጸረ ካድር ናይቲ ሓይሊ ገይሮም ዝመደብዎ ኣብ ፖለቲካዊ ምምይያጥ ዴሳውያን ሃገራት ኣብ ጎንና ኣለዋ። ከምቲ ዝጠቐስካዮ፣ እዚ ኣብ ጎንና ኣለዋ ኢሉ ይምልስ። ሕጂ ሓደ ምሁር ስማዕ እንዶ ይብሎ ተሲኡ፣ ከመይ ኢለን ኣብ ጎንና ክህልዋ? እዚ ኩሉ ዝዋግኣና ዘሎ ሓጺን ካብ ዴሳውያን ሃገራት ዝመጸ እዩ። ንምድምሳስና እዩ ኸኣ። ስለዚሲ ኣብ ጎንና ኣለዋ ክበሃል ኣይከኣልን። ኣብ ጎኒ ደርግ እዩ ዘሎ። ስለ ዝኾነ ኸኣ እዩ ዝዋግኣና ዘሎ ኢሉ፣ ከቕንዖ ፈቲኑ ማለት እዩ። ዝረኸቦ መልሲ እንተነይሩ፣ ፔቲ ቡርዥዋዝያ፣ ንኡስ ከበርቴ እዩ፣ ሱቕ በል ዝተባህለካ ስማዕ እዩ። ምኽንያቱ ኣናሊቲካሊ ክማጎቶ ስለ ዘይክእል፣ ፖለቲካል ኣናሊሲስ ከቕርበሉ ስለ ዘይክእል፣ እቲ ዝተባህቦ ኸኣ ንሱ እዩ፣ ኣንጻር ፖሊሲ ናይ ውድብ ትዛረብ ኣለኻ እዩ፣ ሃይሊ ዲስፕሊንድ እዩ። ስለ ዝኾነ፣ ኣጽቂጡ። እዚኦም ከምዚ ዝኣመሰሉ ኣብ መስርሕ ጠፊኦም ክወጹ ዝኽእሉ ኸኣ ወጺኦም እዮም። እዚ እቲ ፖሊሲ ናይ ሻዕብያ ብመሰረቱ፣ ምሁር፣ ንእሽተይ ቡርጅዋ እንዳተባህለ ብምስንዓቕ፣ ኣብቲ ተድልዮም ግዜ ጥራይ ክጥቀሙሉ ስለዘይኮነ እምበር፣ መዓት ሓካይም፣ ዶክተራት፣ ሜዲካል ዶክተርስ፣ ክንደይ ስቓይ ዝረኣዩ ኣነ እፈልጥ እየ። ብፔቲ ኩርጅባ ተባሂሎም ፍቑድ ደርብዮም ጸኒሖም፣ ኣብ መጨረሽኡ ግን ኣብቲ ዘድሊ ናይ ሕክምና ክኾን ከሎ እንዳጎየኻ መጺኻ ብሓይሊ ንዑ ስርሑ ምባል ነይሩ እዩ። ብዛዕባ ሻዕብያ ክንዛረብ እንተኾይንና ብዙሕ ኣሎ ክንዛረቦ ንኽእል። ነቶም ቁሩብ ኣብኡ ንቁሩብ ግዜ ናብኡ ዝነበርና፣ ከምኡ እውን ብወረ ንሰምዖ ብዙሕ ነገራት እውን ኣሎ። ተስፋ ንገብር ናይ ሻዕብያ ተጋደልቲ ሓደ ሓደ ይዛረቡ እዮም፣ ዘይዛረቡ ይኮኑን። ከምቲ ብዙሖም ኣብ ስደት ዘለዎ ግን እቲ ዘሕለፍዎ ሽግር ንህዝቢ ኤርትራ እንተዘፍልጥዎ፣ ነዚ ሕጂ ሆእ ኢሉ ዓይኒ ይብለይ ስኒ ይብለይ እንዳበለ ነቲ ስርዓት ዝድግፍ ዘሎ ሓበሬታ ክኾኖ ምኸኣለ ነይሩ። ሓደ ሓደ ከም በዓል ደራሳይ ናይ መቓብር ህልዋት፣ እስጢፋኖስ ተመልሶ፣ ጽቡቕ ገይሩ ንኦ ገሊጽዎ ኣሎ። ናብዚ ናባና ቀሪቡ እውን ዝተዛረበሉ ኣሎ። ኣቐዲሞም ምሳና መጺኦም ዝዛረቡ ሰባት እውን ነይሮም እዮም፣ ግን፣ በቲ ውድበ ከይትዛረቡ ስለ ዝተባህሉ ዘይዛረቡ ሰባት ከም ዘለዉ ባዕላቶም ደው ኢሎም ነገሩና ኣለዉ። ጸገም ኮይኑ ዘሎ እንተ ደኣ ንሕና ነቲ ቁስሊ ኣብ ሃገርና ዘሎ ክንሓብኦ ጀሚርና ብዛዕባኡ ክንዛረበሉ ዘይንኽእል ኮይና፣ ጽባሕ ንግሆ እውን ቆሳል ዝኾነት ኤርትራ እምበር ጥዕይቲ ዝኾነት ኤርትራ ክንምስርት ስለ ዘይንኽእል፣ ክቡራን ሰማዕትና ካብ ዝተበግሶ ብዘይ ፍርሒ ኣስተምህርዎም ንመንእሰይ፣ ብዘይ ፍርሒ ኩነታት ዓድኹም ግለጹሉ ንመንእሰይ። ኤርትራ ናይ ውሑዳት ሰባት ኣይኮነትን። ኤርትራ ናይ ሓባር እያ። ንውሑዳት ሰባት ክነሐጉስ ክንብል ኣብ ዓዲ ሰብ ክፋእ ደም እንዳደፍአ ከሎ ኤርትራ ጽቡቕ ኣላ ኢልና በጺሕና መጺና ንኽንዛረብ ንዓና እውን መልክዕ የብሉን፣ ንዓለም እውን መልክዕ የብሉን። ኤርትራ ኣቐዲመ ከም ዝበልክዎ ናይ 10 20 ሰባት ኣይኮኑን፣ ናይ 3 4 ሚልዮን ሃገር እያ። ኩሉ ህዝቢ ኸኣ እምኒ ደርብዩላ እዩ፣ ተቓሊሱላ እዩ፣ ሓል ይብዛሕ። ስለዚ ሻዕብኡ ይኹን ጀብህኡ ይኹን ጾምኡ ክኽፈል ዘለዎ ተጋዳላይ ፍቕሪኡ ክርተት ይብል ከም ዘሎ ኣብ ግምት ከነእትዎ ኣለና። 1000 ቅርሺ፣ 2000 ቅርሺ ኣለኒ፣ 100 ቅርሺ 1000 ኣለኒ እሞ ኣብ ኤርትራ መረባዕ ክስርሕ፣ ኤርትራ በጺሐ ክመጽእ ኢልካ ነቲ ህሉው ኩነታት ርኢኻዮ ከም ዘይረኣኻ መጺኻ ናብዚ ብሓሶት ኣብ ኤርትራ ጽቡቕ ኣሎ ኢልካ ክትማጎት፣ ጽባሕ ንግሆ ንዓኻ ዘሕዝነካን ዘውቅሰካን ምዃኑ ክትፈልጥ ኣለካ። ሓቂ ንኸይትዛረብ ዝኽልክለካ ስርዓት ተደኣ ሃልዩ ኮይኑ እሞ ሃገር ኣለኒ ኢልካ ከይድካ ክትርኢ ሃገር የብልካን ማለት እዩ። ኣነ እንተ ደኣ ብዛዕባ ሃገረይ ሓቂ ክዛረብ ዝኽእል ኮይነ እሞ ንሃገረይ ንምእታው ዝፍርሓኒ ኮይኑ ኣበይ ዘሎ ሃገር እየ ሃገር ኣለኒ ክብል ዝኽእል? I don't think so። ምእንቲ እዚ፣ ዓጢቕና ስረና ከይፍራሕና ምእንቲ እቲ ህዝቢ ዝውጻዕ ዘሎ ኣቦኻን ኣዴኻን ኣይወጽዑ፣ ግን ምእንቲ እቲ መብዛሕትኡ ናብኡ ዝውጻዕ ዘሎ ብሕጽረት ማይ ኮነ፣ ብሕጽረት ምግቢ ኮነ፣ ብሕጽረት ፖለቲካ ኣረኣእያ ኮነ፣ ብሕጽረት ሕጊ ኮነ፣ ብኹሉ ዝውጻዕ ዘሎ ህዝቢ ሓቢርና እንተተቓለስና ዝሓሸ ይመስለኒ ይብል። የቐንየለይ። ኣብዚሐልካ መድረ። ኖ። ኣብ ጽሑፍካ ምስ ሓደ ሓርበኛ ናይ ሻዕብያ ሃዲሙ ኣብ ሱዳን ምስ ኣተወ ተራኺብካዮ ነይርካ። እቲ ወዲ፣ ወዲ ልጃም ይበሃል። እስከ ቁሩብ ካብቲ ወዲ ልጃም ዘዘንተወልካ ምስ ሰማዕትና ኣላልዮ። ኣክቹዋሊ፣ እቲ ቆልዓ ኣብቲ ውድብ እዩ፣ ዓብዩ፣ ጎቢዙ እውን ክበሃል ኣይከኣልን። ምኽንያቱ መንእሰይ ነይሩ። ኣብ ግንባር ሓልሓል ኣብቲ ጨካን ውግኣት ዝካየደሉ ዝነበረ ድፍዓት ናይ ሓልሓል፣ ናይ ሬድዮ ኦፕሬተር እዩ ነይሩ። Which is፣ እቲ መሪሕነት ዝህቦ መምርሒታት ናብ ኩለን እተን ኣብ ድፋዕ ሓልሓል ዘለዋ ሓይልታት ዲስፓች ይገብር። ካብአን ዝመጽኦ ኸኣ ከምቲ ልሙድ ማለት እዩ ናብ መሪሕነት የቕርብ እዩ። ሕጂ እቲ መንእሰይ ኣብ ታባ ብርኽ ዝበለ ቦታ እዩ ዘሎ። ነታ ሬድዮ፣ ዓባይ ሬድዮ እያ፣ ናይ ሜዳ ሬድዮ፣ ከራኸብ ብዘኽእል መገዲ እየን ዝቕመጣ። So፣ እዩ ዘሎ እቲ ብሰሜናዊ ሸነኽ። ቁሩብ ድምጽኻ ሓፍ ኣብላ። ኦኬ፣ ብሰሜናዊ ሸነኽ፣ ናይቲ ድፋዕ ዘላ ሓይሊ ብጸላኢ ክትጥቃዕ ጀሚራ። And እቲ መራሕ ሓይሊ ውግእ ተጀሚሩ ከም ዘሎ ብሰሜናዊ ሸነኽን ኩነታቱን ጸብጻብ ሂቡ። እዚ መንእሰይ ካብቲ ታባ ወሪዱ ነቲ ናይቲ ሓልሓል መሪሕነት ዘላቶ ቦታ እትሕሉ ጋንታ ሓሊፉ እዩ ዝኸይድ ናብኣቶም። ስለዚ ብኣቶም ገይሩ ሓሊፉ እንተኸደ ዋላ ሓደ ሰብ ዝሰምዕ ኣይረኸበን። እሱ ድማ ሰትዮም፣ ሰኺሮም፣ ሰቦምን ጥርሙዞምን ተሓዋዊሱ ጸኒሖሞ ማለት እዩ። ሕጂ ክገብሮ ዝኽእል ነገር ኣይነበረን። ኣብቲ እዋን እቲ ውጩ ኣብቲ ቦታ ዘለሉ እዩ። ተመሊሱ ናብ ድፍዑ ነቲ መራሕ ሓይሊ ብዝከኣሎ ናቱ ምኽንያት ሂቡ፣ ከምዚ ኮይኑ ኣሎ ክብል ስለ ዘይክእል ሂቡ ኣጻኒሕዎ ማለት እዩ። And እቲ ውግእ እናተዓጸዐ ክሳዕ ነቲ ሓይሊ ሰይሩ ክሓልፈሉ ዝኽእል ጸላኢ። እዚ ኩሉ ተረብረብ እናተባህለስ ደቂሶም ሰምዑ ይነበሩን። ኖ፣ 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 እንድሕሪ ተጻዒኑካ መስተ ከመይ ጌርካ ትሰምዕ? ሕጂ ድሓር ነዊሕ እዩ ዝማር ሓልሓል፣ ግን ተኹሲ ክስማዕ ይከኣል ማለት እዩ። ሕጂ እንደገና ደው ኢሉ ኣንጸርጺሩ። ኣክቹዋሊ ድሕሪኡ እቲ መራሕ ሓይሊ ገዲፍዋ ከይዱ እዩ። እንደገና ተመሊሱ እንተወረደ the same thing፣ ዘይተለወጠ ነገር ጸኒሕዎ። ሕጂ ክምለስ እንከሎ ርእሲ ድንሂኑ እንደገና ናብ ሬድዮኡ ሓደ ካብቶም ኣባላት ናይቶም ኣብ ሓራስ ዋርድያ ዝነበሩ ሓለዋ ናይታ መሪሕነት ዝነበሩ መሰደስካ ሽጉጥካ ኣውጺኻ ብትን ብትን ዘይመበልካዮም ኣርኣሶም ኢልዎ ማለት እዩ። ሕጂ እዚ ቆልዓ ክምስ ኢሉ ጥራሕ ካሊእ ቃል ኣየውፅአን ናብታ ሬድዮ ከይዱ ማለት እዩ። እቲ ጉዳይ ከሕፅሮ ንፅባሒቱ ተሳሒቡ እቲ ኦፕሬተር ወዲ ልጃም። ኦፕሬተር፣ እወ፣ እወ፣ ተሳሒቡ። ኣብቲ መሪሕነት ቀሪቡ፣ ስለምንታይ ከምዚ ዝኣመሰለ ሰብ ከምዚ እናበለካ ክምስ ኢልካ ከይድካ? ነቲ ንሱ ዝሃቦ ሓሳብ ስለ እትድግፍ እዩ። ኣብ ክንዲ ትነቕፎ ክምስ ኢልካ ከይድካ ተባሂሉ። ንሱ እቲ ከምኡ ዝበለ ካብታ ጋንታ ተሳሒቡ ኣበይ ከም ዘሎ ኣይፈልጥን እቲ መንእሰይ። ንዑ ግን ተሳሒቡ ተኣሲሩ። ተኣሲሩ ማእሰርቱ እናቐጸለ እንከሎ ኣብ ዝተወሰነ እዋን ሽዱኡ ሂቦም ምስታ ኣስጎያ መጋቢት ናይቲ ቤት ማእሰርቲ ጉጅለ ስራሕ ዕንጨይቲ ተምጽእ ማይ ተምጽእ ተባሂሉ ማለት እዩ። ሕጂ እዚ ቆልዓ ኣብኡ ዝዓበየ ክልተ ነገር እዩ ተጋጭይዎ። ሓደ ኣእምሮኡ ተጋጭዩ፣ ምኽንያቱ ነቶም ብኺነ ኣምላኽ ዝሪኦም ወይ ከም ኣምላኽ ዝሪኦም መራሕቲ ኣብ ከምቲ ዝኣመሰለ ትሑት ህይወት ክሪኦም ኣይተጸበየን። ካልኣይ እቲ ኣገባብ ኣሰራርሑ እንታይ ስለ ዝገበረ ተኣሲሩ፣ እቲ ከምታ፣ እቲ እኳ ተዛሪቡ፣ ንሱ ግን ክምስ ኢሉ ስለ ዝኸደ ናብ ደጊፍካዮ ተተርጊሙ ምቕጥቃጡ ኣይተቐበሎን። ኣብ ዝጠዓመሉ እዋን ተሳእኑ ምስ ረኸበ መሊቑ ፖርት ሱዳን ከይዱ፣ ካብ ፖርት ሱዳን ካርቱም መጺኡ ማለት እዩ። እዚ ሰብ እዚ ተጨኒቑ ኣይከኣለን። ምኽንያቱ ከይፈተኻ ምስቶም መዋድቕትኻ ብጾት ለይትን መዓልትን እትነብሮ ህይወት ጠንጢንካ ክትከይድ ከለኻ ብጾተይ ከዲዐ ዝብል ስምዒት ስለ ዝሓደሮ ሓንጎሉ ኣይዓረፈን። ኣነ ብዝከኣል መገዲ ኣጆኻ፣ እቲ ቃልሲ ነዊሕ እዩ፣ መንእሰይ ኢኻ፣ ኩልና ከነርክበሉ ኢና። ዝእረም ጌጋታት ኣሎ። ናብ ነብስኻ ኣይትውሰዶ፣ ናትካ ሽግር ኣይኮነን እናበልኩ ክቕስቅሶ ከፍኩሰሉ ፈቲነ ማለት እዩ። ግን ናይ ብሓቂ እዩ ተጋጭዎ። ድሒሩ ኣነ ንካናዳ ኣብ ዝመጻእኩሉ፣ ሃገር ናጻ ኣብ ዝወጻትሉ ዓዲ ተመሊሱ ማለት እዩ። ዓዲ ተመሊሱ ካብቲ ዝሓሰቦ ንላዕሊ ዝኸፍአ ግዲ ኮይኑ ረኺቦ። ኦልሬዲ ከኣ ተሃሪሙ ስለ ዝኾነ ኣብ ሕማቕ ኩነታት ወዲቑ ነብሱ ቀቲሉ። ከምዚ ክብል ኣይምተገባኣንን። ምኽንያቱ ህልዋት ስድራ ቤት ኣሕዋት ኣሓት ስለ ዘለዎ። ግን ካብቲ ንሶም ዘጓነፎም ንላዕሊ እውን እንተኾነ ኣይኮነን እቲ ኣነ ዝብሎ ዘለኹ። ግን ንምንታይ እየ እዚ ኣምፅኤዮ? ከም ዓብዪ ነጥቢ ከምዚ ኢሉ ተሰዊኡ መንእሰይ ዘይኮነስ፣ እቲ ከምዚ እናተሃንፀ ዝመፀ ኣገባብ ኣመራርሓ ናይቲ ውድብ ክንደይ ካልኦት ንጹሃት ከ እናጥፍአ መፅዩ፣ ክሳዕ ክንደይ ድምፂ ለሚሳ መፅያ፣ ነቲ ሕጂ ዘለናዮ ኮንትሪቢዩት ዝገበረ ኣስተዋፅኦ እናሃነፀ ዝመፀ እዩ ንምባል እዩ። ኦኬ። ክቡራን ሰማዕትና፣ ዝርርብ ምስ መምህር ዘርኡ የዕብዮ ኢና ንገብር ዘለና። ዓንተወይ ካብቲ ዝገልጾ ዝነበርኩ፣ እቲ ኩሉ ዝዛረቦ ዝነበርኩ ዘረባ፣ ነቶም ጀጋኑ ሻዕብያ ህይወቶም ዝሰውኡን በጃ ክሓልፉ፣ ገሊኦም ተጎዲኦም፣ ገሊኦም ብህይወቶም ዘለዉ ዘንጸባርቕ ዘረባ ኣይኮንኩን ዝዛረብ ነይረ። ዝዛረቦ ዝነበርኩ ትኽክል ናብቲ መራሕነት ዝኸይድ ደኣ እምበረ፣ እቲ ጅግናስ ክንደይ እኳ ግቡኡ ዘይገበረ ተቓሊሱ ሃገር ዘምጽአ ጅግና ምዃኑ ዘይከሓድ እዩ። 98.1 FM CKD Voice of Eritrea. Call us 4942487. ሰላም፣ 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 ዓቢ ገረብ ሰላም፣ ሰላም፣ ሓርበኛዊ ሰላም፣ ሰላም፣ ሓርበኛዊ ሰላም፣ ሰላም፣ ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆ ነቆ፣ ነታ ደርሆ ነቆ፣ ህይወቱ ንሓፋሽ ዘይበቆ፣ ዘይበቆ። በዓል ሓቦ፣ በዓል ድልዱል ሕቆ፣ ድልዱል ሰረት ህዝቢ ዝነደቆ፣ ዘማሞቆ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ዝናብ ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር 88.1 FM CKDU, Voice of Eritrea, an interview with Mister ዘርኡ የዕብዮ። ሄሎ፣ ኣብ ላይን ዘለኻ መን ክብል? ሄሎ። ሄሎ። ኣነ ሓይላብ እየ። መርሓባ ሓይላብ። ከመይ፣ ደሓን ዶ? ካፖ እንታይ ድምፅኻ ደኣ ቀጢኑ? ተመሳዕካ እንዲኻ? ቀጢኑ። ኦ፣ ቀጢኑ። እሺ። ኤኒወይ፣ ሰላም መምህር። ሰላም ሓይላብ፣ ከመይ ቀኒኻ? መርሓባ፣ ከመይ? ኣለና ደሓን። ደሓን ዶ? ይመስገን ዶ፣ ደሓን ኢና። ያ፣ ኦኬ፣ እሞ፣ ኣይ ቲንክ ክልተ ሕቶ ኣለዋ ይመስለኒ። Go ahead. ሓንቲ፣ ሕጂ ኣብ ኣዘራርባኻ ክሰምዖ ዝጸናሕኩ፣ ምናልባት ተተጋግየ ክትእርመኒ ኢኻ። ግን ድሕሪ ካልኣይ ሃገራዊ ጉባኤ፣ ብውሳነ ናይ ጉባኤ ማለት እዩ፣ ዝኾነ ሰብ ብዘይ ፍርዲ ከይቅተል፣ ንዝተዋህበ ፍርዲ እውን፣ you know፣ ናይ ቅትለት ፍርዲ ወይ ናይ ሞት መቕጻዕቲ ፍርዲ እውን ክወሃብ እንተኾይኑ፣ ብኣፍልጦ ናይ ኣቦ መንበር ክኸውን ኢልካ መስለኒ፣ ተዘይተጋግየ። ሓቀይ ድየ? እወ። ኦኬ። ናው፣ ሕጂ፣ ድሕሪ ካልኣይ ሃገራዊ ጉባኤ ብውልቀ ይኹን ብጉጅለ፣ ክቕተሉ ዝጸንሑ፣ ወይ ዝነበሩ፣ ነይሮም እዮም። ሕጂ ምስዛ ዝበልካያ ከተኣሳስራ እንተ ደኣ ኮይነ፣ ኣቦ መንበር ውድብ ስዉእ ኣሕመድ ናስር ማለት እዩ፣ ኣፍልጦ ነይርዎ ድዩ? ወይ ድማ እሱ ወሲንዎ ድዩ ነቶም ብውልቂ ይኹን ብጉጅለ ዝተቐትሉ? ተረዲኣትካ ድያ እዛ ሕቶ? ተረዲኣትካ እወ፣ ድያ? ተረዲኣትኒ። ምኽንያቱ ድሕሪ እቲ ካልኣይ ሃገራዊ ጉባኤ ዝበልካዮ ውሳኔ ምስ ሓለፈ ብዙሓት ተጋደልቲ ይቕተሉ ነይሮም። ምእንቲ እዚ እቲ ኣቦ ወንበር ኣፍልጦ ነይርዎ ድዩ? ብናቱ ትእዛዝ ጸዲቕ ድዮም ዝቕተሉ ነይሮም እያ ትብል ዘላ። ሓቀይ ድየ ሓይለ? እወ፣ እወ። ኦኬ፣ go ahead። ኣፍልጦ ነይርዎ ድዩ? ኦፍ ኮርስ፣ ከም ዝተቐትሉ ትፈልጥ እዩ፣ ኣይፈልጥን። ግን ኣብቲ ውሳኔ እቲ እንታይ ግደ ነይርዎ? ኦኬ። Go ahead። እዚኣ መልሰሉ መጀመርያ። ኦኬ፣ ኦኬ፣ ክጸንሕ ነታ ካልኣይቲ ሕራይ፣ ኪድ በል። እወ፣ እቲ ሓደ፣ እቲ ናይቲ ውድብ ኣቋም፣ ኣብ ውሽጢ እቲ ውድብ ዝሓልፍ ውሳኔታት፣ እቲ ፍሉጥ ክኸውን እንከሎ፣ ኤክስትራ ጁዲሻል ወይ ከዓ ኣብኡ ዘይበጽሐ ስጉምቲ ተወሲዱ ክኸውን ይኽእል እዩ። ኣነ እቲ ናይ ብሓፈሽኡ ናይቲ ውድብ ዕላማ ናበይ ገጹ ከይኸይድ ነይሩ፣ ኣሰራርሕኡ እንድዩ እቲ ዘቕርቦ ዝነበርኩ ኣብ ምምዕባል ናይቲ ውድብ ዝምልከት እዩ። ካልእ ኣብዚ ቦታ እዚ፣ በዓል ክስቶ ተቐንጺሎም ኢልካ እንተቕረብካ ምሐሸ። ኣነ ሕጂ ንምሳሌ ድሕሪ 75 ኣብ 76 ዝተቐንጸለ ሓደ ሰብ እፈልጥ። ሓደ እውን ንኽቕንጸል ተባሂሉ ተኸሲሱ ዝቐረበ እፈልጥ። እቲ ሓደ፣ ኣብዚ ናይ ግዜ ፋሉል ኣብ ሳሕል ኣብ ባርካ ኣብ ዓይለት ተኣሲሮም ዝነበሩ ካድራት፣ ነቲ ናይ ሳልሳይ ስሩዕ ኣኼባ ውሳኔ ተቃዊሞም ኣይነተግብርን ኢና ዝበሉ እዮም። እዚ ኣይነተግብርን ኢና ኢሎም፣ ብዙሓት ካድራት ካብ መምሕዳራቱ ተሳሒቦም ዝመጹ፣ መፍትሒ ክግበረሉ እናተናደየ፣ እቶም ዘዝተቐበሉ መደባቶም ሒዞም ክኸዱ እንከለዉ፣ እቶም ነቒጾም ኣይንቕበሎን ኢና ዝበሉ፣ ኣብ ጸጥታ፣ በዓል ሃይለ ዝቐጥቀጦም፣ ወላ እውን ዝገበሩ ይግበሩ፣ ገሊኦም እውን ካብ ቃል ዝሰጎም ፈቲኖም ምስጓግ ኣብዮም ዝቐጸሉ፣ ብዙሕ ታሪኽ እዩ ዘሎ። ኣብዚ እዋን ገሊኦም እውን ካብ ቃል ዝሰጎም ፈቲኖም ምስጓግ ኣብዮም ዝቐጸሉ፣ ብዙሕ ታሪኽ እዩ ዘሎ። ኣብዚ እዋን እዚ ሓደ ዘለና ሓበሬታ እንታይ እዩ? ሓደ ተጋዳላይ ኣብቲ ናይ ዒድ ጸጥታ ብበዓል ሃይለ ወልደስላሴ ዝተሰውአ እፈልጥ ማለት እዩ። ስለዚ፣ ክርከብ ይከኣል እዩ ከምዚ ዝኣመሰለ ነገራት። እቲ ብልዕሊ ፋሉል ተባሂሉ ዝተወሰደ ብረታዊ ስጉምቲ ቅንጸላ ኣይኮነን። ንምንታይ እንተልና፣ ካብቲ ናይቲ ውድብ መምርሒ ወጺኡ ብደረጃ ሓይሊ ስለ ዝኸደ ኣብ ግርጭት ተኣትዩ። ንሱ እውን መፍትሒ ክግበረሉ ተፈቲኑ፣ እቶም ኣባላት መሪሕነት ናብ ከበሳ ወጺኦም፣ ኣኼባታት ኣካይዶም፣ ነቲ ጉዳይ ክፈትሖ ፈቲኖም፣ ድሕሪ ዘይምኽኣሉ እዩ ንዓሌት ተጸዊዑ እቲ ካድር ከካብ ምምሕዳራቱ ማለት እዩ። እቲ ዘድሊ ሰላማዊ ፍታሓት ክግበረሉ ቃልሲ ምክያዱ ንባዕሉ ምዕብልና እዩ እየ ዝብል ኣነ። ኣብ ሓደ ደቢሳዊ ብረታዊ ስጉምቲ ኣብ ልዕሊ ውልቀ ተጋደልቲ ይኹን ጉጅለ ኣብ ምውሳድ ኣይተኣትወን። ስለ ዝኾነ፣ እዚ እዩ እቲ ዘለና ኣፍልጦ። ብውልቀ ክህሉ ይኽእል፣ ከይተፈልጠ ዝውሰድ ስጉምቲ ማለት እዩ። እቲ ርእይቲ ዝኾነት፣ ዝፈልጣ ኸዓ እዚኣ ነይራ ማለት እዩ። ብሓጺሩ ኣዘራርባኻ ዘሎ እንተ ደኣ ኣብኣ ከጠቓልላ ኮይነ ዘርኡ፣ እቲ መምርሒ ደኣ እዩ፣ እቲ ቢሮክራት መምርሒ እዩ። ዝኾነ ይኹን ነገር ዝግበር ዋላ ናይ ሞት ፍርዲ ብቼርማን ዘይፈልጦ ኣይገበር ዝብል ዘሎ እምበር፣ ብውሽጢ ሲ ኣብቲ ኣክሽን ሲ ሰብ ይቕተልን ይቕንጸልን ነይሩ ኢኻ ትብል ዘለኻ። ኖ፣ ኖ፣ ክሳዕ ክንድዚ፣ ድሕሪ እዚ ውሳኔታት ዘምሕላፉ፣ ጀብሃ ኣብዚ ደረጃታት እዚ ኣብ ዝነበረት፣ ኣብ ዝኣተወትሉ፣ ዝፈልጦ ርኡይ፣ ጉጅለ ኣብዚ ተቐንጺላ፣ ውልቀ ሰብ ኣብዚ ተቐንጺሉ ዝብል እውን፣ ብተመክሮይ ኣይረኣኹን። ኦኬ። ካልኦት እውን ዘጻወቱኒ የለን እዩ ዝብለካ። ኦራይት። ዝተረኽበት ኤግዛምፕል ግን ኣቕሪበ ማለት እዩ። ኦኬ፣ ሃይላብ? ያ፣ ኦኬ፣ ደሓን፣ ብተመክሮ ኣይረኣኹን ክብል፣ ኦኬ፣ ኣነ ግን እታ ሕቶይ ብሓፈሻዊ ኣዘራርባ እንደ ሓቲተያ። እቲ ዝኾነ ዝግበር ዋላ፣ ብጉጅለ ይኹን ዋላ ብውልቀ ዝበልክዎ፣ ኣብቲ ናይ ጉጅለ ምናልባት፣ ተዘራሪብካ፣ ምርድዳእ ወይ ዘይምርድዳእ ክህሉ ይኽእል እዩ። ግን ነይሩ እዩ፣ ዘይነበረ ኣይኮነን። ሶ፣ እቲ ኣቦ ወንበር ሲ ኣፍልጦ ነይርዎ ድዩ ወይ ድማ ንሱ ድዩ ዝውስን ነይሩ? እያ እታ ሕቶይ ነይራ። እወ። እወ፣ ግን ሓይለ ኣብ ኣነ እንታይ እየ ዝብል ዘለኹ፣ ንስኻ እኮ ብጭብጢ ክስቶን ክስቶን ኣብዚ ተቐቲሎም ወይ እዛ ጉጅለ እዚኣ ኣይነበረን ማለት ኣይኮነን። ኢልካ ስለ ዘይተቕርብ ዘለኻ እያ ኣነ ነይርዎ ዶ ኣይነበሮን ኣብ ዝብል ክኣቱ ዘይከኣልኩ። ኦኬ። ሌትስ ጎ ቱ ካልኣይቲ። እወ፣ ክልቲኹም ትዛረቡ ነርኩም። ብሓንሳእ ግን ዳርጋ ንሳ እታ መልሲ። Oh, sorry. ኣብታ ካልኣይቲ ነቱ። ጉጅለ ሲ፣ ደሓን ኣብ ምክታዕ ገለ ክንኣቱ ኣየድልን እዩ። ግን፣ ከም ምንባርሲ ነይሩ እዩ ዘይነበረ ኣይኮነን። ግን እታ ሕቶ እንታይ እያ? እቲ ኣቦ መንበር፣ ኣሕመድ ናስር ኣፍልጦ ነይርዎ ድዩ? ወይ ድማ ንሱ ድዩ ወሲንዎ? እያ እታ ሕቶ ነይራ። እወ፣ ንሱ ኸዓ ኣፍልጦ የብለይን እዩ ዝብሎ ዘሎ ብዛዕባ እዚ። ነዚኣ መልሲ ብሓጺሩ ክበካ እንተኾይነ እንታይ ኢለ፣ ወላ ነታ ነይሩ ድዩ ኣይነበረን ኣብ ክንኣቱ ንኽእልን ነይሩ እዩ ዝበሃል ኣይቅበላን እየ ዘለኹ። ሓይላ ክስቶን ክስቶን ኣብዚ ቦታ እዚ ንምሳሌ ከምዚ ኮይኑ ነይሩ። እዚ ሲ ይፈልጥ ዶ ነይሩ? ኣቦ ወንበር ኢልካ ስለ ዘይትሓተኒ ዘለኻ፣ ኣቦ ወንበር ይፈልጥ ዶ ነይሩ ኣይፈልጥን፣ ቀዳማይ ነገር ብዛዕባ እቲ ፖሊሲ ዝዛረብ ዘለኹ እምበር፣ ብኣካል ይኹን ብኻሊእ መገዲ ነቦ ወንበር ኣነ ኣይፈልጦን እየ። ኣቦ ወንበር ከም ዘለና ኣሕመድ ናስር ምዃኑ ኣብ ቃልሲ ዝመርሓና ከኣ እሱ ምዃኑ እፈልጥ። እንተዘይኮይኑ ኣብቲ ፖለቲካዊ ቤት ጽሕፈት ናቱ ይኹን ኣብቲ ናይ ኣቦ ወንበር ቤት ጽሕፈት ኣይነበርኩን። ብዛዕባ ናይቶም ነይሮም ይኾኑ ትብሎም ኣፍልጦ ነይርዎ ዶ ኣይነበሮን ከኣ ክምልስ ኣይክእልን። ኦኬ። ካልኣይቲ ሕቶኻ ስግር ሃይለ። እታ ሕቶ እንታይ፣ ኣነ ካብቲ ናቱ፣ ካብ ናይ መምህር ዘርኡ ተበጊሰ እየ ሓቲተ። ሕጂ እኳ ብዙሕ ክሰምዖ የለኹን። ግን፣ ድሕሪ ካልኣይ ሃገራዊ ጉባኤ፣ እቲ ናይ መቕተልቲ፣ ወይ ናይ ፍርዲ ናይ ቅትለት ፍርዲ ወይ ድማ ናይ ሞት ፍርዲ ዝወሃብ ዝነበረ፣ ጠጠው ከም ዝበለን፣ ንዝኾነ ዝግበር ከምኡታት ዓይነት ስጉምቲ ድማ፣ ብኣፍልጦ ወይ ድማ you know፣ ፊርማ ናይ መሪሕነት። ኣቦ ወንበርነት፣ ኣቦ ወንበር ውድብ ስለ ዝበለ እየ ተኸቶ ሓቲተ። እወ፣ ግን ንሳ እታ ፖሊሲ እያ። እታ ፖሊሲ ንሳ ነይራ፣ ብውሽጢ ግን ካልእ ግብር ነይሩ ኸውን። ስለዚ ኣነ ካልእ ኣፍልጦ የብለይን፣ እቲ ፖሊሲ ከምኡ ክትብል ከም ዝሓለፈ እየ ዝፈልጥ እዩ ዝብል ዘሎ። ስለዚ ሌትስ ጎ፣ ክልቲኦም ዳርጋ ብሓደ ኢኹም ዘለኹም። ኣብታ ካልኣይቲ ንኺድ። እታ ካልኣይቲ ድማ፣ እሳ ኸ፣ እዚኣ ኸ ሓፈሻዊ ትሕቶ እያ። ብዛዕባ ናይ የማናይ ክንፊ ገለ ዝብል ሕቶ ኣቕሪብካሉ። ማለት እዩ። የማናይ ክንፊ ንተጋድሎ ሓርነት ኤርትራ ዳርጋ መርሕ ከም ዝነበረ ዓይነት እዩ ተረዲኦ። እንተተጋግየ ክእርመኒ ኣለዎ። ኦኬ። ሕጂ ከምኡ እንተ ደኣ ኮይኑ፣ ኣነስ እንታይ ከዓ እብል መሊሰ፣ እቲ ሰልፊ ዕዮ እዩ ነቲ ውድብ ዝመርሖ ዝኣልዮ ዝነበረ። ሶ ዋላ እቲ የማናይ ክንፊ ተባሂሉ ተጠቒሱ ዘሎ ውልቀ ባእታ እውን ከይተረፈ ኣባል እቲ ሰልፊ እንዲ ነይሩ። ሶ ተጋድሎ ሓርነት ኤርትራ ብየማናይ ክንፊ እያ ትካየድ ነይራ ማለት እዩ መስለኒ። ከምኣ ድያ እታ መልስኻ? ተረዳኢቱ ከምኡ እዩ። ሶ ከምኡ ድዩ ወይስ እንታይ ኣረኣእያ ኣለካ በሉ? ሰምዓካ ኣሎ። ትሰምዖ ኣለኻ ዶ ዘረባ? እወ፣ እወ፣ ሰምዖ ኣለኹ። ኦኬ። ኣነ ግን እንታይ ሰምዖ እየ ዘለኹ። ሰምዖ ኣለኻ ንጂ? ብጣዕሚ ዋላ እዛረብ ኣሎ ድዩ? ኖ፣ ሕጂ ዛረብ የለን። ኖ፣ ኖ፣ ኣይዛረብን ኣለኹ። ግን ሕጂ ኸዚኣ ሰሚዕካያ ዶ? ኖ፣ ኖ ትብል? ሓንሳእ እሞ ዘረቡ። ሰምዓካ ኣለኹ። ሓንሳእ ዘረቡ። ሕጂ ኸ ሰምዖ ዶ ጸኒሕካ? ትሑት እዩ። ሓንሳብ ክዛረብ ሰሚዐ፣ ግን ትሑት እዩ ዘሎ። ብጣዕሚ ድኹም ዘሎ። ኦኬ፣ እሞ ድምፅኻ ቁርብ ሓፍ ኣብላ። Go ahead። ተረዲኣትካ እንተኾይና እታ ሕቶ። እታ ናይ መወዳእታ ሕቶ እያ ተረዲኣትኒ፣ ግን ዝተሓትክዎ እንተልዩ ከዓ ክእርመኒ ደልዮ። ግን እንታይ እዩ፣ እንታይ ኢለሲ የማን ክንብል እንከለና እንታይ ማለትና እዩ? ነቲ ትሒዘ ጸኒሓዊ ወይ ኮንሰርቫቲቭ ኣይዲያስ ሓሳባት ዝድግፍ፣ ንዕኡ ዘተግብር ሓይሊ ማለትና እዩ ኢለ። ኣብ ተጋድሎ ሓርነት ኤርትራ ብየማን ዝጥቀስ ሓይሊ መን እዩ ነይሩ ንዝብል ሕቶ፣ ብሓፈሽኡ ብዓብደላ ኢድሪስ ዝምራሕ ሸነኽ እቲ የማናዊ ሓይሊ ነይሩ። ስለ ዝኾነ እቲ ኣብ ውሽጡ እውን እንተኾነ PLP ልሙስ እዩ ነይሩ። ጸጋም ኢልካ ክትጠቕሶ ትኽእል ኣይኮነን። ኣብ መንጎ እቲ የማናዊ ሓይልን ኣብ መንጎ እቲ ጸጋምን ትረንድ ዝተቐርቀረ፣ ንሓሳባቱ፣ ነቲ ፕሮግረሲቭ ዝበሃል ሓሳባት ከተግብር ዘይከኣለ እዩ ነይሩ እቲ ልሙስ እንብሎ ዘለና ማለት እዩ። ስለ ዝኾነ ከዓ እዩ እቲ የማናዊ ክንፊ ክስነፍ ዘይከኣለ። ነታ ውድብ ከዓ ናብቲ ጸጋማዊ ፕሮግረሲቭ ወይ ከዓ ገስጋሲ ዝኾነ ሓይሊ እናማዕበለቶ፣ እናሓየለ ክኸይድ ዘይከኣለ። እዚ እዩ መልሲ ናተይ ነይሩ። ረዲኣትካ ዶ ሓይላብ? ሓይላብ ወፂኻ ዲኻ? ኣለኹ፣ ሰምዕ ኣለኹ። እሞ ተረዲኣትካ ዶ? ኣለኹ። ንመወዳእቱ ዳርጋ ኣይሰምዖን እየ ዘለኹ። ፈጺምካ? ቅዳሕ ክሰምዖ እንተዘይኮይነ እምበር፣ ዳርጋ ኣይሰማዕክዎን። What's the problem? ኣብዚ ጽቡቕ ይስማዕ ዘሎ። በየን ትሰምዕ ኣለኻ? ብስኬዲ እዩ? ብጣዕሚ በቃ ድኹም እዩ ዘሎ፣ ንሓንቲ ሰምዖ። ብስኬዲ ዲኻ ትሰምዖ ዘለኻ? ስኬዲ እዩ። ዋ፣ ግን ንዓኻ ሕጂ በዚ ቴሌፎን እየ፣ ንስኬዲ እዩ ተኣሽሙ ገይረ እየ ዘለኹ። ኣብ ቴሌፎን ብጣዕሚ ድኹም እዩ ዘሎ። ኦኬ፣ ኣብ ቴሌፎን ድኹም ኣሎ ማለት እዩ። ኣብ ስኒትና ወይ ኣብ ስኬዲ ኣቲኻ ትሰምዖ ነርካ ትኸውን ግን እታ ኣሽሙቲ መቓልሕ ስለ ዝገብር፣ ኖ፣ ኦኬ። ኦራይት፣ ዝኾነ ኮይኑ፣ እታ መልሲ ኣይሰማዕካያን ኩላ ማለት እዩ። ኣይሰማዕክዋን። ኦኬ። እሞ እቲ የማናይ እዋ፣ ሕጂ እኮ ሰምዐ ኣለኹ። I mean፣ እሞ ድምፂ ገለ ኣይኮነን ዝትሕት ዘሎ። እቲ means of communication እዩ ዕንቅፋት ኮይኑ ዘሎ። ሕጂ እንታይ ኢለ እንደገና ክደግሞ፣ የማናዊ ክበሃል እንከሎ እቲ ሸነኽ እዩ። ኣብ ተጋድሎ ሓርነት ኤርትራ ብዓብደላ ኢድሪስ ዝምራሕ ይኹን እምበር ሸነኽ እዩ። ናብቲ ሸነኽ ከዓ የማናዊ ኣተሓሳስባ ዝነበሮም ከምኡ ዝኣመሰለ ስጉምቲ ዘኽርሩ ተጋደልቲ ኣባላት መሪሕነት ነይሮም እዮም። ስለ ዝኾነ እዚ ይስማዓካ ዘሎ ሕጂ ኸ? ሕጂ ሰምዐ ኣለኹ፣ ቁሩብ ሰምዐ ኣለኹ። እወ፣ ከም ስለ ዝኾነ እዚ እዩ ነይሩ እቲ ዝበሃል ኢለ። እቲ ልሙስ እንብሎ ኸዓ ነቲ ፕሮግረሲቭ ገስጋሲ ዝኾነ ጸጋማዊ ኣተሓሳስባ እናኣመነ እንከሎ፣ ግን ኣብ ምትግባሩ ልሙስ ነይሩ፣ ድኹም ነይሩ። ስለ ዝኾነ ነቲ ተጋድሎ ሓርነት ኤርትራ ክትከዶ ዝግባኣ ግስጋሴ ኣዐይግዎ እዩ። ኦኬ። ዓጊብና ዶ? ያ። ወላ ንዓይ እውን ብዙሕ ሰምዓኒ ኣለኻ መስለኒ። ንዓኻ ሰምዓካ ኣለኹ፣ ንዓኻ እሞ ጽቡቕ ሰምዓካ ኣለኹ። ኦኬ። ያ፣ ደሓን፣ ደሓን፣ ክሰምዖ እንድየ ሕጂ ካልእ ሕቶ እንተለኒ ክወስድ እየ ደሓን። Alright, thank you. ንኻልኦት ከዓ ዕድል ክህብ። Alright. ኦኬ። ቻው። ባይ ባይ። ወኪል ንባይቶ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ ምስሊ ሃገር፣ ሃገር ዝወለዶ። ወላ ንዓይ እውን ብዙሕ ሰምዓኒ ኣለኻ መስለኒ። ሰላም፣ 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 ዓቢ ገረብ ሰላም፣ ሰላም፣ ሓርበኛዊ ሰላም። 88.1 ድምፂ ኤሪትራ። ኣብ ላይን ዘለኻ መን ክብል? ሄሎ? ኣብ ላይን ኣቲኻ ዘለኻ መን ክብል? ኣብ ላይን ኣቲኻ ዘለኻ፣ ሄሎ? ሰምዓኒ ኣለኻ? ኦኬ። 88.1 ድምፂ ኤርትራ። መደብና ብመንገዲ ስኒትና.com ጽቡቕ ስማዕ ከም ዘሎ ተስት ገይረ ረኺበ ኣለኹ። እንታይ ኢሉ ከም ዝሰብ እዩ? ሓደ ሰብ ድውል ኣብ መንጎ እወፅእ። ሄሎ፣ ኣብ ላይን እትየካ ዘለኹ መን ክብል? ኣነ ተኽለ፣ መርሓባ። ተቋሪፃ ባዕላ። ከመይ፣ ከመይ፣ ከመይ? ጽቡቕ፣ ጽቡቕ። ሓንሳእ፣ ሓንሳእ ከምኡ ሕማም ኣለዎ እንዲ እዚ ቴክኖሎጂ። ያ፣ ብስኒትና ጽቡቕ ትሰርሕ ኣላ፣ ብዚ ከይዱ እዩ ያ፣ ኣነ ኸዓ ብተስት ገይረ ኸዓ ጽቡቕ ትስማዕ ነይራ። ኦኬ። ኣብያ ድሓር ኣለ መሳምታ። እሞ ንመምህር ዘርኡ የቐንየልና በሎ። ሰምዓካ ኣሎ። ብዙሕ ሕቶ ብዙሕ ሕቶ እዩ ዘለኒ። ሕራይ። ኣብ ናይ ባድመ ሓንሳእ ሞ ተኽለ፣ ትሰምዖ ዘለኻ ብጽቡቕ? እወ፣ ሰምዖ ኣለኹ። ኦኬ፣ ቀጽል ተኽለ። ሰምዓ ኣለኹ። ኦኬ፣ ሰምዓካ ኣሎ ዘርኡ እውን። እወ፣ ኣብ ናይ ባድመ ክንጅምር፣ ብኡ እንዲጀሚሩ፣ ኣብ ናይ ወያነ ማለት እየ። ወያነ ሲ እንታይ ጥቕማ ነይሩ ናይ ሻዕብያ ድብል ነይሩ። ኣነ ከም ዝርድኣኒ፣ my enemy, enemy is my friend ድብል ነይሩ። ናይ Possible. ወያነ፣ ምስ ጀብሃ ምፍልላያ ንዕኡ ክሓተ እንዴ ብዙሕ፣ ጸገማ ነይርዎ እዩ። ሓደ ካብኡ እቲ ንEPRP ምሕጋዛ ኣብ 1979 or 78። And then EPRP ንኣብነት በምሓሩ መብዛሕትኦም ዝውነኑ ኤርትራውያን እውን ነይሮም፣ ምሁራት በሃልቲ። ኣብቲ ግዜ እቲ ግን ወያነ ግን ንበይና ብሒታ ናይ ትግራይ ዝብል ኣተሓሳስባ ጥራሕ ስለ ዝነበሮም ነይርዎም። ነቶም EPRP ጀብሃ ምሕጋዞም ድማ፣ ወያነ ደስ ኣይበሎምን። ስለዚ ኦኬ። ካብዚ ተበጊሶም እዚኣ ተሓተና ኣለኻ እያ። ጀብሃ ሲ ንምዃኑ ጨሪሻ ናይ ወያነ ኣተሓሳስባስ ከምዚ ሻዕብያ ዳሕራይ፣ ኣተሓሳስቦም ናቶም ኣይዲዮሎጂ ዝፈለጥዎም ሲ ናይ ጀብሃ መሪሕነት ሲ፣ ፈልጥዎም ነይሮም ኢልካ ትሓስብ ዶ? ኦኬ። እዚኣ ቀዳመይቲ ሕቶኻ ይመልሳ። ቁፅሪ ሓደ። ጽቡቕ፣ ተኽለ፣ ጽቡቕ ኣለኻ። ወላ ንምንታይ እንተ ደኣ ወያነ፣ ናይ ሙሉእ ኢትዮጵያ ሓራ ምውጻእ ነይሩ ቃልሶም ካብ መጀመርትኡ ክንብል ኮይንና፣ ምስቶም ንሙሉእ ኢትዮጵያ ሓራ ምውጻእ ዝብሉ፣ EPRP እንታይ ኣጓነጾም ዝብል ሕቶ ክለዓል ዝግብኦ እዩ። ሓቅኻ ኢኻ። ተጋድሎ ሓርነት ኤርትራ ኣጸቢቓ ትፈልጥ ነይራ እየ ዝብል። ስለዚ ኸዓ እየ፣ ሓቢርና ምህራም ጸላኢ ንቕድም፣ ድሕሪኡ፣ ድሕሪ ክልቲአን ሃገራት፣ ሓራ ምውፅአን፣ ኣብ ናጻ ህዝቢ ክዝረበሉ ዝግባእ እዩ ናይ ዝብል መርገጽ ወሲዳ ዝበልኩ። እቲ ናይ ወያኔ ጀብሃ ትፈልጥ ዶ ነይራ ኣይትፈልጥን፣ ግን እወ ትፈልጥ ነይራ። ሓደ ካብ ዝገረመኒ ነገር፣ ጀብሃ ንገዳርፍ መዲቦም ነይሮም ሓደ 3 ወርሒ ዝኸውን፣ ኣብቲ ህዝባዊ ውደባ ዝምልከት ጉዳያት ስለ ዝነበረ፣ ኣብኡ ምስ ወኪል ናይ EPRP፣ ክዕልል ዕድል ረኺበ ማለት እዩ። ኣቡበከር ዝብሎ ሕጂ ጣበይ ከም ዘሎ ኣይፈልጥን፣ ግን፣ ሓደ ንሱ እቲ ናይ ወያኔ፣ ምእንቲ ትግራይ ጥራሕ ምቅላሶም፣ ኣብሪሁ ይገልጽ ማለት እዩ። ስለ ዝኾነ ከዓ እቲ ግርጭታት ዘጋደዶ፣ ካሊእ ምኽንያት የለን፣ ባህሊ እዩ ንሱ። ካሊእ ካብቲ ዝጽሕፎ ዝነበሩ፣ ጽሑፋቶም ኣብ ሓደ መጽሔቶም ዝረኣኽዎም ማፍ፣ ናቶም ንዓባይ ትግራይ ርኢ ማለት እዩ። እሱ እውን ካብ ኤርትራ ካብ ዝጋሽ ምላሽ ሒዙ ክሳብ ዝሕጂ ኢትዮጵያ ኢሎም ኢንኮርፖሬት ገይሮሞ ዘለዉ ናይ ወልቃይት ጸገዴ ይኹን ካሊእ ቦታታት ዘጠቓልል እዩ ማለት እዩ። ስለዚ፣ እቲ ምስ ሻዕብያ፣ እዚ እናፈለጡ ክሳዕ መጨረሻ፣ ምስልጣን ይኹን፣ ምሕጋዝን ምትሕግጋዝን ይኹን፣ ስለምንታይ ይወስዱ ነይሮም ዝብል ሕቶ ከልዕል ዝኽእል እዩ። ምስ ካሊእ ተኣሳሲሩ እውን መልሲ ክርከበሉ ምናልባት ይከኣል። እንተዘይኮይኑ ብወገን ተጋድሎ ሓርነት ኤርትራ፣ ህወሓት፣ ካበይ ነቒሎም ናበይ ገጾም ይኸዱ ነይሮም፣ ትፈልጥ ነይራ እያ እዚ። ኦኬ፣ ቀጽል ተኸለ ካልኣይ። ተካሲ፣ እንታይ ምስለካሲ፣ ኣብቲ ግዜ እቲ ወያነ ክጅምሩ ከለዉ እዚ ነታ ተጋድሎ ሓርነት ኤርትራ ትግራይ ዝብል ደምሲሶም፣ ናቶም ክፈጥሩ ከለዉ እቲ፣ ጀብሃ ሲ ናይ ትግራይ ጥራሕ፣ ንትግራይ ጥራሕ ነፃ ከውፅኡ ንምሉእ ኢትዮጵያ ክውክሉ ከም ዘይክእሉ ዝፈልጡ ነይሮም ዶ? ጀብሃ እዚኣ እታ ሕቶ፣ እታ ማለት እዩ፣ እንድሕር ይፈልጡ ነይሮም፣ ኮንካ ኣብ ካልእ ሕቶ ይከኣል። ኦኬ። ይፈልጡ ነይሮም፣ ኣነ ከም ዘለና ሓበሬታ ነጊሮሞም እውን ነይሮም እዮም። ንስኻትኩም እንተ ደኣ ኢትዮጵያውያን ዘይኮይንኩም፣ መን እያ ኢትዮጵያ ካብ ዝብል፣ ተዘራሪቦምሉ ከም ዝነበሩ እየ ዝፈልጥ ኣነ። ብኻልእ ኣዛረባ ሲ፣ ወያነስ ናይ ትግራይ ነጻ ንኸውፅኡ ደኣ እምበር ንኢትዮጵያ ክሕዙ ኢሎም ኣይኮነን ኢኻ ትብል ዘለኻ። ኣብቲ መጀመርትኡ እወ። ናው፣ ኣብኣ ጠጠው ብል። እንድሕር እዚኣ ኮይና፣ ከመይ ገይሮም ንኢትዮጵያ ክቋጻጸሩ ክኢሎም? ቫኪዩም ኦፍ ሊደርሺፕ ስለ ዝነበረ ድዩ? ብሃንደበት ረኺቦሞ ማለት ድዩ? ጽቡቕ። እቲ ቃልሲ እናማዕበለ እንድዩ ከይዱ። EPRP ድሕሪ ምህራሞም፣ ኣብ ጀብሃ መጺኦም ተዓቒቦም፣ ድሕሪኡ ናብ በገምድር ከይዶም ቃልሶም ቀጺሎም። እቶም ኣብኡ ዝቃለሱ ዝነበሩ ካድራት፣ ሚሊተሪ መራሕቲ፣ እቲ ናይ ወያኔ ሕቶ እናተላዕለ ምስ ከደ፣ ምስ ወያኔ ኮይንካ ምቅላስ ኣይከኣልን ኢሎም፣ እታ ብኢድን ኢላ ዝጀመረት ቃል ዝቐጸለት ማለት እዩ። ቀጥንጢኖሞም ከይዶም እዮም። ስለዚ ብሓጺሩ ናይ ተኽለ መልሲ ሲ እወ እፈልጡ ነይሮም እዮም፣ ንሙሉእ ኢትዮጵያ ክመርሑ ከም ዘይክእሉ ኢኻ ትብሎ ዘለኻ። ኖ፣ ኖ፣ ከም ዘይክእሉ ይኮነን። እቲ ዕላማስ ናበይ ነይሩ እዩ ዝብል ዘሎ። ኦኬ። ጀብሃ ክትፈልጥ ዶ ነይራ? እወ፣ እሞ ጀብሃ ትፈልጥ ነይራ ማለት እዩ፣ እቲ ዕላማት እዩ። እወ፣ ትፈልጥ ነይራ። ስለ ዝኾነ፣ ግን ከመይ ኢሉ ነዚ ዳሕራይ ዘምጻእካለይ ሕቶ እንድዩ፣ ከመይ ኢሉ ሕጂ እቲ ደርግ እናተዳህሰ ዝኸደሉ እዋን፣ ብኢድን ንባዕሎም እናተቓለሱ ኣብ ከባቢ፣ ኣብቲ ምስ ወያኔ ኮይኖም ሓቢሮም ምእንቲ ኢትዮጵያ ክቃለሱ ኣብ ዝተሰማምዕሉ፣ ግዜ፣ ሓቢሮም ቀጺሎሞ እቲ ውግእ። ንሶም እውን ብደረጃኦም እናዓበዩ ኣብ መሬት ኣምሓራ፣ ወሎ ዶ በጌምድር ዶ እናበጽሑ ምስ ከዱ፣ ሓደስቲ ካድራት እናፍረዩ፣ ሓደስቲ ሰራዊት፣ ተሰላፊ ሰራዊት እናፍረዩ እናዓበዩ እዮም ከይዶም። ሕጂ ኣብቲ መስርሕ ዝዓበየ ነገር እዩ እየ ዝብል ኣነ። እቲ ኦኬ። ንኢትዮጵያ ብሓፈሽኡ ምኻዱ። ግርም። ተኽለ፣ ካልኣይቲ ሕቶኻ እንታይ እያ? ካልኣይቲ ሕቶ፣ ናይ ናዚ እንታይ ኢልካ ሓቲትካዮ፣ ጀብሃ ንምንታይ ተሳዒራ ዝብል እንድዩ። ኣነ፣ you know፣ ብዙሕ ዝፈልጦ ነገር የብለይን ማለት እዩ፣ ሰብኣዊ ነገር። ዋላ ከም ተሳዕረት ወረ ይብልካን ማለት እዩ። ኦፍ ኮርስ፣ ኣሁን ስማዕ ዶ። ጀብሃ ንምንታይ ተሳዒራ? ኣነ ከም ናተይ ኣረኣእያ፣ ቀዳመት ናይቶም ልሙሳት ዝነበሩ ካድራት ናይ ጀብሃ እዮም። I'm sorry to say that። መምህር ዘሩ እውን ሓደ ካብኦም ክኸውን ይኽእል እዩ። እዚ ክብለካ ከለኹ፣ ካልኣይ ኣሕመድ ናስር እቲ ድኹም ዝነበረ ኣቦ ወንበር እዩ። ሳልሳይ፣ በለጽ ሓላፍነት ናይቶም ካድራት፣ ናይቶም ኣብኡ ዝነበሩ፣ you know፣ መራሕቲ እዩ። መራሕቲ ናይቲ ውድብ እቲ ወድዓዊ ዝነበረ ኩነታት ኣብተን ሓይልታት ይኹን ኣብቲ ግንባራት ሓንቲ ኣፍልጦ ኣይነበሮምን እንተበልኩ ኣይሓሰኹን። ሳልሳይ፣ ዓብደላ እድሪስ ነታ ውድብ ከም ድላዩ ክጸዋውያን ክሓማስሳን ከም ድላዩ ተደልዩ የኾርምያ፣ ተደልዩ ይዝርግሓ፣ ተደልዩ የጥምያ፣ ተደልዩ የጽምኣ፣ ተደልዩ ክዳን ይኸልኣ፣ ተደልዩ ሳእኒ ይኸልኣ፣ ሓንቲ ክገብሩ ኣይከኣሉን። እቶም መጅሊስ ኣሰውሪ ዝበሃሉ ንገዛእ ርእሶም ሕሙሳት እዮም ነይሮም። ሓንቲ፣ ሓደ ዓብደላ ሰብኣይ ጠጠው ኣቢሎም ሓንቲ ክገብሩ ኣይከኣሉን። ሕጂ ኣብቲ ሕቶይ ክመሰለካሲ፣ እቲ ኩሉ፣ ናተይ ከም መብዛሕትና ኣብኡ ዝነበርና ከም ንብሎ እንድዩ፣ ሕርቀት ናይቶም ካድራት ድዩ እቲ ቀንዲ፣ ነታ ውድብ ከም ትርመስ ገይርዋ። ሓንቲ ንኣብነት ክበካ፣ መምህር ዘሩ። ሰብ ዕዮ ዝበሃል ሰብ ዝፈልጥ ኣይነበረ። ኣነ ደሓን ኮይነ ኣጋጣሚ ካብ ሓደ ሰብ ረኺበ እያ እሞ፣ ሰልፊ ዕዮ፣ እንታይ ዓይነት ሰልፊ ዕዮ? ኣብ ጀብሃ ዝፈልጥ ኣይነበረን። ሓንቲ ሕቶ ዝሓተትክዎ ግን፣ ከም ዕላል መጺኡሲ፣ ዓብደላ ድማ ኣብታ ሰልፊ ዕዮ ኣሎ ኢሉኒ እሞ፣ እንታይ ዓይነት ሰልፊ ዕዮ ደኣ እዚኣ? እዚ ደኣ ሓሸውየ እንድዩ። ዓብደላ ካብቶም ቁጽሪ ሓደ ኣድሓርሓሪ ክነሱ እሞ ኣባል ናይታ ሰልፊ ዕዮ፣ ዋ። You know that ሰልፊ ዕዮ ምስ ፈለጡ ብዙሓት፣ ኣነ ከም ዝርድኣኒ ብሉጻት ተጋደልቲ እውን፣ ዝሃደሙ ነይሮም እውን ኣይሰኣኑን ይብል። እቲ የማናይ ክንፊ ዝበልካዮ፣ ነቲ የማናይ ክንፊ ናይ ሰልፊ ዕዮ ሓደ ሰብኣይ ይመርሖ ነይሩ፣ እሱ ድማ ዓብደላ እድሪስ እዩ። ስለዚ ብናትካ ኣረኣእያ፣ እንታይ ርእይቶ ምሃብካኒ ኣብዚኣሲ? ናይቶም ድኽመት ናይቶም ካድራት ድዮም ወላስ ካልእ፣ you know፣ ርእይቶ ኣለካ? ኦኬ፣ ሰልፊ ዕዮ መቸስ ብዙሓት ምሁራን ኤርትራውያን ካናኦት ሓዊሶማ ነይሮም እንድዮም። ሕጂ እታ ሕቶ ኮይና ዘላ ተረዲኣትካ ድያ ዘሩ? እወ፣ ተረዲኣትኒ ኣላ። ኦኬ፣ go ahead እምበኣር መልሰሉ። ሕጂ ተኽለ እንታይ ዝብል ዘሎ፣ እታ ተበጊስላ ዘሎ፣ እታ ስለምንታይ ምስ ሙሉእ ዕጥቀታ፣ ሙሉእ ብረታ እንታ ጀብሃ ትበሃል ካብ ሜዳ ክትወጽእ ተገዲዳ ወይ ተሳዒራ ዝበልናያ ካብኣ እዩ ዝበገስ ዘሎ ተኽለ። እወ፣ ካብኣ እዩ ዝብገስ ዘሎ እሞ፣ ኣውራ ኸኣ ግደ፣ እቶም ዓበይቲ ካድራት ወይ ከኣ ግደ ካድራት፣ ናይ እንታይ ሌበር ዩኒየን ምስኡ ኣብ ጀሚርካ። ምውዳቕ እዩ ዝብል፣ ዝርኢ ዘሎ። እምበር ኣብቲ መን የማን ነይሩ፣ መን ጸጋም ነይሩ ኣየሸገሮን። ሕጂ፣ ተኽለ ብሓደ ወገን ሓቁ እዩ። ምኽንያቱ፣ ተጋድሎ ሓርነት ኤርትራ ኣብ ጉባኤ እቲ ካድር፣ እቲ ሰራዊት፣ ሳልሳይ ሃገራዊ ጉባኤ ክንኣቱ ኣለና ኢሉ ክጠልብ እንከሎ፣ 78 እዩ ክኸውን ነይርዎ እቲ ጉባኤ። ወረራ ናይ ጸላኢ ስለ ዘሎ ክእቶ ኣይከኣልን እዩ ተባሂሉ። ሓንሳእ፣ ሓንሳእ እሞ ዘሩ፣ ኣብ ላይን እቲካ ዘለኹ መን ኢኻ? ኣነ ዘካርያስ እየ። ዘካርያስ፣ ኣብ ሕቶ፣ ይምለሰሉ ኣሎ እሞ ወይ ደዊልካ ጸኒሕካ ድውል ወይ ከዓ ጽበ። ጽበ፣ ኦኬ። ኦራይት፣ ጎ ሄድ፣ እቲ ሕቶ እምበኣር ቁሩብ ኣሕጽር ኣብሎ ኢኻ። 78 ጠለብ ተገይሩ፣ ካድራት እዮም ዝጠልቡ ነይሮም፣ ሰራዊት እዮም ዝጠልብ ነይሩ። ብሰንኪ ወረራ ናይ ደርግ ኣብቲ እዋን እቲ ጉባኤ ክግበር ኣይከኣልን እዩ፣ ውድብ ጉባኤ ክግበር ኣይክእልን እዩ ኢሉ። ድሒሩ እዚ ሓሊፉ 79 ጉባኤ ተጸውዐን፣ እንደገና ናብ ሓራ ከተማ ምውጻእ ከተማታትን፣ ቁሸታትን ተኣትዩ፣ ብሰፊሑ እቲ ጉዕዞ ክኸይድ ጸኒሑ። እቲ ጉባኤ ብ79 ኣይተኻየደን። 80 ኸኣ እቲ ወረራ ኣብ ልዕሊ ተጋድሎ ሓርነት ኤርትራ መጽዩ ማለት እዩ። ድሕሪኡ ዝተጠልበ ኣብ ኮረኮነ ተሃዳይ ውድብ በዚ መሪሕነት እዚ፣ በዚ ዘስዓሮ መሪሕነት ተመሊሱ ክኣቱ ስለ ዘይክእል ውድቡ፣ መሪሕነቱ ክሕድስ ኣሎ ተባሂሉ ዝተላዕለ ሱዳን ድሕሪ ምእታውና እዩ ማለት እዩ። ሕጂ ኣብቲ ዝሓተቶ ናይ ካድራት ፎካስ ዝገብር እንታይ እዩ? እወ፣ ኩሎም ካድራት፣ ነቲ ምዕቡል ጸጋማዊ ክንፊ ይውክሉ ነይሮም ክበሃል ኣይከኣልን እዩ። ሓደ። ካልኣይ፣ ብስም ዓበይቲ ካድራት ኣብቲ ፓርቲ ግን ኣባላት ናይቲ ፓርቲ ምዃኖም ጥራሕ ዘይኮነ፣ ኣባላት ሰንትራል ኮሚቴ ናይቲ ፓርቲ፣ ኣባላት መሪሕነት ናይቲ ፓርቲ እውን ዝነበሩ እዮም። ስለዚ ኣብቲ ከምቲ ዝበሎ ኸዓ፣ እቲ ብዙሓት ኣብቲ ተጋዳላይ ፍሉጥ ኣይኮነን እቲ ናይ ዕዮ ፓርቲ ዝበሃል። ኣነ፣ ከምቲ መጽሓፈይ ጠቒሰዮ ዘለኹ ኣብ ከበሳ እንከለኹ ኣፕሮች ኮይነ ነይረ፣ ኣይተቐበልክዎን። ድሕሪኡ እውን፣ ናብ ፖለቲካ ቤት ትምህርቲ መምህር ክኸውን፣ መደብ ተዋሂበ ነይረ፣ ኣይተቐበልክዎን። ዘየቐበለኒ ምኽንያት ከኣ ልሳን ናይቲ ፓርቲ ኮይነ ከገልግል ፍቓደኛ ስለ ዘይነበርኩ እዩ። ኦኬ። ሕጂ ሕጽር ኣብሎ፣ ምኽንያት ሰብ ጽበዩ ኣለዉ። ዓቢ ግደ ኣለዎ። ሰምዓን ዘለኻ ዘርኡ? እወ፣ እወ። ሚኒማይዝ ግበሮ እቲ መልሲ ትህቦ። ኦኬ። እምበኣር ኣብ 76 እታ መጽሓፍ ኣየንበባን ስለ ዝኾነ ተኽለ እምበር፣ ኣብ 76 እቲ ኩሉ ካድር ንጀብሃ ዘሕለፈቶ ሳልሳይ ስሩዕ ኣኼባ፣ ዘሕለፈቶ ውሳኔ ክቃወም እንከሎ ተሳሒቡ፣ ዝተኣስረ፣ ኣብ ጸጥታ ዝተቐጥቀጠ እቲ ካድር እዩ። ካድር ናይ ህዝቢ፣ ካድር ናይ ሰራዊት እዩ። ስለ ዝኾነ፣ ነቲ ካድር ክትብል እንከለኻ ብደገ ከም ተጋድሎ ሓርነት ኤርትራ ሃገራዊት ግንባር ክትሪኣ እንከለኻን ብውሽጢ ናይቲ ሰልፊ፣ ኣገባብ ኣካይዳን ካድራቱን ክትርኢ እንከለኻን ክልተ ዝተፈላለዩ ነገራት እዮም። ኣብቲ ናይ 76 እቶም ዝተሰማምዑ፣ በቲ ውሳኔ ዝተሰማምዑ ካድራት መደብ ሒዞም ከይዶም እዮም። እቶም ዝተቃወሙ ጥራሕ እዮም ተኣሲሮም። ስለ ዝኾነ ክልተ መልክዕ ዝነበሮ ካድር ክትርኢ ትኽእል ማለት እዩ። ዝኾነ ኮይኑ በዚ ዓይነት እዚ ግን እቲ ንጀብሃ ከውፅኣ ከድክማ ከልግሳ ካብ ሜዳ ዝኸኣለ እቲ መሪሕነት ደኣ እምበር እቲ ተራ ካድር ኣይኮነን። እዚኣ እታ መልሳ ዘላ። ኦኬ፣ ተኽለ ዓጊብካላ ዲኻ እዚኣ? ያ፣ ያ፣ ሓንቲ ኣብ መወዳእታ፣ ንውሕ ኢለካ ኣለኹ። ናይቶም ኣርካን ናይቲ ጀብሃ ብፍላይ ከምዚ ኩሎም ናይ ቀደም ተጋደልቲ ኮይኖም እሞ ነቲ ዝካየድ ዝነበረ ኩነታት፣ ከመይ ትሪኦ? ንኣብነት ኣርካንሲ ብኩሎም እዮም፣ ዓብደላ መራሒኦም ኮይኑ፣ በዓል ኣሕመድ፣ ኣሚን፣ ዓብደላ ዓብዱ፣ ወረ፣ ስዒድ ሳልሕ፣ ናብ ስዒድ ሳልሕ፣ ወዲ ሓሰብ ገለመታት። እዚኣቶም ኩሎም ነቲ ውድብ ለኪሞምዎ ዶ ትብል? እቲ ናቶም ናይ በይኖም ድኳን ንምኽፋትሲ እቲ መደብ ካብ ቀደም እዩ ተሓሲቡ ነይሩ። ድሕሪ 1975 እዚኣ ወደሓንካ። ሓንቲ ክብለካ ዝደሊ ግን ኣብ ርእሲኣሲ የሚን ተወቂዖም ኣብ ደንከል። ዓብደላ ምሶም እንዲ ደኣ ክውቃዕ ነይሩ። እዚ እኮ እቲ ስግንጢር ናይ ጀብሃ እሱ እዩ። ዓብደላ ንገዛእ እሱ የሚን ክነፍሱሲ ኣብ ደንከል ገይሮም ንየሚን ከይዶም ወቂዖም። እዚኣ ዓብደላ ምሶም እንዲ ደኣ ክውቃዕ ነይሩ። እዚ እኮ እቲ ስግንጢር ናይ ጀብሃ እሱ እዩ። ዓብደላ ንገዛእ እሱ የሚን ክነፍሱሲ ኣብ ደንከል ገይሮም ንየሚን ከይዶም ወቂዖም። እዚኣ ርእይቶይ እንድያ። እታ ሓንቲ ትምልሰለይ ዝደልየካ ክዓጽዋ እየ። እቶም ኣርካን ናይ ጀብሃ ዝነበሩ ንሳቶም ድዮም ካብ ቀደም ኣትሒዞም ካብ 75፣ ናብ በይኖም ድኳን ክኸፍቱ መደብ ነይርዎም ዶ? እዚኣ Yeah. ወዲሓንካ። Thank you. Thank you, ተኽለ, for calling. ኦኬ። ኦኬ፣ ሕጂ ቅድሚ ናብ ዘክራ ስለ ንኸይድ፣ እዚ ሓጽር ቢልካ መልሰሉ። ኦኬ፣ ተኽለ፣ ይቐኒለይ። ብዝኾነ እቲ ኣርከን፣ እቲ ናይ ሚሊታሪ ስታፍ መራሒ ዓብደላ ኢድሪስ ነይሩ፣ ከምቲ ኩልና ንፈልጦ። እቶም ኣርከን ወይ ከዓ ሚሊተሪ ስታፍ ዝበሃሉ ከዓ ነይሮም። ሕጂ እቲ ብየሚን ዝተዓብለለ እዩ ክንብል እንከለና፣ ካብቶም ኣብቲ ስታፍ፣ ሚሊተሪ ስታፍ ዝነበሩ እኮ ወዲ ሓሰቦም ዶ ገሊኦም ዶ ገሊኦም ዶ፣ ሓርበኛታት ተዋጋእቲ እዮም ነይሮም። ግን፣ ድሒሩ ኣብቲ ዝበልኮ የማናዊ ሸነኽ እዮም ነይሮም። ስለ ዝኾነ እዩ እቲ ከም ውድብ እቲ ጸጋማዊ ሸነኽ እቲ ምምዕባል ናይቲ ውድብ እናዓየ ከይዱ ዘበለኒ ማለት እዩ። ኦኬ። ብኸምኡ ክንሪኦ ክንክእል ኣለና። And, ኦራይት። I think, ተመሊሱ እዩ። መርሓባ ዘካርያስ፣ go ahead። ሃይ፣ ከመይ ከ? ደሓን ዶ? ኣማን፣ ኣማን። ግርም፣ ግርም። ኣነሲ እንታይ ክብል ሓሲበ፣ እቲ ክከታተሎ ጸኒሐ እንደ ኩሉ፣ እቲ ብዛዕባ ወያነ ብርእሲ ተጋድሎ ሓርነት ኤርትራ ዘውረድዎ ዳመጅ ይኹን እንታይ ዓይነት ቅርሕንቲ ነይርዎም ምስ ተጋድሎ ሓርነት ኤርትራ ገለ መለዚታት ኩሉ። ግን ኣብዚ ብዛዕባ ናይ ንጀብሃ ናይ ምዕቃብ ጉዳይ ሲ ኣነ ብወገነይ ናተይ ርእይቶ እንታይ መስለካ፣ ምስታ ናይ ተኽለ ሓንቲ ተወሳኺት ክባ ዝደሊ፣ ተጋድሎ ሓርነት ኤርትራ ዋና ዘይነበሮ ውድብ እዩ። ዋና ኣይነበሮን። ሕጽር ዝበለ ዋና ዘይነበሮ ምዃኑ እንታይ እዩ እንድሕር ኢልና፣ ኩሉ ኣብቲ ውሽጢ ውድብ ኮይኑ ግን ንኻልእ ይሰርሕ ነይሩ። ነቲ ውድብ ኣይኮነን ዝሰርሕ ነይሩ። ንኻልእ ንኻልእ ክትብል ከለኻ እንታይ ማለትካ እዩ? ኦኬ፣ ግርም። ሕጂ ዓብደላ እድሪስ ናቱ ገመድ ይውጥጥ ነይሩ። ካልኦት ኣካላት እውን ናቶም ገመድ ይውጥጡ ነይሮም። ኩሉ ገገመቱ ይውጥጥ ነይሩ። ዋላ ህዝባዊ ግንባር ከማን ኣብቲ ውሽጢ ውድብ ዝሰራሓቶም ከማን ነቲ ናይ ህዝባዊ ግንባር ዕላማ ንምዕዋት ከማን ኣብቲ ውሽጢ ውድብ ኮይኖም ከማን ገመዶም ይውጥጡ ነይሮም። ሕጂ እንታይ ክብል ደልየ ዘለኹ፣ ከም ውድብ ኮይኑ ኦርጋናይዝድ ኮይኑ ብሓባር ብሓደ ሓሳባት ወይ ብሓደ ኣረኣእያ ክኸይድ ዘይክእል ዝነበረ ውድብ እዩ። ከም ከይፈረሰ ከሎ ፈሪሱ ነይሩ እየ ዝብል ኣነ ብወገነይ። ንኣብነት ሓንቲ ክገልጸልኩም፣ ኣብዚ ናይ ፋሉል ምንቅስቃስ ዝነበረ ኩሉ ግዜ ተደጋጋሚ በቶም መሪሕነት ናይ ተጋድሎ ሓርነት ኤርትራ እሞ በቶም ደቂ ከበሳ እንታይ ይብሉና ነይሮም? ከበሳዊ ትምክሕቲ እዚ ናይ ትግርኛ ተዛረብቲ ትምክሕቲ እናበሉ ይሕለቁሎም ነይሮም። እቲ ምን ጽባሕ ንግሆ ከዓ ጽግዒ ድማ ባዕሎም ኣጥፊኦም እኳ እቶም ከምኡ ዝብሉ ነበሩ። እቶም ዝሕለቁሎም ዝነበሩ ሰባት ከጥፍዎም ከሎ እቶም የመን መጀመርታ ንዓቶም ኣጥፊኦም ነው። ሰምዓኒ ላ? ሕጂ እወ። እቲ ጸገም እንታይ እዩ ነይሩ? ንስኻ ሓንቲ ነገር እንተ ደኣ፣ ኣብ ሓደ ነገር እንተ ደኣ ክትዕቆብ ኮንካ፣ መጀመርያ እቲ ዘዕቁበካ ኣካል እቲ መሰረት ናትካ እዩ ዘዕቁበካ። እቲ መሰረት፣ ኣነ ክዕቆብ እንተ ደኣ ኮይነ፣ መጀመርያ እታ ዝወጸኹላ ገዛ እያ ተዕቁበኒ ንዓይ ኣብ ግዜ ጸገመይ፣ ኣብ ግዜ ሽግረይ። ነዛ ገዛ እዚኣ እንተ ደኣ ፈሪሸያ ግን መዕቆቢ የብለይን። True። ሕጂ እቲ ዲሞክራሲያዊ ኣካል እዩ፣ ኣነ ነቲ ውድብ ክቕይሮ እየ ኢሎም ዝዛረቡ ዝነበሩ፣ ዋላ ኣብቲ ውሽጢ መሪሕነት ኣካላት ናይ ገድላዊት ባይቶ ዝነበሩ፣ ንዓብደላ እድሪስ እዮም ዝሕለቑሉ ነይሮም። ነቲ የሚን ኣካል እዮም ዝሰርሕሉ ነይሮም። ንዕኡ ከዕቑቡ ነቲ ፋሉል ሃሪሞሞ፣ ኣጥፊኦሞ ነቲ ፋሉል። ነቲ ሪፎርም ክገብሮ ነቲ ውድብ ዝንቀሳቐስ ዝነበረ ኣካል ኣጥፊኦሞ። ኦኬ። ስለዚ ንገዛእ ውድብ ኣነ እንታይ እየ ዝብል? ኩሉ ገገመዱ ሒዙ ይስሕብ ነይሩ። ንገዛእ ርእሱ ሓመድ ናስር ከም ኣቦ ወንበር ዋላ ሓንቲ ምዕልቲ እውን ትኾን እታ ስልጣኑ ተጠቒሙላ ኣይፈልጥን እዩ። ኦኬ፣ ኣብዚኣ ጸወር በል እሞ፣ የሃ ኢልካ ሪፍሬዝ ገይርዋ ዘሎ፣ እቶም መራሕቲ የማናውያን ዝፍለጡ፣ እወ። ኢንፋክት ነቲ ዲሞክራሲያዊ ኣካል ኢሉ ፋሉ ዝንቀሳቐስ ከሎ ዝወድኡ እዮም። እሶም ከዓ ብዓብደላ እድሪስ ዝምርሑ ዝነበሩ እዮም። ናይ ገዛእ ርእሶም ኣጀንዳ This is ዝነበሮም እዮም። wrong. This is wrong. ያ። ዓብደላ እድሪስ ልክዕ እዩ፣ ግደ ነይርዎ፣ ግን ናቱ ኢድን ጓንትን ኮይኖም መሳርሕቲ ነቲ ጉዳይ እዚ ዝገብርዎ ነበሩ። እቶም ሪፎርም ክገብሩ፣ ነቶም ሪፎርም ክገብሩ ዘጥፍኦም ዝነበሩ፣ እቶም ድሒሮም ንዳሕራይ ዓብደላ ዘጥፍኦም እዮም። ኦኬ፣ ኣብዚኣ ርእይቶኻ እንታይ እያ? መልስኻ እንታይ ይኸውን ወይ ርእይቶኻ? ካድር ናይ ተጋድሎ ሓርነት ኤርትራ ሰርቫይቭ ዝገበረ ስጋብ መጨረሻ ኣብዚ ናይ ፋሉል ምህራም ኢድ ኣለዎ። ፈቲና ኦኬ፣ ጸሊና። ዕድል ንሃቦ ንዘርኡ። እንታይ ዓይነት ርእይቶ ከም ዝህብ ኣብዚኣ፣ ስጋዕ ኣብዚኣ። ዘርኡ? ኖ፣ መትሓዚ እንደ ስእነሉ ዘለኹ። ዋና ኣይነበራን ተጋድሎ ሓርነት ኤርትራ ምባል ንዓይ ጌጋ ኣብቲ እዩ። መጨረሻ ማለት እዩ ክኸውን ዘለዎ። ጎየድ ኣብቲ ቅድሚ ምዕናዋ ክትምሽምሽ ከላ። እሳ መበሊቱ ከዓ ኣብለካ ኣሎ፣ እታ መበሊቱ ገልጻ ኣሎ። ምኽንያቱ ኩሎም ነነጋእሶም ኣጀንዳ ስለ ዝነበሮም ናይ ሓባር ስራሕ ጠርኒፍካ ምስራሕ ዝብል ዕላማ ኣይነበሮምን። እዚኣ እያ እታ ዘረባ ዘለና። እዎ እሞ መን እዮም እቶም ነናይ ርእሶም ኣጀንዳ ዝነበሮም? ካብ ዓብደላ እድሪስ ጀሚርካ። እንታይ እሱ ደኣ ምሽ ክላሲፋይ ጌርና ዓንተወይ መን እቲ የማን፣ መን እቲ ልሙስ የማን ዝበሃል፣ ስለምንታይ ከ ክዛረብ ጸኒሐ እንዴ? ተኽለውን እንታይ ኢሉ፣ ከመይ ገይሩ እቲ የማንስ ንየማን ሃሪሞ ኢሉ እኮ ሓቲቱ እዩ። ትሩ፣ ያ። ዓንተወይ። እዚ ሓደ ካብቲ መስ ናይቲ ጉዳይ። ግን፣ መን ይሃሪሞ ዝብል ሕቶ፣ ኣብቲ ናይ ደንከል፣ የማን ተሃሪሙ ዝተባህለሉ፣ ካብ ዝፈልጦም ወሪኦም ከዓ ዝሰምዖም፣ ተጋደልቲ ተወጋእቲ ናይቲ ውድብ፣ ኣባላት እዮም ነይሮም። ብፍላይ ከም በዓል ዑመር መሓመድ ሕጂ፣ ብኣባላቱ ብብጾቱ ፍቱ፣ ኣብ ናይ ውሽጢ ከተማ ብፍላይ ኣብ ከምቲ መጽሓፈ ኣቐሚጠ ዘለኹ ናይ፣ ጀነራል ይልማ፣ ንምቕታል ዝተኻየደ፣ ውሽጣዊ ስርሒት፣ ነታ ጉጅለ መሪሑ ዝቃለስ ዝነበረ እቶም ኣብታ ጉጅለ ዝተመደቡን ኣብ ውሽጢ ናይ ከተማ ስራሓት ዝነበሩ ጀጋኑ ተጋደልቲ፣ ናይ ፈዳይን ተጋደልቲ ፍትው፣ ካብ ደገ ከምኡ፣ ዝነበረ ሰብ እዩ። የሚን ስለ ዝኾነ ኣይኮነን፣ ካሊእ ምኽንያታት ነይርዎ። ንሱ ከዓ ናይ ቀቢላታት ፈውዳ ስለ ዝነበረ እዩ። ብዝኾነ ሰፊሕ ነገር እዩ። በቲ ብደገ ትሪኦ ላህመታዊ ነገር ጥራሕ ዝምዘን ኣይኮነን። And፣ ኣሕመድ ናስር ኣብ ምንም ኣይነበረን፣ ኣይፈልጥን ኢልካ ዝሕለፍ ሰብ ኣይኮነን። ድሓር ጭብጢ ዘሎ ኣብዚ ግዜ እዚ እዚ ኮይኑ፣ ኣብዚ ግዜ እዚ እዚ ኮይኑ ዘይበሃለሉ ይኸውን እዩ፣ ነይሩ ኸውን እዩ እናበልኩ ክዛረብ ኣይደልን። እንተዘይኮይኑ ተጋድሎ ሓርነት ኤርትራ ዋናኣ ህዝቢ እዩ ነይሩ። እቲ ተጋዳላይ ዋናኣ ነይሩ። ካብ ናብ ድሕረት ዝመርሕዋ፣ እናተኸላኸለ፣ እናተቓለሰ፣ ካብ ውሽጣዊ መሪሕነቱ ይኹን ከምዚ ዝበሎ፣ ካብ ሻዕብያ እውን እንተኾነ፣ ተወዲቦም ዝኣትዉ፣ ኣብቲ መጽሓፈይ ጠቒሰዮ ኣለኹ። ንሓደ ተጋዳላይ፣ ካድር ሻዕብያ ዝበሎ ክሰለፍ ኢሉ ክወጽእ እንከሎ፣ እዚ ኩሉ ኣጻርዩ ፊልተር ገይሩ ከምርሕ ዘኽእል ዓቕሚ መሪሕነት ኣይነበረን። ድሓር እዚ ናይ ከበሳ ትረንድ እዩ፣ እንታይ ደበይዶ ዝበሃል እወ ነይሩ እንድዩ። ስቕ ኢልና ብዕሽሽ ክንሓልፎ ኣይንኽእልን ኢና። ትረንድ ነይሩ እዩ። ይኹን እምበር ንመትከላት ውድቡ ተጋድሎ ሓርነት ኤርትራ ኣሕሊፉ ዝህብ ተጋዳላይ ነይሩ ከ ኣይብልን እየ። ብዘይካቶም ከምዚ ዘካርያስ ዝጠቐሶም፣ ነታ ውድብ ብውሽጢ ንምብላዓ ዝለኣኹ ሰባት እንተዘይኮይኑ። ስለዚ እቲ ውድብ፣ እቲ ዘተግብሮ እዚ ጨካን ስጉምትታት ዘይምውሳዱ፣ ዋና ኣይነበሮን ማለት ኣይኮነን። ካሊእ፣ እቲ ነቲ ዲክታተርሺፕ ዝወለደ ካራክተሪስቲክስ ከነልል ክንክእል ኣለና። ከመይ ኢሉ ወፂኡ? ከመይ ኢሉ መፂኡ? ካበይ ጀሚሩ? ኣተሓሕዛ ተጋዳላይን ህዝብን እንታይ ስለ ዝነበረ እዩ ሕጂ ብዚ በፂሕና ዘለና ዝብል ሕቶ ተላዒሉ፣ ብመንፅር እቲ ተጋድሎ ሓርነት ኤርትራ ትምዕብሎ ዝነበረት ምውድዳር ክከኣል ኣለዎ እየ ዝብል። ኦኬ። ዘካርያስ ዓጊብካ ኣላ ዶ? ኖ፣ ኣይዓገብኩላን፣ ሕጂ እውን ኣይዓገብኩላን። ኦኬ፣ እምበኣር እንታይ ግበር መስለካ ዘካርያስ? ናይ ተጋድሎ ሓርነት ኤርትራ ኣፍልጦ ሓንሳ እሞ ዘካርያስ፣ ከም ሕቶ ሪፍሬዝ ጌርካ ምጽኣያ። ኦኬ። ሕጂ እንታይ ኣይደሊ ዘለኹ መስለካ? ከም ሕቶ። ኩሎም እቶም ካድራት ኢና ዝብሉ ናይ ተጋድሎ ሓርነት ኤርትራ ይኹን ወይ ካልእ ዝተፈላለየ ናይ ዲሞክራሲያዊ ምንቅስቃስ ነቲ ታሽሙ ነብል ነርና ገለ ዝብሉ ሰባት እንታይ ዓይነት ሪኣክሽን ኣሪኦም? እዚ ፋሉል ክህረም ከሎ፣ ድሕሪ ፋሉል ዝጉል ፋሉል ክጠፍእ ከሎ፣ ብድሕሪኡ እዚ ኣብ ከበሳ፣ ብፍላይ ኣብ ከበሳ፣ ኣብ ከበሳ፣ ኣብ ምድሪ ወዲ ሰበራ፣ ኣብ ደንበላስ፣ ኣብ ዛይደኮሎም፣ እዚ ኩሉ ግፍዕታት ክካየድ ከሎ፣ ጥሪት ክሕረዳ ከለዋ፣ ሰባት ብሓይሊ ተገፊፎም ከብሉ ከለዉ፣ እንታይ ሪኣክሽን ኣርእዩ? ሕጂ ኣብዚ ኢና ክንመጽእ ዘለና። እዚኣ እታ ሕቶ። እንታይ ጌርኩም? እንታይ ኢልኩም? ነዚ ጉዳይ እዚ ንምግታእ ራይት። እንታይ ስጉምቲ ተወሲዱ? ኦኬ፣ ነቲ ተረዲኣ። ሪፎርም ዝገብር ነበረ ኣካል ኣብኣ ግደፋ፣ ዘካርያስ፣ ሕቶ ኣቕሪብካያ ኣለኻ፣ ኣብኣ ጠጠው ኣብላ። ተረዲኣትካ ድያ ዘርኡ? ኦኬ። እወ፣ ይሰፍሕ እንዲ ዘሎ፣ ግን፣ እንታይ እየ ክብል ኣነ፣ መን እዩ ካድር? ኣበይ የተመልከት መስለካ ዘርኡ? ፋሉል በቶም የማናውያን ዝበሃሉ ክትህረም ከላ፣ ፈቆዶ ቦታታት፣ እቶም ንዲሞክራሲያዊ መሰረት ንቃላሲ ኢና ትብሉ ዝነበሩ፣ እንታይ ሪኣክሽን ጌርኩም? እሞ፣ እንታይ ስጉምቲ ወሲድኩም እያ ዘላ እታ ሕቶ? መን እዩ እቲ ፋሉል ተባሂሉ ዝተሃረመ? ስለምንታይ ከ? ኣቐዲመ ጠቒሰ እኮ ነይረ። እቲ ነቲ ሳልሳይ ስሩዕ ኣኼባ ናይ ሰውራዊ ባይቶ ኣይቅበልን እየ ዝበለ ካድር እዩ። እቶም ካድራት እንታይ ይገብሩ ነይሮም ወይ እንታይ ትገብሩ ነይርኩም ምባል ኣይኮነን። እቲ ካድር እዩ ንባዕሉ ኣብ ከምዚ ዝኣመሰለ ሽግር ወዲቑ። ከመይ? እቲ ካድር ኣብ ሰምሃር ዝነበረ፣ ኣብ ኣከለ ጉዛይ ቁጽሪ 10 ዝነበረ፣ ኣብ ሓማሴን፣ ኣብ ምምሕዳር ቁጽሪ 5፣ ኣብ 9 ሰራያ ዝነበረ ኩሉ እዚ እቲ ጉዳይ ስለ ዝተቃወሞ ተጸዊዑ። ዝተቃወመን ዘይተቃወመን ኩሉ ተጸዊዑ። ኣብዚ ነቲ ገድላዊ ባይቶ ዝወሰዶ ውሳኔ ዝተቐበሎ ካድር ነይሩ። ኣብ ጎኒ እቲ ውሳኔ ዘሕለፈ ገድላዊ ባይቶ ጠጠው ዝበለ ቀጻሊ መደባት እውን ናይ ሰውራዊ ባይቶ መደባት እውን ተቐቢሉ ዝኸደ ካድር ነይሩ። ኣብቲ መጽሓፈይ ከምኡ ኢለ ጠቒሰ ኣለኹ። ንዕኡ ዝተቃወመ ኣይከውንን እዩ፣ ኣይንቕበሎን ኢና። እታ ዘይትቕበል እንታይ እያ? ኣብ ክንዲ ምስ ክልቲአን ገጽ ህዝባዊ ሓይልታት ዝብል ሰውራዊ ባይቶ፣ ምስቲ ምሳና ኣብ ሜዳ ዝዋደቕ ዘሎ ጨንፈር ህዝባዊ ሓይልታት ብኢሳያስ ዝምራሕ ማለት እዩ፣ እያ ኣብ ስምምዕ ክትኣቱ ዘለዋ ውድብና ኢሉ እዩ ተቃዊሙ። ሕጂ ዘካርያስ ገሊኡ ዝኣተወ ካብ መን ሽሙ ካብ ሻዕብያ ዝተላእኩ፣ ካድራት ነይሮም፣ ተጋደልቲ ነይሮም ክብል እንከሎ፣ እዞም ገሊኦም ዝብሎም ዘሎ ነዚ ዘተባብዑ ነይሮም ዶ ይኾኑ ኣይኮኑን እውን ኣብ ትንተና ኣይበጽሐን። ተረዲእካኒ ኣለኻ? ስለዚ ኣነ ግን ፎከስ ዝገብረሉ እንታይ እዩ? እንታይ ገይሮም እቶም ካድራት ዝብልዎ እዩ። ዊች ኣነ ውሽጢ ከተማ ከለኹ ግን ዝከታተሎ ዝነበርኩ ዝተፈጸመ እዩ እዚ። እቶም ካድራት፣ እቶም መደብ ዝተቐበሉ ናይ ሰውራዊ ባይቶ ከይዶም መደቦም ሒዞም ኣብ ምስራሕ፣ እቶም ፍጹም ኣይንቕበሎን ኢና ዝበሉ ኣብ ዓይለት ተኣሲሮም። ኦኬ። ናይ ፍርዲ ሽማግለ ቆይማ፣ ኣብኡ ናብቲ መጽሓፍ ጽሒፈ ኣለኹ። ፈሪዳቶም፣ ዋላ ካብ ሓደ ካብኣቶም፣ ትረፍ ዶ ብምሉኦም፣ ሓደ ካብኣቶም እውን ኣብ ሓደጋ ከይወደቐ፣ ነናብ መደባቶምን ሓይልታቶምን ናብ ህዝቦምን ተመሊሶም። እቶም ናይ ህዝቢ ካድራት ይኹኑ፣ ናይ ሓይልታት ካድራት ይኹኑ። ካሊእ ብዛዕባ እዚ ገንዘብ ከብቲ ሕረዳ ዶ ጥሪት ይውሰድ ዶ ዝበሃል ናይ ዝጠቐሶ ቦታታት ናይ ሰራየ ኣብ ትሕቲ ምምሕዳር ወልደ ዳዊት ዝነበረሉ ግዜ፣ ኣብቲ እዋን እቲ፣ እቲ ጎንፅታት ተላዒሉ እዩ ምስ ካድራት። ሓደ ካብቲ ዘስሓቦም ዘእሰሮም ነቶም ካድራት ኣብ 9 ዝነበሩ እውን እዝን ክንድዝን ስለ ዝተቃወሙ እዩ። ኣነ ኣብዚ መጽሓፍ ጠቒሰ ኣለኹ፣ 77 ሓራ ምስ ወፀ ከተማታት መንደፈራ ከይደ ጽኒዐ፣ ኣስመራ ከይደ፣ ኣብ ኣይሚን ዓዲ ኋላ ከይደ ጽኒዐ፣ እቲ ኣገባብ ምምሕዳር ከመይ ከም ዝነበረ፣ ኣብ ልዕሊ ህዝቢ ከዓ እንታይ ወርድ ነይሩ፣ ናብ ምምሕዳር ከተማታት፣ እዚ እንተዘይተለዊጡ ሳዕቤናቱ እዝን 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 ክኸውን እዩ ብምባል ኣሕሊፈ፣ ምምሕዳር ከተማታት ከዓ ናብ ውድብ ሰዲድዎ። ካሊእ መጽናዕትታት ተወሲኽዎ፣ ተጋድሎ ሓርነት ኤርትራ ንወልደ ዳዊት ናብ ሰራዊት ትሕቦ እንከላ ንኣለም ጎይትኦም፣ ካድር፣ ኣመሓዳሪ ገይሮም ሰዲዶሞ። ካልኦት እውን ተሳሒቦም ተኣሲሮም። ስለዚ፣ ሪኣክሽን ሲ ነይሩ እዩ ኢኻ ትብል ዘለኻ ብሓጺሩ። እ? ሪኣክሽን ሲ ግበር ነይሩ እዩ። እወ፣ ኦፍ ኮርስ። በዓል እንድሕሪ፣ እቲ ካድር ዝገብሮ ኣይነበረን። ቀዳማይ ነገር መን ካድር? ኣበየናይ ፖዚሽን፣ ኣበየናይ ቦታ፣ ናይቲ ውድብ ዝነበረ፣ ኣብ መንጎ እቲ ግንባር ተጋድሎ ሓርነት ኤርትራን ኣብ መንጎ እቲ ፓርትን፣ ክልተ ካድራት ኣለዉ። ንምሳሌ ኣባል ፈጻሚ ቤት ጽሕፈት ናይ ሓደ ቤት ጽሕፈት ኣባል ፈጻሚ ቤት ጽሕፈት ዝኾነ መራሒ በቲ ደረጃ ፓርቲ ክረአ እንከሎ እቲ መራሒ ካሊእ። ስለዚ እቲ የሚን ኣንተቦይ ተኽለ ዘልዕሎ ዝነበረ ክሳዕ ኣበይ ይኸይድ ነይርኩ፣ እንታይ ከ ይገብር ነይሩ፣ ነዚ እቲ ፓርቲ ዝነበረ ንባዕሉ ንጸጋም ትረንድ ናይ ጸጋም ዝነበሮ፣ ኣባላት መሪሕነት፣ ቸክ ኤን ኮንትሮል ክገብሮ ኣይከኣለን ኢለ ዝመለስክዎ ንዕኡ እዩ። ስለዚ ዓለል ዕሙም፣ ስፐሲፊክ ዘይኮነ ነገር፣ ኣልዒልካ ይኸውን ነይሩ ወይ ከምዚ እውን እንተኾይኑ ክእል እዩ ምባል ኣይግባእን። ግን ኣብ ሓደ ንጹር ዝኾነ ነጥብን ግዜን ሕጂ ከምዚ፣ ዘካርያስ ኣብ ልዕሊ ህዝቢ ከምዚ ክወርድ እንከሎ ካድራት እንታይ ገይሮም ዝብል ሕቶ ከልዕል እንከሎ ንጹር እዩ፣ ስፐሲፊክ እዩ። ሽዑ እንታይ ተገይሩ፣ መን እዩ ከ ዝተቃወመ፣ ዋላ እቲ ብገድላዊ ባይቶ ዘሕልፎ ውሳኔታት እቲ ካድር ዝቃወም ዝነበረ መን እዩ? ሰፊሕ ተቃውሞታት፣ ካብቲ ንጀብሃ፣ ስዲ ዴሞክራሲ እናበለ ዝጥቀስ፣ ክገብራ ዝኸኣለ እቲ ተቃውሞታት ነቲ መሪሕነት ዘሕልፎ ውሳኔታት፣ እዚ ንህዝቢ ዘገልግል ስለ ዘይኮነ ኣይንቕበሎን ኢና ኢሉ እቲ ካድር ይቃወምን ይበኣስን ስለ ዝነበረ እዩ። ግን ተጋድሎ ሓርነት ኤርትራ ስለ ዝኾነት፣ ስሒብካ ምቕጻል፣ ስሒብካ ምጥፋእ ኣይነበረን። ኣብ መደባቶም ኣትዮም ቃልሶም ክቕጽል እዮም ገይሮም። ከምዚ ዝሓለፉ ተጋደልቲ ከዓ ካድራት ከዓ ብዙሓት እዮም። ኦራይት። ኦኬ፣ ዘካርያስ? እወ፣ ሕጂ ንእሽተይ ክሓቶ ተተፍቅደለይ። ኦኬ፣ ጉድ። እዚ ሕጂ ድሒሩ ዝመጸ ነጸብራቕ ናይ ተጋድሎ ሓርነት ኤርትራ ኣካላት ኣባላት ዝነበሩ ኣብ ዝተፈላለየ ቦታ ዝተፈላለየ ኣረኣእያ፣ ዝተፈላለየ መልሲ ንሓደ ነገር ብዝተፈላለየ መነጽር ዝርእይዎ ዘለዉ ናይቲ ኣብቲ ውድብ ከለዉ ዝነበሮም መስመር ኣተሓሕዛ ኮይኑ ዶ ዝስምዓካ? ንኣብነት ገለ ጽብቕቲ እያ ነይራ፣ ምሓየሽ ትኽእል ነይራ፣ ግዜ ረኸበትን እምበር ዝብሉ፣ ገለ ከዓ ካብ መጀመሪኡ እውን እቲ ውድብ ንገዛእ ርእሱ ንጹር ዘይኮነ መስመር ብፋሕፋሕ ዝበለ መንገዲ ዝኸይድ ነይሩ፣ ነናቱ ኣረኣእያ ዘለዎም ሰባት እዮም ዝመርሕዎ ነይሮም ዝብሉ። ሕጂ ከምኡ ዓይነት ኣረኣእያ ዘለዎም ሰባት ሕጂ ናይቲ ሽዑ ዝነበረ ናይቲ ውድብ ንገዛእ ርእሱ መስመር ዝነበረ ዶ ኮይኑ ይስምዓካ? እዚ ሕጂ ነጸብራቕ ክትብል ከለኻ። ሕጂ ነጸብራቕ፣ ንምሳሌ ሕጂ ተኽለ ክሓትት ጸኒሑ፣ ንስኻ ክትምልስ ጸኒሕካ። በበይኑ ኣነ እውን ክዛረብ ጸኒሐ። እወ። እዚ ነጸብራቕ ናይቲ ውድብ ብኣካል ከሎ ዝነበረ ዶ ኮይኑ ይስምዓካ? ኦራይት። ጥርኑፍ ኣረኣእያ ዘይምህላው ማለት እዩ። ኦኬ፣ ታንክ ዩ ዘካርያስ፣ ከውፅኣካ እየ፣ መልሱ ስምዓዮ። ኦራይት። ኦራይት። ኦኬ፣ ዘሩ። ከመይ ገይረ ክምልሳ ነዚኣ ኣይርድኣንን እዩ፣ ግን መንጸብረቕታ ናይቲ ዝነበረ ዶ ይመስለካ? ኣነ ዘካርያስ ተኽለ፣ ዝተፈላለየ ኣረኣእያ ምህላውሲ፣ መንጸብረቕታ ናይቲ ዝነበረ ወል፣ እንታይ እያ መሲልካ ዘላ ሕጂ? ዘርኡ ካብ ዘካርያስ ዝተፈለየ ኣረኣእያ ኣለካ፣ ኣነ ካብኡ ዝተፈለየ ኣረኣእያ ኣለኒ፣ እቲ ሓደ ካብኡ ዝተፈላለየ ገለ ኣለኒ። እዚ እንታይ የርእየና ኣሎ? ብሓንሳእ ሓቢርና ክንሰርሕ ከም ዘይንኽእል የርኢ። እዚ ኸዓ ኣቐዲሙ ኣብቲ ሜዳ ስለ ዝነበረ፣ እዚ ሕጂ ወሪድና ዘሎ ሓጢኣት ዘይምርዳእ ካብቲ ኣብኡ ዝነበረ፣ ዝወረስናዮ ሓጢኣት ድዩ እቲ ነጸብራቕ ሕጂ ዝገብር ዘሎ እያ ዘላ? ኖ፣ ቀዳማይ ነገር፣ ናይ ሜዳ፣ ብፍላይ ከዓ ኣብ ናይ ተጋድሎ ሓርነት ኤርትራ መስርሕ ቃልሲ፣ ኣብ ሓደ ኣረኣእያ ኔርና ዶ ኣይነበርናን? እንተኾይኑ፣ ኣብ ሓደ ኣረኣእያ ዝነበርናሉ፣ ሜዳ ኤርትራ፣ ተጋድሎ ሓርነት ኤርትራ ብዝሓዘቶ ቃልሲ፣ እናማዕበለ ሃገር ናጻ ክትወጽእ እያ። ሓደ፣ እቲ ዝተፈልየ ኣረኣእያታት ኣብቲ ተጋዳላይ ዘሎ፣ ኣብ ህዝቢ የንጸባረቕ። ጽቡቕ ፍልልያት ይህሉ፣ ጽቡቕ ፍልልያት ኣመሓዲሩ ህዝቢ ክውስኖ ብዝኽእል መገዲ፣ ንህዝቢ ብዘዕግብ መገዲ ኣመራርሓ ክስራሕ እዩ። ናይ ፍልልያት ምህላው ሓጢኣት እኮ ኣይኮነን። ፍልልያት ነቲ መስርሕ እዩ ዘሀብትሞ። ኣነን ዘካርያስን እንተተፈላሊና፣ ኣብቲ ዕላማ ደኣልና ክንፈላለ ዘይብልና፣ ሃገር ነጻ ትውጻእ ዘይትውጻእ እምበር፣ ብኸምዚ ኣትወጽእ፣ ብኸምዚ እባ ምባል የሀፍትም። ኦኬ። ኣገባብ ቃልስና ማለት እዩ። ኣብዚኣ ቁሩብ ስለዚ እንታይ ስሒትካ ኣለኻ መሲሉካ? ዘካርያስ ዝብለካ ዘሎ እንተ ደኣ ጽንካ ሰሚዕካ ይኾና፣ ሪሰንትሊ እዩ ዝዛረብ ዘሎ። ሕጂ ናይ ነጻ ምውጻእ፣ ዘይነጻ ምውጻእ፣ ነጻ ምስ ወጸት ነንሕድና ዘይንሰማማዓሉ ዘለና። ሕጂ ብቲ ተቃውሞ እወ፣ ሕጂ ነጻ ኤርትራ ምስ ወጸት ነንሕድና ፋሕ ኢልና። ንምሳሌ ረኣያ፣ ተጋድሎ ሓርነት ኤርትራ ትበሃል ግሩፕ እንታይ እያ? ኣብ 10፣ ኣብ 15 ፋሕ ዝበለት እያ ዘላ። ሕጂ ሪሰንትሊ እዚ ኩሉ ንዓና ፋሕፋሕ ዘብለና ዘሎ ሲ፣ እቲ ካብቲ ሜዳ ዝጀመረ ዘንጸባረቐ ድዩ እዩ ዘሎ እቲ ሕቶ? ኣብቲ ተቃውሞ ናይዚ ሕጂ ዘሎ ስርዓት ብደረጃ ተጋደልቲ ወይ ሰዓቢ ተጋድሎ ሓርነት ኤርትራ ዝነበረ ሚዛኑ ይፈላለ እዩ ኣይብልን። ሓደ እዩ። ኣብ ኣገጣጥማ ናይቲ ስርዓትን ኣብ ኣወዳድባ ናይቲ ኣረኣእያታትን ግን፣ እወ፣ ሓደ ብደረጃ እቲ ኣባል ተጋድሎ ሓርነት ኤርትራ ዝነበረ፣ ካልኣይ ከኣ ብደረጃ ሰውራ ኤርትራ። ምኽንያቱ ሰውራ ኤርትራ ንህዝቢ ኤርትራ ዘስነቆ እንተልዩ ግርጭት እዩ። ክሳዕ ሕጂ፣ ኣብ ሓደ ሃገራዊ ኣረኣእያ ከብጽሓና ዘይከኣለ እቲ ሓሊፍናዮ ዝመጻእና ፍልልያት እዩ። እታ ሃገር ንኹልና ትብጽሓና። እቲ ህዝቢ፣ ህዝቢ ኤርትራ እዩ። ሽግራቱ ክፍታሕ ዘለዎ ከም ህዝቢ ኸኣ ሓደ ኣረኣእያ ኣልዩና፣ ሓደ ነቲ ሽግር ሪኮግናይዝ ምግባር፣ ክልተ እሞ እንታይ ይገበር ኢልና ብሓባር ክንዝትየሉ ዘይምኽኣል እዩ። ስለዚ እቲ ፍልልያት እወ ንዓና ጥራሕ ዘይኮነ ንኹሉ ህዝቢ ኤርትራ ኣብ ሓደ ብኸምጽእ ዘይክእል ድሑር ዝኾነ ኣገባብ ኣሰራርሓን ኣፈላልያን ህዝቢ ሰኒቑ መጺኡ እዩ። ስለዚ ሓደ ነቲ ካልእ ብሃይማኖታዊ ዓይኒ፣ ሓደ ነቲ ካልእ ብቀቢላዊ ዓይኒ፣ ሓደ ነቲ ካልእ ብወገናዊ ዓይኒ እናረኣዮ ክኸይድ እንድሕር ኮይኑ፣ እቲ ሃገራዊ ሕቶ ቀዳማይ ክኸውን ዝግብኦ ካልኣይ ይኸውን ኣሎ ማለት እዩ። ስለዚ ኣብ ትሕቲ ሃገራዊ ነጥብታት፣ ኣብ ትሕቲ ሃገራዊ ሕቶታት ክነታረኽ ግዜኡ የሕልፍ እቲ ህዝቢ ማለት እዩ። እዚ ካበይ መጺኡ እንተተባሂሉ፣ ከም ዘካርያስ ዝበሎ፣ እወ፣ ካብቲ ዘምጽኣና ክንወጽእ ስለ ዘይከኣልና፣ ኣብ ከምኡ ዝኣመሰለ ኩነታት ኣለና። እቲ ሕቶና ሕቶ ሃገር፣ ሕቶና ሕቶ ህዝቢ፣ ሓደ ሕቶ እናሃለወ እንከሎ፣ ኣብኡ ተዋህሊልና ከነዕልለሉ ብብቕዓት ዘይምኽኣልና፣ እቲ ዝወረስናዮ ሓጢኣት እዩ ኢለ እየ ክምልሰሉ ዝኽእል። 88.1 ድምፂ ኤርትራ፣ ቃለ መጠይቕ ምስ መምህር ዘርኡ የዕብዮ ካብ ሎንዶን ኦንታርዮ ክኸውን እንከሎ፣ ዳርጋ እቲ ሕቶታትና ንውሕ ዝበለ እዩ። ከምኡ እውን ናብ ዘሎ ስርዓት ገና ተጋደልቲ ከለዉ ዝተገብረ ሓደ ሓደ ግፍዕታት፣ መምህር ዘርኡ ብኣካል ረኺቡ ዝዛረቦም ሰባት ብዙሕ መልስታት ኣለዎ። እታ ግዜ እንዳሓፀረት ትኸይድ ኣላ። ዘለሃና ሕጂ 20 ደቂቕ እያ። ምናልባት ቅድሚ ናብ ሕቶ ምእታወይ ሕቶን ርእይቶን ዘለኩም ተደሃልዮም ሃየ 902-494487፣ 902-494487 ደውሉልና። ኦኬ፣ ክልተ ሰብ ብሓደ ኣብ ላይና ኣትየኩም ዘለኹ። መጀመርያ መን ክብል ቀዳማይ? ሓደ ኢኹም ሽም ሃበኒ። ሓይላብ። ሓይላብ፣ ኦኬ። ካልኣይቲ? ሓረገ ወይኒ። ሓረገ ወይኒ፣ መርሓባ። ሓረገ ወይኒ፣ ድሕሪኣ መፅእ። ኣይ፣ ሓራይ በል፣ ይቐኒየልና። ጎየድ ሓረገ ወይኒ እምበኣር፣ ሓራይ። መቑለል እንዲ ሓይላብ ሓወኹ ከም ትርእዮ። ታንኪ፣ ታንኪ ሓይላብ። ኦኬ። መንኩም እዩ? ሓዲኹም፣ ኮምፒውተር ከፊቱ ኣሎ። እቲ ዝተዛረብክዎ ይድገም ሰምዖ ኣለኹ። ስለዚ ኮንፊውዥን ክፈጥረልና እዩ። ሕጂ ኸ? ቀጽሊ። እወ። ሕራይ። ኣብ ሰልፎኒ። ብመጀመርያ ንመምህር ዘርኡ ከመይ ውዒልኩም እዩ? ትማሊ ኣጋጣሚ ተራኺብና ነርና። ናይ ሓደ ሓውና ናይ ወዲ ክብረ ኣብ ቀብሪ ነይሩ ማለት እዩ። ነብሱ መሓር። ዝኾነ ኮይኑ ይሰምዕ እንድየ ዘለኹ፣ ዋላ ካብቲ ሕቶታት ይኹን ካብቲ መልሲ፣ ነቲ ዝተገብረ ታሪክ፣ ተመሊስና ክንሪኦ እንድሕር ኮይና፣ ብዙሕ ነገራት ኢና ክንርኢ ዝግብኣና። በቲ ዕድመና፣ በቲ ግዜ እቲ ዘይረኣናዮ ሕጂ ክንሪኦ ንኽእል። ካልኣይ ነገር፣ ኣነ ከም ዝመስለኒ ኣብኡ እኳ ኣትየ፣ ከምዚ እዩ፣ እዚ እዩ ክብል ድፍረት እዩ። ምኽንያቱ ሓደ እቲ ዕድመይን በቲ ግዜ እቲ ማለት እየ፣ ሕጂ ማለት ኣይኮነን። በቲ ዕድመ እቲ ናተይ ዕድመ ከም በዓል መምህር ዘርኡ ነቲ ኩነታት ብቕርብን ምስ ብስለት ናይ ዕድመን ኣይረኣኽዎን፣ ንእሽቶ እየ ነይረ። ግና፣ ምስዚ ሕጂ ንሪኦ ዘለና ዓለም ሲ ዳርጋ ብዙሕ ጌጋ ኣይተገብረን ኢኻ ክትብል ትኽእል። ሕጂ ኣነ፣ ኦፍ ኮርስ፣ ጓል ቋሓይን ኮይነ፣ እሞ ጓል ኣሰፋ ስናምሳ ኮይነ ክሪኦ ከለኹ፣ ዋላ ሕጂ ምስ ኣብ ካልእ ዓለም ንሪኦ ዘለና ጎንፅታት እንድሕር ርኢኻዮ፣ ዳርጋ ንሕና ኤርትራውያን ንነብስና ደኣ ክረዲት ኣይንህብን ማለት እዩ እምበሪ፣ ብዙሕ ጌጋ ዳርጋ ኣይኮነን ኢኻ ክትብሎ ትኽእል። ከመይ? ከመይ ማለት ጽቡቕ እዩ። ሓደ እቲ ተኣፋፊ እንድዩ ነይሩ እቲ ኩነታት፣ እቲ ምዕባለ ናይቲ ግለሰብ በቲ ግዜ እቲ ዝነበረ፣ እቲ መዋቅር ወይ ድማ ስትራክቸር ናይቲ ኦርጋናይዜሽን ዝነበረ ተሪኢኻዮ፣ ኣብ መብዛሕትኡ ዓለም በዚ ሕጂ ዝኸይድ ዘሎ ጎንፅታት እንድሕር ርኢኻዮ፣ ንሕና ኤርትራውያን ዋላ እውን ኣብቲ ኩነታትና እንተሪኢኻዮ ሲ ዳርጋ ብዙሕ ዘዛርብ ዋላ ብዙሕ ዋይ ዋይ ደብልም ኣይኮነን። ኦኬ። ግን ማለት ሲ ካብ ካልእ ዓለም ሲ ንሕና ዝተፈላና ህዝቢ ኣይኮንናን። ከም ህዝብና ጌጋ ክንገብር ኢና፣ ከም ህዝብና ክንሳረቕ ኢና፣ ከም ህዝብና ዝመስለና በቲ ግዜ ክንገብር ኢና፣ ከም ህዝብና ድሑራት ኢና። እዚ ኩሉ ነገር ኢንቱ ኮንሲደሬሽን ክንወስዶ ክንክእል ኣለና በሃሊት እየ ኣነ። ኦራይት። ንምንታይ እንድሕር ኢልካ፣ እዚ ሎሚ ንሪኦ ዘለና ኣብ ነፍሲ ወከፍ ጎንፂ ዘለወን ሃገራት፣ ዋላ እውን ኣብ ኣፍሪቃ ይኹን፣ ዋላ ሚድል ኢስት ይኹን፣ ዋላ እውን ኤሽያ ይኹን፣ እንድሕር ንሕና ርኢናዮ፣ ነቲ ታሪክን ከነንብቦ፣ ዋላ ብቅርቢ ተደይርአናዮ፣ እዚ ንሰምዖ ዘለና ምስቲ ናህና ሪፍሌክት ጌርና ብዙሕ ኣይኮነን ኢኻ ክትብል ትኽእል። ሕጂ ንኣብነት ኣብ ቋሓይን ሲ፣ እዋ፣ 20 ዓመት ቋሓይን ሪቮልት ጌርና፣ እቲ ምንታይ፣ ትራዲሽናል ሶሳይቲ ኢና፣ ዘይንፈልጦ ነገር ኣይንምርከኽን ኢና፣ ንፈልጦ ኢና ንገብር፣ ንሪኦን ንፈልጦን ኣብ ቅድሜና ዘሎ ኢና ንገብር። ጀብሃ ሲ ኣብ መታሕት ነይራ፣ መታሕት ከዓ ንሕና ዋላ ሓንቲ ምስላቕ ኣይነበረናን። ሕጂ መፂኡ ሓደ ብዘይ ምንም ናህና ፍልጠት ወይ እውን ናይቲ ሕብረተሰብ ቅቡልነት ብዘይፈልጦ ነገር መፂኡ ኣነ እያኻ ክብለካ ከሎ መን ኢኻ ንስኻ ክትብሎ ኢኻ። ያ፣ ዘይተርፍ እዩ። ከምኡ እዩ እምበር ኣብ ዓለም፣ ኣብ ኩሉ ዓለም ከምኡ እዩ። ሕጂ እዚ እንታይ እዩ ምፅእዎ እንድሕር ኢልካ፣ ሓደ ብስለት ናይቲ ኦርጋናይዜሽን ብመጀመርያ ክገብርዎ ዝግብኦም ነገር ከ ነይሩ ዶ? እዎ ነይሩ። እሞ ዓቕሚ ነይርዎም ዶ? ኣይነበሮምን። እሞ ኸ ንምንታይ ደኣ ናይ ቋሓይን ሽግር ከዓ እዚ ኩሉ ተፈጢሩ? ንምንታይ ደኣ ተቐቲሉ? ንምንታይ ደኣ ኣነ ቆልዓ ኮይነ ሲ ሰብኣይን ሰበይትን ኣብ ሓንቲ ኣጉዶ፣ ኣብ ሓንቲ ኣጉዶ፣ በቲ ናይቲ ዓዲ ሓንሰ ዝበሃል ዘሎ ቆልዓ እየ ነይረ፣ ኣነ ነይረ በቲ ግዜ እቲ ንግሆ ቀዳም ንምንታይ ደኣ ተቐቲሉ? ንምንታይ ደኣ ኣነ ቆልዓ ኮይነ ሲ ሰብኣይን ሰበይትን ኣብ ሓንቲ ኣጉዶ፣ ኣብ ሓንቲ ኣጉዶ፣ በቲ ናይቲ ዓዲ ሓንሰ ዝበሃል ዘሎ ቆልዓ እየ ነይረ፣ ኣነ ነይረ በቲ ግዜ እቲ ንግሆ ቀዳም ለይቲ፣ ካብ መታሕት መፅኦም እዮም ንጀብሃ። ካልኣይ ነገር እቲ ትዛረብዎ ዘለኹም ዓብደላ ፈልጥ ነይሩ ዶ? እቶም ዓበይቲ ፈልጡ ኣይፈልጡን ነይሮም እየ ድብል ኣነ። ኣነ ኣይነበርኩን። ከምዛ ዝሪኣ ዘለኹ እንድሕር ኮይና ግን፣ ሽዑ ስዒድ ሳልሕ ናይ መንደፈራ ነይሩ፣ ናይ ከባቢ ሰራየ ነይሩ። ስዒድ ሳልሕ ንዓይ ወረቐት ደብዳቤ ሂቡ፣ ነቦኺ ሂብኪ፣ ሒዝኪ ኺዲ ኢሉኒ። እንደገና ንጽባሕ ድዩ ኣብ ሰለስተ መዓልቲ ኸዓ ካብ መታሕት መጺኦም ከዓ ውግእ ተኸፊቱ። እዚ እንድሕር ኮይኑ ሲ እቲ ስትራክቸር ናይታ ውድብ እዚ ድፍረት እዩ፣ as I said፣ ምኽንያቱ ዝፈልጦ ነገር የብለይን ኣነ ናይታ ውድብ። ግን ሰንትራላይዝድ ዝኾነ እንታይ ዝበሃል ኣይነበረን ጥራሕ እየ ክብል ዝኽእል። Okay. Thank you፣ ሓረግ ወይኒ። Thank you. All right. ስቴትመንት እያ ሂባ ሓረጉ ሓብትና። ኣብዚ ርእሲ ትምልኣሉ ኣለካ ድዩ ዘርኡ? ኖ፣ የብለይን። እቲ ሚዛና ከም ህዝቢ፣ እሞ ኸዓ ኣብቲ ደረጃ ዝነበርናሉ ከም ህዝቢ፣ ድሕረት እቲ ሰውራ ክጅምር እንከሎ ዓቕሚ ናይ ክገብሮ ዝግብኦ ኣጀማምራ ኣይገበረን። ስለዚስ ከም ዝነበሮ ክንቅበሎ እዩ ዘለና እያ ትብል ዘላ። ሓቃ እያ ኸዓ። ብረታዊ ተጋድሎ፣ ተጸኒዑ፣ ናሽናል ፕሮግራም ተሰሪዑ ኣይኮነን ተጀሚሩ፣ ስፖንታኒቲ ነይርዎ። እንደ ንሱ ኸዓ ካብቶም ክጅምርዎ፣ ዝመርሑ ሰባት እዩ ነይሩ ማለት እዩ። ብሰንኩ ኣብ ናይ መናጥቕ ግዜ ወይ ናይ ክፍልታት ግዜ በጺሕና። ኣብቲ ናይ ክፍልታት ግዜ እዩ ኣብ እዚ ኣብ ኮሓይን ዝወረደ ሽግር ማለት እዩ። ስለ ዝኾነ፣ ከምኡ ክንብል እንከለና እቲ ድሕረታት፣ ዝጠቐሰቶ፣ ስርዓቱ፣ ኣነባብርኡ፣ ማሕበራዊ ዝምድናታቱ፣ ኣፈታትሓ ሽግራቱ ናይቲ ህዝቢ እቲ፣ ኣጽኒዑ ዝፈልጥ ነይሩ ዶ? እንታይ ከ ነይሩ እቲ ሓጢኣት ንዓዲ ሓንሰ ናይ መቃጸሊ ምኽንያት ዝኾነ? ካበይ ከ ዝብሎ፣ ክምለስ ኣይተኻእለን። ክምለስ ዝኽእለሉ ክውንነት ወይ ኩነታት ከዓ ኣይነበረን። ስለዚ ግን ከም ህዝቢ ክሪኦ እንከለኹ እታ ኣብ ሕድሕዳ እትዋዳእ ህዝቢ ኣብ ሩዋንዳ ርኢና፣ ኣብ ኣፍሪቃ ዝበለቶ ንምሳሌ ክንርኢ እንከለና፣ ሕጂ ሚድል ኢስት ይሓልፍ ይኸይድ ኣሎ። እቶም ሓያላት ናይ ዓለም ብኽኸደሉ ዝደለይዎ እዩ ዝኸይድ ዘሎ። ናይዚ ጥቑዕ ዝኾነ ከዓ፣ ህዝቢ ሚድል ኢስት እዩ። ንዒራቅ ክሃርሙ እንከለዉ ሲ ብናቶም ዘውፅእዎ ኣገባብ ኣብ ዒራቅ ዝወደቀ ቦምብ ካብቲ ናይ ሂሮሺማን ናይ ነጋሳኪን ዝወደቀ ክልተ ቦምብታት 150 ታይምስ መን ተሃሲሱ ህዝቢ ልዕሊ 150,000 ሲቪል ህዝቢ፣ ሞይቱ፣ ኢንፍራስትራክቸር ናቶም፣ ታሪኾም ብዙሕ እዩ። ስለምንታይ ንሓራ ክወፅእ እትብሎ ህዝብስ ብኸምዚ ኮንካን እተውፅኦ ካሊእ ዕላማ ኣሎ። ንሕና ኣብ ውሽጥና ክንሪኦ እንከለና ግን ብኸምዚ ዝኣመሰለ እሞ ኣብ ሕድሕዱ ኣብ ምንታይ ምቅልጣላት ዝተወሎ ህዝቢ ምፍጣር ናይ ኣይሲስ ካበይ መፅኡ እንታይ ደበይዶ ንሕድሕዱ ክዋዳእ ኣብ ዝኽእለሉ ደረጃ ዘብፅሑ ረቋሒታት እንታይ ነይሮም? ሕጂ በዚ ክወዳደር እንከሎስ ንሕና ወላ ኣብቲ ግዜ ቃልሲ ይኹን ክሳዕ እዚ ሕጂ ዘለናሉ ኣብ ሕድሕድና ዘዋድእ ደረጃ እኳ የለን። ኦኬ። እቲ ልባስ ዶ ዘሕለፎ ቃልሲ ዶ ክንሪኦ እንከለና ከዓ ካብቲ ዝነበሮ ውርሲ ንላዕሊ ክሕሰት ኣይክእልን እዩ እንድያ ትብል ዘላ። ግን ሕጂ ዘዛርበና ዘሎ እንታይ ከዓ እቲ ሃገር ናፃ ወፂኡ እቲ ህዝቢ ሰላማዊት ሃገር ክትህልዎ እሞ ብሓድሽ ወለዶ ከዓ ነታ ሃገሩ እናመርሐ ምስ ከባቢኡ ብሰላም ክነብር ዝነበረ ትንቢት እዩ። ኣብ ውሽጢ እዚ ናይ ውድባት ግርጭት ኣብዚ ደረጃ ዝብፅሑና እቲ ኣብ ዝተነበናሉ መንእሰይ ካብ ማንም ግዜ ንላዕሊ ሃገሩ እናገደፈ፣ ኣብ ዝስደደሉ እሞ ጠጠው ከዓ ክብል ኣብ ዘይክእለሉ ደረጃ በፂሑ ኣሎ። ወምኽንያታት ይጥቀስ እዩ። ከምዚ ስለ ዝበሉ ዶ፣ ገንዘብ ስለ ዝሰድሎም ዶ፣ ስለ ዘውፅኦም ዶ፣ እንታይ ደበይ ዶ? ኖ፣ እቲ ቀንዲ ኩነታት ኣብ ዓዱ ሰላም ክረክብ ብትምህርቲ፣ ብማሕበራዊ መነባብሮ፣ ብዝኾነ፣ ክነብረሉ ዘኽእል፣ መገዲ ስለ ዝተሓፅሮ እዩ እዚ ኩሉ ሽግር ዝመፀና። ኦኬ። ሕጂ እቲ መዛረቢ ምኽንያት ዝኾነና ዘሎ እዚ እዩ እምበር ብሓቃ፣ ሓረግ ወይኒ እየ ክብለካ። All right. Thank you for waiting, Hailab. Go ahead. ኦኬ፣ ስምዓካ ዘሎ ሕጂ ጽቡቕ፣ ኩሎም ስምዓ ኣሎ፣ ጽቡቕ እዮም ዝብሉ ዘለዉ። እስማዕ ኣለኹም? ኖ፣ ስምዓካ ዘሎ ንዓኻ። ናይ ዘሩ፣ ናይ መምህር ዘሩ? ወ፣ ምኽንያቱ ኩሎም ሰምዑ ኣለዉ። There must be some problem ብናትካ መንገዲ እንድሕር ጽቡቕ ሰምዖ ዘይሃሊኻ ኮይንካ። ኣነ ብዙሕ ሰምዐ ኣለኹን። ኣብቲ ኣሽሙ እንተኮይኑ ኣብ ቴሌፎን እየ ብዙሕ ዝሰምዖ ዘለኹ። እንተ ደኣ ኣብቲ ኮምፒውተር ኦኬ። ግን ክሰምዖ። ጽንሓኒ እሞ ኦኬ፣ ኣብ ላይን እትየካ ዘለኹ ሓይለ ኣብ ኦንላይን ኣሎ። ሓይለ ኣብ ወድእ እሞ ሓደ ሰብ ከነእቱ። ያ፣ ደሓን፣ ሓጻር እያ። ኦራይት። ኣብታ ናይ ዘካርያስ እንድየ ክምለስ። ብዛዕባ ኣብዚ ሕጂ ዘለናዮ ግዜ ሲ፣ እዚ ንሪኦ ዘለና ነጸብራቕ ናይ ዝሓለፈ፣ ናይ ውድብ ምንቅስቃሳት ድዩ እያ ነይራ እታ ሕቶ? እታ ዓይነት እያ እታ ሕቶ ነይራ መስለኒ። እታ ሕቶ ዝነበረት፣ እዚ ሕጂ ንሕና ኣብዚ ዘለና ዘይንሰማማዕ ዘለና፣ ከምቲ ቀደም ኣብቲ ሜዳ ዘይንሰማማዓሉ ዝነበርና ናቱ ነጸብራቕ ሒዝና ስለ ዝመጻእና ድዩ? እወ፣ እወ። ሕጂ፣ I don't know፣ ኣነ፣ ብወገነይ፣ ዳርጋ፣ ክሪኦ እንተ ደኣ ኮይነ ኣብ ውሽጢ ተጋድሎ ሓርነት ኤርትራ ምናልባት ክልተ ሰለስተ ዝንባለታት ነይሩ ክኸውን ይኽእል እዩ። ኣብዚ ሕጂ ዘለናዮ ኩነታት ክትሪኦ ከለኻ ግን፣ ሓንሳብ 15፣ ሓንሳብ 20 ከምዚ እንዳኾነ እዩ ዝኸይድ ዘሎ። እዘን መብዛሕትአን፣ ካብቲ ውድብ ተጋድሎ ሓርነት ኤርትራ ዝወጻ ምንቅስቃሳት ኣብኣ ከለኻ፣ ሓይለ ኣብ ኣብኣ ከለኻ፣ እታ ሕቶ ብጽቡቅ ክትርድኣ፣ እቶም ኣብ ተጋድሎ ሓርነት ኤርትራ ኣባላት ዝነበርና ሰባት፣ ነቲ ታሪኽ፣ ነቲ ጉዳይ ናይ ተጋድሎ ሓርነት ኤርትራ ብበበይኑ ዓይኒ ንሪኦ ዘለና እየ ድብል ዘለኹ ነው። ኦኬ። ኦኬ። እዚ ኣነ ብኻልእ እየ ዝገልጻ፣ ተጋድሎ ሓርነት ኤርትራ፣ ንስኻ ብኻልእ ትገልጻ፣ ዘርኡ ብኻልእ ይገልጻ፣ እቲ ሓደ ብኻልእ ይገልጻ። ሕጂ ሲ ነጸብራቕ ናይቲ ሽዑ ዝነበረና ጸገማት እዩ። ድዩ? ዝኾነ። ድዩ እያ ነይራ እታ ሕቶኻ እውን። ያ፣ ኦኬ፣ ጽቡቕ፣ ጽቡቕ፣ ጽቡቕ። ንዓኣ ኸኣ፣ የስ፣ ተጠሊዐ ከማን እብለካ፣ እወ፣ በብዝንባልና ኢና። ምኽንያቱ ኣነ ዝኣምነሉ ምንቅስቃስ ወይ ዝኣምነሉ፣ ምምራሕ ኣመራርሓ እንተ ደኣ ነይሩ ኮይኑ፣ ያ፣ ምናልባት ሕጂ ንኣብነት፣ እታ ኤልፒ እንተ ደኣ ኮይነ ነይረ ኣነ እዚ፣ የስ፣ ኤልፒ፣ እወ፣ ኤልፒ ከም ትገብር ነይራ እንዳበልኩ ክዛረብ እየ። ምኽንያቱ ንዓኣ እንተ ደኣ ክነቅፍ ኮይነ፣ ንዓኣ እንተ ደኣ፣ ኣብ ታሕቲ ከውርዳ ኮይነ፣ ተገልቢጡ ዝመጽእ ሕቶ እንታይ እዩ? እሞ ከምዚ ምዃና እንዳፈለጥካ ሲ እንታይ እያ ትገብር ነርካ እውን ክመጽእ እንድዩ። ሕጂ ናይ ግድን እዩ ነቲ ዝንባለታትካ ተብል። ክሳብ ሕጂ ኣነ ቁሩብ ክስታይ ኮይኑኒ ዘሎ ግን፣ እዚ ሕጂ ዘሎ ምፍልላያት ኣብ ውሽጢ ተጋድሎ ሓርነት ኤርትራ እውን ኣብታ ናተይ ክመጽእ፣ እቲ ነጸብራቕ ናይቲ ዝሓለፈ፣ ምንቅስቃስ ዝነበረ ኣይመስለንን። ምናልባሽ ብውሽጢ ውሽጢ ከይተራእየ ከይጸንሐ፣ ምንቅስቃሳት እንተዘይኮይኑ። ምኽንያቱ ሕጂ ንሪኦ ዘለና፣ ብዝተፈላለየ መልክዕ፣ ብሃይማኖት፣ ብዓሌት፣ ብወገን፣ ብኣውራጃ፣ ወደ እንዳበልካ ዝኸይድ ዘሎ ምንቅስቃሳት ወይ ድማ ምትእስሳራት እዩ ዝረአ ዘሎ። ሶ፣ ኦኬ። ሕጂ ኣብዚ ግዜ እቲ፣ ኦፍ ኮርስ፣ ኣይነበረን ክብል ኣይክእልን እየ። ነይሩ እዩ፣ ዘይነበረ ኣይኮነን። ግን ክሳብ ክንድዚ፣ you know፣ ሓያል፣ ተኣሽሙ ነይሩ። እተን ዝነበራ ዝንባለታት ኣነ ብናተይ ክሪኦ ከለኹ ግን ክልተ፣ ተኾነ ኸኣ ሰለስተ እየን ነይረን። ኦኬ። ሶ፣ ሕጂ ራይት፣ ወዳእያ ደምድማ። ሕጂ እቲ ነጸብራቕቲ፣ እዚ ሕጂ ዘለናዮ ኩነታት፣ I don't know፣ ኣነ ብናተይ፣ ሕጂ ዝበቆለ ሓድሽ እዩ። ኦኬ። መምህር ዘሩ፣ እንተ ደኣ ከምዚ፣ ኦኬ፣ ኣውጻእካ ኣለኹ፣ ሓይለ ኣብ። ያ፣ ኦኬ። ራይት። እንተ ደኣ ከምዚ ሓይለ ኣብ ዝብሎ ኮይኑ፣ ነጸብራቕ እዚ ኣብዚ ሓድሽ ዝተፈጥረ ዝብሎ ዝሃልዮ ኮይኑ፣ ማለት እየ። ቅድሚ ሕጂ ኣብ ኤርትራ ምፍልላይ ኣይነበረን ድዩ? ኢንፋክት፣ ኣብ ማእከል ሜዳ እኮ ናይ ወገንን ዓሌትን ብሕልፊ ኣብ ጀብሃ ብዙሕ ነይሩ እዩ። ዘይነበረ ኣይኮነን። ሓንሳእ ኣብ ላይን እትየካ ዘለኹ ተጸበየኒ፣ ቅድሜኻ ዘካርያስ ኣሎ። ዋው። ዘካርያስ ኣለኻ ዶ ኸድካ? ኣለኹ። እንታይ ኢላ ኢላ? ኦፕ፣ ኣውፅኤካ እሞ፣ ሶሪ። ኦኬ፣ ዘካርያስ መሊስካ ደውል ኢኻ። ኣውፅኤዮ ብጌጋ። ኣይነበረን ዶ ኮይኑ ይመስለካ እየ ዝብል። ኦኬ፣ ሆፕፉሊ ዘካርያስ እያ? ተውፃኒ ኣለኻ። እወ፣ ኣውፅኤካ ብጌጋ፣ ሓደ ሰብ ኣብ መንጎ ዝደውለስ ናትካ ተኣሽሙ ገይረ። ኣለኻ ዶ ምሳይ ዘርኡ? ድገመለይ እስኪ እዛ ናይ ሓይለ ኣብ፣ ማለት ሲ እዚ ነጸብራቕ እዚ ንዛረቦ ዘለና ዘካርያስ ዘምጽኦ እንድዩ፣ ኩላትና ብወገንና ዓይነት ንርእዮ። ናይ ዘካርያስ ሕቶ እዚ ሕጂ ኣብ መንጎና ዝተፈላለየ ኣረኣእያ ወይ ምስማዕ ዘለና ሲ ካብቲ ቀደም ኣብ ሜዳ ዝነበረ ነጸብራቕ ድዩ ዝብል ሕቶ እያ። ዘካርያስ ምሳና ኣሎ፣ መሊሱ ባዕሉ ክሓታ ክእል እዩ። ኣለኻ ዘካርያስ? ኣለኹ፣ ኣለኹ። ንሳ ድያ ትሓቶ ነይራ? እወ፣ ማለት ስቅ ኣብቲ ሜዳ ከለና ዝተፈላለየ ኣረኣእያ ስለ ዝነበረና ናቱ ነጸብራቕ ድዩ? ኦኬ። በብናህና መንገዲ ንገልጻ፣ በብመነጸርና ኢና ንሪኣ ንገባኖ። እወ። ሕጂ ሓይለ ኣብ ካበላ ኣሎ ኣይኮነን። እዚ ኣብዚ ዘሎ ምፍላይ ንሪኦ ዘለና ሕጂ ዝመጸ ደኣ እምበር ቀደም ኣብ ጀብሃ ዋላ እንተነበረ ስጋዕ ክንደዚ ጎሊሑ ዝረኣይ ኣይነበረን እየ ዝብል ዘሎ። ስለዚ እንታይ ርእይቶኻ ብዛዕባ እዚ? ኣነ ነቲ ቀዳማይ ነገር እንታይ ተረኣያ? ናይ ፍልልይ እኮ ኢና ንዛረብ ዘለና። ከለና፣ ሓንሳብ ኣረኣእያ ክንብል እንከለና፣ ፍልልያት ነይሩና ኣብ ኣረኣእያ። ኣበየናይ ኣረኣእያ? ኣብቲ ጀብሃ ትኽተሎ፣ ፖለቲካዊ ፕሮግራም ድዩ? ኣብቲ ወታደራዊ ኣተረጓጉማኣ ድዩ? ኣብቲ ህዝባዊ ምምሕዳራ ድዩ? እቲ ናይ ኣረኣእያ ፍልልይ ነይሩና እሞ፣ ብዛዕባኡ ዲና ሕጂ ንዛረብ ዘለና? ምኽንያቱ፣ ከም ካድራት፣ ክግምግሞ ፈቲነ። እንተ ደኣ እቲ መሪሕነት ከምዚ ነይሩ፣ የማናዊ ሸነኽ፣ ልሙድ የማናዊ ሸነኽ፣ ጸጋም ምምዕባል ከሊእዎ፣ ኣብዚ እዚ እንተ ደኣ ኢልና፣ ኦፍ ኮርስ መሳርሒ ሰራውር ኣለዎ። ንሳቶም ከኣ እንታይ እዮም? ካብቲ ምምሕዳር ጀሚሩ እቶም ዝምደቡ፣ ነቲ ፕሮግራም ዘንጸባርቑ ናብ ሰራዊትን ናብ ህዝብን ካድራት ኣለዎ። ስለዚ፣ ብምሉኡ እቲ ሲስተም እዩ፣ ክሰርሕ ዘለዎ፣ እንተ ደኣ እቲ ዝተመደበ፣ whatever it is፣ ክስርሓሉ ኮይኑ። ስለ ዝኾነ፣ ኣብዚ ሓደ ሓደ ግዜ እቲ ውድብ ዝወስዶ ስጉምትታት ወይ ከዓ ዝበጽሖ ውሳኔታት ዝቃወምዎ ተጋደልቲ ካድራት፣ ይለዓሉ። ንምሳሌ ናይ ሳልሳይ ስሩዕ ኣኼባ መሪሕነት ዝወሰኖ እቲ ካድር ኣብ ክልተ መቒሉ ኢና ንብል ማለት እዩ። ንሱ ኸዓ እንታይ እዩ? ሓደ ንዕኡ ዝነጸገ፣ እቲ ካሊእ ሸነኽ ከዓ ንዕኡ ዝተቐበለ። ስለዚ፣ ፍልልያት ኣሎ። ንሱ እውን ሳዕቤናት ኣኸቲሉ እዩ። ምኽንያቱ እቲ ውድብ ከም ውድብ ክህሉ እንተ ደኣ ኮይኑ ክወስድዎ ዝግብኦም ስጉምትታት ስለ ዘለዉ፣ ንሱ ኸዓ ኣብ መንጎ ነቲ ሰራዊት ዝጠልቦ ዘሎ፣ ዝቃወሞ ዘሎ ምቕባልን ኣብ መንጎ ነቲ ካድር ኣዕጊቡ ነቲ ዝመደቦ ውሳኔ ምትግባርን እዩ ዝተሓዝ ማለት እዩ። ስለዚ ናይዚ መንጸብረቕታት ኣሎ። ብሓፈሽኡ ግን ኢለ ኣነ ዓንተቦይ ኣብ ጀብሃ ጥራሕ ዘይኮነ ኣብ ሰውራ ኤርትራ እቲ ህዝቢ ተጋዳላይ እናተፈላለየ መጺኡ ኣብ ኣረኣእያታቱ ብኻብዚ ዝተላዕለ መገዲ። ካልኣይ፣ ኣብ ውሽጢ ተጋድሎ ሓርነት ኤርትራ ክንርኢ እንተ ደኣ ኮይንና፣ እቲ ናብ ውድቀት ዘብጽሓና ካብ ላዕሊ ጀሚሩ ክሳዕ ታሕቲ ፍልልያት ሓጢኣቱ ስለ ዘይወጸልና፣ ብዛዕባ ሃገራዊ ጉዳይ ኣብ ክንዲ ዝተሓባበር፣ ኣብ ውሽጢ ትሕቲ ሃገራዊ ጉዳያት እናተፈላለየ ኣብ ግርጭት ይኣቱ ኢለ። ሕጂ ዝተመለሰ ኮይኑ ይስምዓኒ። ኦኬ። ኣነ I don't know ካብ ራይት። ሕቶ ነይራትካ መስለኒ፣ ዘርኣይ ክትብል ከለኻ። ንመን ኢኻ? ንዓይ ዲኻ? እወ። ዘካርያስ እወ፣ ክብል እየ። ኣነ እቲ እንታይ ሽሙ ሕጂ እውን ገዛ ስኮ ትረኣና በበይኑ እንዲ ዘሎ ኣነ እቲ ሕቶ ናይ ፋሎል ወይ እቲ ዲሞክራሲያዊ ምንቅስቃስ ኣይስምረት ጉዳይ ጥራይ ኣይኮነን። ብመሰረቱ ነቲ ውድብ ሪፎርም ምግባር እዩ። ሕቶታት ሪፎርም ንምግባር ካብ ዝተፈላለየ ጫፋት ይረአ ነይሩ። ሕጂ ናብ ገጸ ክኸይድ ኣይደለኹን። ብዝኾነ ግን ኣብዛ ሓብትና ዓረጎይን ዝሃበታ ኮመንት ንእሽተይ ኣላትኒ ኣረኣእያ፣ ማለት እታ ኮመንት ናታ ብጣዕሚ ጽብቕቲ እንድያ። ምስ ካልእ ሃገራት ክንሪኦ ከለና ንሕና ቀሊል እዩ ገለ ክትብል ጸኒሓ ጽቡቕ ኣላ። እንታይ ግን ሓንቲ ነገር ኣላ ኣብ ግምት ከነእትዋ ዝግባኣና። ኩሉ ግዜ ኣብ ግምት ከነእትዎ ዝግባኣና ነገር ኣሎ። ንሕና እቲ ኣቀማምጣና ንገዛእ ርእስና፣ እቲ ዴሞግራፊ ናሕና፣ እቲ ታሪኽና፣ እቲ ኣመጻጽኣና ከም ኤርትራውያን መልክዕ ካብቲ ካልእ ሕብረተሰብ፣ ካብ ካልእ ኣፍሪቃውያን ፍልይ ዝበልና ኢና። እዚ ማለት እዚ ከምዚ ካልኦት ንትምክሕቲ ገለ ዝብልዎ ደይኮነሲ ክውንነት እዩ። ምኽንያቱ እንታይ እቲ ክውንነት? ንኣብነት ኣብ ኢትዮጵያ ንርአ። ብወገን ኦሮሞ ንዮ ዘሎ፣ ብወገን ኤሌባቡር ንትግራዋይ ኣይፈልጦን እዩ። ትግራይ ከም ዘላ ትበሃል ሃገር ከም ዘላ ከማን ኣይፈልጥን እዩ። እቲ ትግራይ ዘሎ ከማን ነቲ ሓደ ይፈልጥ። ንሕና ግን ኤርትራ እታ ዓዲ ንእሽቶ እያ፣ ኩልና ንፋለጥ ኢና። ምናልባት ኣነ ብኳይን ሕጂ ሰባት ፈጺመ ኣብቲ ከባቢ ዘራኽብ ነገር የብለይን፣ ግን ብዙሓት ሰባት ኣብ ኳይን ክፈልጥ ይኽእል እየ፣ ወይ ኣብ ሽመጃና ክፈልጥ ይኽእል እየ፣ ወይ ኣብ ጋሽ ባርካ ክፈልጥ ይኽእል እየ፣ ወይ ኣብ ሓደ። ሕጂ ኩልና ከም ሓደ ስድራ ቤት ኢና ንሕና። ማንም ኤርትራዊ ኣብ ሓንቲ ዓዲ ዘሎ ሰብ ይፈልጥ እዩ። በቲ ሓደ ጫፍ ዘሎ፣ እቲ ሓደ ጫፍ ይፈልጦ እዩ። ሕጂ ካብ መጠን ንላዕሊ ንሕና ኣጸቢቕና እቲ ታሪኽና እንድሕር ርኢኻዮ፣ ዝተቐራረበ ህዝቢ ስለ ዝኾነ፣ ናቱ መርኣያ ከማን ኣብ ደገ ሓዘን፣ መርዓ፣ ገለ ክርከብ ከሎ ከማን ናቱ ነጸብራቕ ከማን ንርእዮ ኣለና። ከምኡ ስለ ዝኾንና ኢና ንሕና ካባና ክኸውን ዘይከውን ነገራት፣ ዘይንጽበዮ ነገራት ስለ ዝመጸ ጥራይ እቲ ሰብ ታሽሙ ዝኸውን እምበር፣ ብዙሕ ህልቂት ስለ ዝወረደ፣ ከምዚ ናይ ኣፍሪቃ ገለ ዝኾነ ነገራት፣ ገለ ከምዚ ናይ በዓል ሩዋንዳ፣ ከም ናይ ገለ ስለ ዝኾነ ኣይኮነን። ኣይኮነን። ግን ካባና ብወገንና ንሕና ክንጽበዮ ዘይንጽበዮ ነገራት ይግበር ስለ ዝነበረ እዩ። ወይ ክንጽበዮ ከዓ ዘይንጽበዮ ነገራት። ትሩ፣ ያ፣ ጽቡቕ ኣሎ። ክኸውን ዘይግብኦ ዳመጅ፣ ክኸውን ዘይግብኦ ነገራት። ኢንፋክት፣ እንድሕር ሪኢኻ እቲ ህዝብና ብዓሌትን ብወገንን ኣይኮነን ኣብቲ ውድባት ተመቒሉ። እንታይ ደኣ፣ ብኣረኣእያ እዩ ተመቒሉ። ሓደ ካብቲ ዝለዓለ ንቕሓት ናይ ህዝቢ ኤርትራ፣ ኣነ ብጣዕሚ ኩሉ ግዜ ዘድንቖ፣ ክልተ ኣሕዋት፣ ሓደ ብህዝባዊ ግንባር፣ ሓደ ብጀብሃ ኣሎ። ዓርኪ ኣብ ጀብሃ ኣሎ፣ ወዲ ሓወቦይ ኣብ ህዝባዊ ግንባር ኣሎ። ብኣረኣእያ እዩ ተፈላልዩ፣ ብኣተሓሳስባ እዩ ዝፈላለ ነይሩ እቲ ህዝቢ። እዚ ንገዛእ ርእሱ መርኣያ ንቕሓት እዩ። ከም ሓደ ስድራ ቤት ኮይኑ ዝኸይድ ዝነበረ ህዝቢ ስለ ዝኾነ፣ ኩሉ ስለ ዝፋለጥ እዩ እቲ ውጽኢት ናቱ እዩ እቲ ብዙሕ ዳመጅ ዘይምህላው ከማን ንገዛእ ርእሱ። ኦኬ፣ 88.1, thank you, Zacharias. Yeah. 88.1 CKDU, Voice of Eritrea. ዳርጋ ሰዓትና ኣኺሉ እዩ። ቀጻሊ ደጊምና ክነምጽኣካ ኢና ማለት እዩ። ኣቶ ዘርኡ የዕብዮ። We have only 8 minutes. Within this 8 minutes, እንተ ደኣ ሕቶን ርእይቶን ኣልይኩም፣ ተዘይሎ ናይ መደምደምታ ናይ ሎም ምሸት፣ ንመምህር ዘርኡ ክንህቦ ኢና። ከምኡ እውን ቀጺሉ መምህር ዘርኡ ክመጽእ እዩ። ገና መደምደምታ ናይታ መጽሓፍ ክንኣትዋ ኢና ማለት እዩ። ብድሕሪኡ እውን፣ ሃይፖቴቲካሊ ዶክተር ኢብራሂም ኢድሪስ፣ ካብ ሆላንድ ከነምጽኦ ኢና። ከምኡ እውን፣ መዓሾ ሰሎሞን። ኦኬ፣ ኣብ ላይን ዘለኻ መን ክብል? ኣነ ሓረጎይኒ እንደ ሓንቲ ሕቶ ኣረ፣ ኣለኒ ግና። ኣጥፍእያ ኮምፒውተር ግን፣ ኣጥፍእያ ኮምፒውተርኪ። ኦኬ፣ ኣጥፍእያ። ኦኬ፣ ሓንሳእ ጽንሕኒ። ኣብ ላይን እትየካ ዘለኹ መን ክብል? ተኽለ። ተኽለ፣ ሓንሳእ ጽንሓኒ፣ ሓረጎይኒ ክትውድእ ብድሕሪኣ ኣቲኻ ኣለኻ። ጎየድ ሓረጎይኒ፣ ሕጽር ቢልኪ የብለይን ግዜ እውን። ሓይለ ኣብታ ናይ መጀመርያ እወ ኣረኣእያና ሒዝናዮ ድመጻና፣ ካብቲ ሒዝናዮ ድመጻና እንድዩ እቲ ክስታይ፣ ኣብኣ ቁሩብ እንታይ ዝበሃል ኣለሃኒ። ሒዝናስ መጺና እንዲና፣ ግዜስ ይሓልፍ እንዲ ደሎ፣ ሃገር እንዲ ብቕድሚ ናጽነት ዝነበረ ኣረኣእያናን ድሕሪ ናጽነት ደሎ ኣረኣእያናን ክቕየር ክኽእል ኣለዎ ብል ኣነ ከም ሓረግ ወይኒ። True. ኣነ፣ ንኻልእ ሰብ፣ ከምዚ ኢኻ፣ እዚ ኢኻ ማለት ኣይደሊን እየ። ካልኣይ ነገር ንዝኾነ መራሒ ከማን እሱ እዩ ገይርዎ ዝብል እምነት የብለይን። ምኽንያቱ there was no centralized action oriented ዝኾነ ኩሉ ሰብ ከዓ ነቲ ሓደ ዝሰምዖ ኣይነበረን። ኣነስ ኣብ ቆሓይን ነይረ፣ ንእሽተይ ነይረ፣ ጎይታይሲ ሓላፊ ነይሩ። ወዲ ቆሓይን ኣብ ነፍሲ ወከፍ ዝወስዶ ሕልንኡን ተግባሩን ንዕኡ ንዝኣመነሉ ተደይ ኮይኑ፣ ጎይታይ ዝበሎ እዚኣ ኢኻ ትገብር ኢሉ ኣይኮነን። እንታይ ዝበሃል፣ ዕዳጋ ኣዴኻ ትልእኸካ እሞ፣ ኣይ ከም ኣዴኻ ዝለኣኸተካ እንተ ዕዳጋ ዝጸንሓካ እዩ። ፖለቲካ ቀለል ኣይኮነን። ስዒና ክንዛረብ ንኽእል ኢና። ግና እታ ኣብኣ ምስ ከደካ ትገጥመካ ካልእ ነገር እያ። ቅድሚ 30 ዓመት ዝነበረ ኣረኣእያናን ሕጂ ምስዚ ኩሉ ዓለም ትኸዶ ዘላ ኣረኣእያናን ሓደ እዩ ክኸውን ኣለዎ። እቲ ሒዝናዮ ዝመጻና ኢንፍሉወንስ ይገብረና እዩ ክንብል ተኾይንና፣ ቁሩብ ኣብዚኣ ኣነ ሕርኽርኽ ትብለኒ ኣላ ማለት እዩ። All right, thank you, ሓረገወይኒ። It's a statement. Thank you. ተኽለ, go ahead. ኦኬ፣ ናትካ እየ፣ ሓንቲ ተጋጊኻ ዘይትፈልጥ። ስማ፣ ኩሉ ግዜ ምስ ተጋገኹ ኣነ እዛ እንታይ ወይ? ኦኬ፣ ኣብ ጀብሃ ብዙሕ ናይ ወገን ይረአ ነይሩ ኢልካኒ። ኣብዚኣ ሲ ካበይ ኢኻ ኣምጺኻያ? እንታይ ኢለካ? ኣብ ጀብሃ ብዙሕ፣ ብዙሕ ናይ ወገን ኦኬ፣ ነይሩ ዶ? ዋላ ዘይነግረካ። ኣብ ማእከል ኣስመራ ኣብ ደብረ ቢዘን መጺኦም ሰብ ዝሓረዱ ሰባት ነይሮም። ብወገን በዓል ዝተላዕለ፣ እዚ ወገን እዚ ክብለካ ኣይክእልን እየ። ኖ፣ ኖ፣ ኣነ ድሕሪ 1975 እንድየ ክብለካ። ኦ፣ ኖ፣ ኖ፣ ኣነ ቅድም ድሕሪት እየ ከይድ ነይረ። እወ። ወይ ፋለ ዝኸይድ ነይረ። ንመምህር ናይ ሽዑ ዘሩ ኣይኮነን። ሓንቲ ክሓቶ ደልየ ዘለኹ ግን እወ። እዚኣ ንዳሕራይ መዓልቲ ክምልሳ ክእል እዩ። ኣብ 1979 ናይ መሪሕነት ናይ ጀብሃ ኣብ ጀርመን ከይዱ ምስ ኢስት ጀርመን ኣኼባ ኣብ ዝገበሩሉ ግዜ ንደርጊ ዳርጋ ኣድሓርሓር ኣይኮነን ግን ተጋጊኡ ዝብል ንመጀመርያ ግዜ ኣብ 97 ጀብሃ ብርጌዳት ኣብ ዝፈጠረትሉ ግዜ ነዚኣ እዝክራ ዶ? እስከ ኣነ ከማን ኣይዘከርክዋን። ዝገመለይ እስከ። ኣጸቢቐ ዝዝክራ እዚኣ። ዓብደላ whatever his name፣ ዓብደላ እድሪስ። ዓብደላ whatever። ናይ 69 ብርጌድ መራሒ ዝነበረ፣ ን4 8 ሰዓት ዝኾን ኣኼባ ገይሩ፣ ኣብዚኣ ክንደይ ሕቶታት ይገ-፣ ነዚኣ ዝዝክራ እንተኾይኑ ኣብ ካልእ መዓልቲ ክምልሳ። እንተዘይኮይኑ፣ ኣብቲ ናይ ዘካርያስ ዝሰማማዕ፣ ናይ ህዝቢ ኤርትራሲ እቲ ህዝቢ ፍልይ ዝበለ፣ ከምቲ እታ ሓንቲ ጓል ዝገለጸቶ ከምዚ ዶ፣ ሓረግ ከምዚ ዶ፣ ወይ ኖ። ህዝቢ ኤርትራ ምዕቡል ዝኾነ ህዝቢ ብናይ ጥልያን ምምሕዳር ኮይኑ ድዩ፣ ብናይ ካልእ ኮይኑ ድዩ፣ ኣቦታትና ኣስላምን ክርስትያንን ሓቢሮም ዝቃለሱን ዘቃልሱን ዝነበሩ እዮም። ስለዚ ሲ ኣብዚ ፍልልይ ኣሎ። ኣብቲ ናይ ካቦ ናይ ሓይልኣብ እኳ ርእይቶ ነይሩኒ፣ ግን እታ ክብላ ዘለ ዘለኹ ንመምህር ዘርኡ ነዚኣ ሕጂ ክምልሳ ኣይክእልን፣ ግን እዛ ናይ ግዜ የለን። ጀርመን ድሕሪ ናይ ኢስት ጀርመን ኣኼባ ከመይ ትሪኣ? ካብኡ እዛ ተበጊሶም ኣኼባ ኣብ መንጎ መን እያ ነይራ? እዛ ኣኼባ ኣብ መንጎ ጀብሃን? ኣብ መንጎ ጀብሃን ኣብ ኢስት ጀርመን ናይ ኮሚኒስት ፓርቲ ኮሚኒስት ፓርቲ። ዝብሉ ዝነበሩ፣ እወ። ምስ ናይ ደርጊ ስምምዕ ምስ ናይ ደርጊ ተሰማሚዕኻ፣ እቲ ጀርመን ኤኒሃው፣ ከምኡ ዝበለ ኣተሓሳስባ ነይርዎ። ወሳቶም ስለ ናይ ደርጊ ኣረኣእያ ተጋጊ ደኣ እምበር ከም ካልእ ተኣሽሙ ርእይዎ ይነበሩ ማለት እዩ። ከም ኣጥፋኢ። የስ፣ ኣብዚኣ ኣነ ጸቢቐ ዝዝክራ እየ። ዘን ሻዕብያ እውን ካብዚ ተበጊሶም እውን ካብቲ ቀንዲ ጀብሃ ወካሊት ናይ ምትሕሓር እያ። ምስ ደርጊ ተሰማሚዓ እውን ንህዝቢ ኤርትራ ክተጽንት ትኽእል እያ ዝብል ኣተሓሳስባ ርእይቶ ዘለዎ ብዙሕ ሰብ ስለ ዘሎ፣ እዚኣ ክገልጻ ትኽእል ተኾይኑ፣ ኦኬ። እዚኣ ወደሓንካ። እዚኣ ንጽባሕ ሰንበት ከነቃሳይና። I thank you for listening, Voice of Eritrea. ጽባሕ ሰንበት ግዜ የለን ዶ ሓይላ? ግዜ የለን፣ ሕጂ። I mean, ግዜ የብልናን። እዘን ሒዙ እታ ናይ ተኽለ ሕቶ ኢምፖርታንት እያ እሞ ፎርሙሌት ጌርካ ተቕርባ ንድሓር። ብዛዕባ ናይ ደርግን ምብራቕ ጀርመን፣ ኣብ ምብራቕ ጀርመን። እወ፣ ስለዚ እቲ ናይ ጀብሃ ሓላፊ ኣለኻ ዲኻ፣ ተኽለ? ኣለኹ፣ ግን ነዋሕ እያ ክትከውን ትኽእል፣ ክምልሳ ትኸውን እንዳ ኖ፣ ኖ፣ ክምልሲ እኮ፣ እታ ሕቶ ፎርሙሌት ክንገብራ ደሊና። ኦኬ፣ ኣብ 1979 ጀብሃ ብርጌድ ኣብ ዘቖመትሉ ግዜ፣ መን እዩ ወደይ ናይ 69 መራሒ ብርጌድ ዝነበረ ሽዑ? ኤኒሃው፣ ኣኪቡ ደርጊሲ ኣድሓርሓሪ ኣይኮነን ወይ ደርጊሲ ጀብሃ ርእይቶ ኣብ ኢስት ጀርመን በዓል ኣሕመድ ናስር ዘለዎ ግሩፕ ከይዶም ሓደ ኣኼባ ገይሮም ነይሮም። እቲ ኣኼባ ውጽኢቱ ክገልጸና እውን ኣይከኣለን፣ ግን ኣብዚ ግዜ እዚ ሕጂ ረሲዐ ን37 ዓመት ኮይኑ ዘሎ። ኤኒሃው፣ ኣብቲ ብዙሓት ተጋደልቲ ዝቃወሙ ነበሩ፣ ግን ከመይ ገይሩ ደርጊ ኣድሓርሓሪ እምበር ቁጽሪ ሓደ ጸላኢ ናይ ህዝቢ ኤርትራ ክኸውን ክብል ከሎ፣ እቲ ው ዝነበረ መራሒ ብርጌድ፣ ዓብደላ ይመስለኒ። ግን፣ የስ፣ ግን ተጋጊ እንተዘይኮነ እቲ በቲ ኢስት ጀርመን ዝበልዎም ጸጥታት፣ ካብቲ ጸጥታ ተበጊሶም እቲ ሕድገታት ንደርጊ ክገብርሉ ከም ዝነበሩ ገይሩ ከቕርቦ ፈቲኑ፣ ግን ኣይተዓወተን። ኦኬ። ስለዚ ጽባሕ ኣብቲኣ ሰንበት ኣብኣ ዝነበሩ ክዝክርዋ ይኽእሉ እዮም። 378 ብርጌድ ዝነበሩ፣ 262፣ 363፣ እታ ራብዐይቲ እኳ ኣይዝክራን እየ። ኣብዚኤን ኣኪቡ ዝተዛረቦ እዩ። ብሓጺሩ ንሱ ከም ዝብል ዘሎ፣ ደርጊሲ ኣድሓርሓሪ ኣይኮነን እዩ ዝብል ዘሎ። እንታይ ደኣ? እወ፣ እወ። ኣብቲ ኣገባብ ጉዕዞ ተጋጊ ተጋጊ እምበር ኣድሓርሓሪ ኣይኮነን። ኢስት ጀርመን ተደፊኦም እዮም። እወ፣ እዚ ኸኣ እያ። ብዙሕ ነገር ደሓን። ተዛሪብ ነይራ እያ። ደሓን ክነምጽኣን ኢና ዝመጽእ ዘሎ ሰንበት። እዚኣ ኸኣ ኣብ 1979 እቲ መራሕ ናይታ ብሪገድ ዝነበረ እዩ ከምኡ ኢሉ ዝዛረብ ዘሎ። ድሕሪ እቲ ወራር ዝተወደአ። እወ፣ እሞ እቲ ናይ መራሕ ናይታ ብሪገድ ዝነበረ እዩ ዝዛረብ ዘሎ። እዚ ጌጋ እዩ። I think ዓብደላ ይመስለኒ። እወ። Whatever። ረዲኣትና ዶ ሕጂ፣ ዘርኡ? እወ። በቃ፣ መልሲ ክትበሊ ይኹንክ። እዚኣ እታ ሕቶ ንዝመጽእ ዘሎ ሰንበት ንኸምጽኣ ኢና። I thank you ተኽለ። Thank you. Take care. 88.1 Voice of Eritrea. ሓንቲ ደቂቃ ኣላትካ። I give you 1 minute now to say goodbye to our listeners. ንዓይ ዲኻ? Yep. እወ፣ እዚ ሓንቲ ደቂቃ ዘላትካ። እወ፣ እዚ ክትዕ እዚ ኣዳሊኻ ብመሰረት ዝፀሓፍክዎ ከተቕርብ ምግባርካ ኣፀቢቐ መስግነካ። ሰማዕቲ ኢንቮልቭ ክኾኑ ኣለዎም፣ ክሳተፉ ኣለዎም። ኣነ ካብቲ ዝተመከርክዎን ዝፈልጦን ዝተሓበርክዎን ተበጊሰ ከም ተቓላሳይ ናይቲ ውድብን ሰውራ ኤርትራን ንሕጂ ዘለናዮ እዋን ህዝብናን ሃገርናን ዘለወሉ ኩነታት ከንፀባርቕ ብዝኽእል መገዲ ክንዛተ ዝተቐበልክዎ ናይ ናዝ ዕድመ ስለ ዝኾነ ነዚ ክትከታተልዎ ርእይቶታትኩም ከዓ ከምቲ ቅድሚ ሕጂ ከቕርብዎ ዝፀንሑ ኣሕዋትናን ሓፍትና ሓረገወይንን ክሪቲክ ክትገብሩ ክትክእሉ ዕድም እላቦ። All right. Thank you. Thank you very much. 88.1 CKDU Voice of Eritrea, Smooth Groove following after me, listening up. Next Sunday again, veteran Yabio Zeru Yabio is gonna come to discuss about this. A week later, probably Doctor Abraham Idris from Holland, and then Maasha Solomon from Calgary. There's a lot of things gonna happen, but listen by CKDU.ca or 88.1 FM local here, otherwise by sinitna.com through the website. I thank you, Mister Zeru. I thank you, everyone who listens to our show, and hopefully you'll join us, I think, next Sunday.